በራኺ ቲቲ ነምበር 1። ሰላም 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 በራኺ ቲቲ፣ ዌልካም ዌልካም ነምበር 1። ሼር ኤንድ ኢንቫይት። ዕርዲ ጀጋኑ ናምበር 2። ኣቶ ብርሃን ቀላቲ ናምበር 3። ሼር ኤንድ ኢንቫይት። ሃብቶም ወዲ ሓበላ ናምበር 3፣ ኣኽበረት ጁሴፔ ናምበር 3፣ ሃብቶም ወዲ ሓበላ ናምበር 4፣ ዞሚ ገብረኣብ፣ ገብረ ለገሳ፣ ኢሎት ፊልሞን። ሰውራ ኤሪትሪያ፣ ኣረይ ዘርእጋብር፣ ኣዱ ተስፋ ተክለሃይማኖት፣ ቢንያም። ሼር ኤንድ ኢንቫይት። ኣብርሀት በዘነ፣ ገነት ወልዳይ፣ ዮናስ ኣስፋው፣ ኣረይ ዘርእጋብር። ኣንታ ወዲ መተ ድብሉኻስ እንታይ ክትብል ኢኻ ደዊልካ? ዋዕ፣ ደይፍቀድ ወዲ መተ ኣይፋልካን፣ ኣይፋልካን። ወዲ ጋሽ ጻዕዳ፣ ኤሪትርያን ሃገረይ፣ ታባ ኣሳሪት። ራይ። ስጋብ ንተኣኻኸብ። ኣየወ እዞም ከዳዓት ደቂ ሃገር። ዓብዱሰላማን ዴብራ ተስሃይለ ንመግዛእቲ። መንጢሎም ኮለስቲ ይጸበይዎ ደኣ ናይ ሓዘኖም መዓልቲ። ብዘየገድስ ኣባይቲ ውዳትና ኣብ ዝተናውሐን መሪርን ቃልስና ሓይሊ ጸላኢ ኣብ ስሙ ኢና ሓዳሽ ኤርትራ ንሃንጽ ኣለና። መለስ ወልደሚካኤል ከዳዕ፣ ወይልኻ ከዳዕ፣ ወይልኻ መደናገሪ፣ ወይልኻ ሓሳዊ። ከሰተ ሓጎስ፣ ኣስቴር ያዕቆብ፣ ምሕረት ተስፋ ገርጊስ። ሼር ኤንድ ኢንቫይት በልዎም። የማነ ርሶም። ወይልኻ ከዳዕ ወይልኹም ከዳዓት እያ ትብል። መቸም ናይዞም ከዳዓት ነገር እንዲ ሕጂ መቸም ከምቲ ልሙድ ኩሉ ግዜ ሰላም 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 ምዑታት ደቂ ምዑታት ደቂ ሓደ ልቢ፣ ከመይ ውዒልኩም? ከመይ ቀኒኹም? ከመይ ሓዲርኩም? ከመይ ኣምሲኹም? ብሓፈሻ ኩሉ ከመይ ሰላምኩም ትብሉኒ ዝጠራጠር ሰብ ኣይኮንኩን። እቲ ምንታይ ኣብ ዓለምና ሰላም ዝዘርእ እዚ ህዝቢ እዚ ጥራይ እዩ። እዚ ህዝቢ እዚ ሰላም ዘሪኡ ሰላም ክዓጽድ ከዓ ባህሪ ስለ ዝኾነ ግን ናይ ተፈጥራዊ ሕጊ ስለ ዝኾነ እየ ዝዛረብ ዘለኹ። ስለዚ ብድኾነ መቸም ከም ትብሉኒ ከዓ ኣይጠራጠርን ስለ ዝኾንኩ ሕጉስ እየ ማለት እዩ። ሕራይ እምበኣር ናይ ሎሚ መቐጸልታ ናይ ትማሊ ካልኣይ ክፋል እዩ። እዞም ከዳዓት መንዳዓት ሃገር ዝበሃሉ ንታሪኽና ታሪኽ ህዝቢ ኤርትራ፣ ንታሪኽና ታሪኽ ውድብ ህዝባዊ ግንባር፣ ንጀጋኑና ሃዋርያ ሰማእታትና ከቋናጽቡን ክቆናጭሉን ለይትን ቀትርን ከይደቀሱ ድውዕሉ ድሓድሩ ናይ ደብረ ዘይቲ ፍልስፍና ሒዞም ክጉዕሩ ክሓድሩ ክውዕሉ ሓንቲ መዓልቲ እኳ ክዕወቱ ርኢናዮም ኣይንፈልጥን ኢና እሞ ሓደ ክልተ የዋህ ከይዳናገር ንምባል እቲ ገለገለ እሱ ድበልዎ ከቕርበልኩም እየ። ድዳናገር እኳ የብልናን፣ እንተኾነ ግን ሓሶት እንተተደጋገመስ ሓቂ መስል ስለ ዝኾነ እቲ ሓሶት ምናልባት እንተተደጋገመስ ሓደ ክልተ የዋህ ከይኣምኑ ንምባል ተዘይኮይኑ ካልእ ኣይኮነን። ንምንታይ ተደልየ ሕጂ ክቕርብ ንዝብል ሕቶ ግን ክምልስ እንከለኹ እንታይ እየ ድብል? ምናልባት እቲ መድረኽ ተቐይሩ ስለ ዘሎ፣ እቲ መድረኽ ናታቶም እንታይ ይመስል፣ ናታትና ኸኣ እንታይ ይመስል? መድረኽና፣ መድረኽ ኤሪትራውያን ኣብዚ ሰዓት እዚ ናብቲ ዝበልጸገ፣ ናብቲ ዝመቀረን ናብቲ ዝጠዓመን ንጓዓዘሉ፣ ኣብቲ ዝመቀረ ወይ ከኣ ዝተጸርገ ጽርግያ ኣቲናሉ ዘለና እዋን ስለ ዝኾነ፣ መድረኽና መድረኽ ህንጸት እምበር መድረኽ በለካ ለኽዓካ የለን። ንታሪኽና ህዝባዊ ግንባር፣ ንታሪኽ ህዝብና፣ ንጀጋኑና ከቋናጽቡ ዝደልዩ ከመን እዮም? ከዳዓት ደቂ ሃገር ከም ዘለዉ ኣይንኽሕድን ኢና። ግንከ ካበይ ዝመጸ ይኮን እዚ ኩሉ? ስነ ሓሳብ ወይ ከኣ ፍልስፍና ናይ ማሕበር ለማኖ ትግራይ ዝተሃንጸ፣ ኣእምሮኦም ብላሽ ዝመሽመሸ ዝጨቀወ፣ ብደም ሰማእታትና ክላገጹ ግን ኣእዳውና ኣጣሚርና ኣይንርእን ኢና። ኣፍና እውን ኣይንለጉምን ኢና። ስለዚ ንታሪኽና፣ ታሪኽ ህዝባዊ ግንባር ንህዝቢ ኤርትራን ዘይፈልጥ እንተሎ፣ ዓሻ ወዲ መቐለ ጥራሕ እዩ። ዓሻ ወዲ ደብረ ዘይቲ ጥራሕ እዩ። ንሱ እውን እኳ ሕሉፉ ክርስዕ ደልዩ እምበር፣ ወዲ ደብረ ዘይቲ እውን ሰብ ንክኸውን፣ ውድብና፣ ውድብ ህዝባዊ ግንባር፣ ህዝብና፣ ህዝቢ ኤርትራ፣ ካብ ጎማ ስራኽ ናብ ጫማ ደሰጋገረ ውድብ እዩ። ካብቲ ጾሞም ዝሓድሩ ዝነበሩ ኣቦታትና እውን ኣብቲ ድብጻሕ ደብጽሕዎም እዮም ነዞም ማሕበር ለማኖ ትግራይ ንብሎም ዘለና። ውድብ ክሃንጹ ስትረፍ ንሓንቲ ጎጆ ክሰርሑ ዘይክእሉ ሃመማ ናይ ደቡብ ተቐመጥቲ ጎረቤትና እዮም። ነዚ ኣይኣምን እየ ድብል እንተሎ ኣብዚ መድረኽ መጺኡ ክማጎት ይኽእል እዩ። እቲ ሓቂ ግን ሓቂ እዩ። ሓቂ መራር እያ ንግዚኣ። ፍሪኣ ግን ኣዝያ ምቅርቲ ስለ ዝኾነት ነዚ ሓቂ እዚ ክኽሕድ እየ ድብል ወዲ ማሕበር ለማኖ ይኹን ተሓባባሪኦም ይኹን ነዚ ክኽሕዶ ኣይክእልን እዩ። ስለዚ ናብቶም ሓያላት ውርጹጻት ድመስሉ ንታሪኽና ክጉንጽጹ ከይደቀሱ ዝሓድሩ ዝውዕሉ ናብኦም ከብለኩም እየ። እንታይ ኮኑ ብሉ ኾኑ? እስኪ ንርኣዮም። ኦኬ። ተጸበዩኒ እስኪ ሓንሳብ። እስኪ እዞም ዳርክ ፊቸር ዝበሃሉ ወይ እንታይ ኮኑ ብልኹን? ዝሓሸ ክህሉ ይኽእል እዩ። የቐንየለይ። ምርኣይና ድማ ሕጉስ እየ። ራይ መን ከ ንኸውን ዕዱምና ሕጂ ኸ? ኦኬ። መጀመርታ ሰላም። ካብቲ ዓብዱ ሳልም ዝበሎ ዝተፈልየ ብዙሕ ኣይኮነን። ብሽም ኩላትና እውን ሰላም ዝበለ ይመስለኒ መሓሪ። ኣነ ከዓ ዮናስ ሃብተስላሰ እበሃል። ብዝኾነ ነዚ ናይ ሎም መዓልቲ ርክብ ዝደኸምሉ ክኸውን ዝገበሩ መጀመርታ ከመስግን ይደሊ። ካልእ ኩሉ ግዜ ብሓንሳብ ኣለና መስለኒ። እቲ ዘለናዮ ዘመን መዓልታዊ ብሓንሳብ ክንህሉ ገይርና እዩ። መዓልታዊ እንታይ ከም ንሓስብ ብቕንዕና እንድሕር ደኣ ክንዝርግሕ ክኢልና፣ ኣነ እንታይ ከም ዝሓስብ፣ በየነ እንታይ ከም ዝሓስብ መዓልታዊ ንዝርግሖ ዘለና ነገር እዩ። ነቲ መዓልታዊ ንብሎ ኣብዚ ተራኺብና ንራኸበሉ ዲና? ነቲ ኣብ ገዛና ኮይንና ንጽሕፎ፣ ኣብ ገዛና ኮይንና ሸር ንብሎ ነገርሲ ብኣካል ከተራኺብና ኣብ ባይታ ክነርግጾ ቅሩብነት ከም ዘለና ንኸነረጋግጽ ኢና ናብዚ መጺና እምበር፣ እንድሕር ብሓቂ ርኢናዮ፣ እቲ ዘሎ ናይ ሳይበር ርክብ ካብዚ ይሰፍሕ ክትብሎ ትኽእል ኢኻ። ግን ኣብ ሳይበር ኣይንበርን። ኣብኡ ሓበሬታ ኢኻ ትዝርግሕ። ነቲ ዝዘርጋሕካዮ ሓበሬታ ከዓ ኣብ ባይታ መጺኻ ክትራኸበሉ ስለ ዘለካ፣ ዋጋ ከፊልና እውን ኣብ ከምዚ ምምጻእና ብጣዕሚ ንኩላትና ከመስግን ይደሊ። ብዝኾነ፣ ኣነ ክብል ዝደሊ፣ ሕጂ ኣነ እዞም ዘለዉ የሕዋተይ ወይ ንስኹም ክንቃለስ ዘገደደና ነገር እንድሕር ሃልዩ፣ ኣብዚ ናትና እብረ፣ ኣብዚ ናትና ዕድመ ሃገር ናብ ከመይ ኩነታት ከም ዘላ ኩላትና ንፈልጦ ሓቂ እዩ። ሃገር ትፈርስ ድያ ደላ? ሃገር ትጸንዕ ድያ ደላ? ሃገር ሰባታ ይርዕዱ ድዮም ዘለዉ? ኩላትና ንሪኦ ዘለና። እዚ ኸኣ ኣብ ዘመንና ስለ ዝኾነ ብዓይንና ንሪኦ ኣለና፣ በዝንና ንሰምዖ ኣለና። ነቲ ንሪኦን ንሰምዖን ዘለና ኩሉ ሰብ ኣይቃለስን እዩ፣ ግን ክንቃለሶ ኣለና። ካልኣይ ክንነብር ኣይኮና። ክንቃለሶ ተኮይና ንሕና ኢና፣ ክንቅበሎ ተኮይና ንሕና ኢና። ክንውጻዕ እንድሕር ኮይና እውን ንሕና ኢና፣ ክንረብሕ ንሕና እውን እንተኮይና እውን ንሕና ኢና። ምክንያቱ ኣብ ዘመንና እዩ ዘሎ እቲ ፍር ጸገም ኣብ ኤርትራ ወሪዱ ዘሎ ማለት እዩ። ስለዚ እቲ መንቀሊ ናይ ቃልሲ እዚ ጥራይ እዩ። ካልእ ምሩጻት ወይ ከዓ ዝያዳ ሰብ ዓቕሚ ንዓይ ምሳይ ዘላ ስምዒት እዚኣ ጥራይ። ኣብዛ እዋን እዚኣ ኤርትራ ከምዚ ኮይና ክሪኣ ጠጠው እኳ እንተዘየበልክዎ ኣነ ክቃለስ ግን ኣለኒ እዩ። ምክንያቱ እንታይ ኢለ ክሓልፍ ኣለኒ ኣብዚ እዋን እዚ? ሰባታ ከይተረፈ፣ ህፃውንቲ ቆልዑት ከይተረፈ ኣብ ዕዳጋ ወሪዶም ዘለዉ ሰዓት ኣብ ገለ ኩርናዕ ተሓቢአ እንድሕር ኣሕልፈሉ ይነብር ኣለኹ። ኣነ ይነብር ኣለኹ፣ ኣብዚ ዓለም ምስ ሙሉእ ኣእምሮይ ኣለኹ ኢልካ ክትዛረብ እውን የሕፍረካ እዩ። ምክንያቱ ሰብ ኢኻ፣ ዓይንኻ ኣሎ፣ እዝንኻ ይሰምዕ ኣሎ። ስለዚ እቶም መንእሰያት ግዴታ ኣለና ነዚ ንሪኦ ዘለና ዓቕምና ብዘፍቅዶ ክንገልፆ ወይ ከዓ ክንቃወሞ ግዴታ፣ ናይ ሕጊ ተፈጥሮ ግዴታ ኣለና። መዘናና እዩ እቲ ሽግር ማለት እዩ። ስለዚ መዘናኻ ዝኾነ ሽግር ኣብ ቅድሜኻ ተገቲሩ እንዳሃለወ ከተሽክዖ ኣይትኽእልን ኢኻ። ምክንያቱ ነሽክዓ ነርና ተንኸውን ንዕድመ መሽካዕናዮ ነርና፣ ዘሊልና ምሓለፍናዮ ነዚ ሽግር እዚ እሞ ኣብ ካልእ እብረ ምነበርና ነርና። ግን ንሳ እታ ህይወትና። ስለዚ ካብዚ ምብጋስ ጥራይ ኣነ ክቃለስ ዝገደል እምበር ካልእ ዓቕሚ ሃልዩኒ ፍልጠት ሃልዩኒ ኣይኮነን። ግን ነዚ ቃልሲ እዚ ካበይ ከም ዝመፀ፣ ነዚ ኣብ ኤርትራ ዘሎ ሽግር ካበይ ከም ዝነቐለ ግን ፅቡቅ ገይረ እፈልጥ። ካልእ ተመራማሪ ናይ ካልእ ኣይኮንኩን። እግረይ እንዳረገፆ ዝመፀ፣ ዕድመይ ዝኸፈልኩሉ፣ ኣሕዋተይ ዝኸፈልኩሉ፣ ስድራ ቤተይ ዝተበታተንሉ ታሪክ ስለ ዝኾነ ፅቡቅ ገይረ እፈልጦ። ፍርሕን ራዕድን እንተዘይጋሪድኒ ነዚ ክገልፅ ዘይክእል ሰብ ማንም የለን። ኩላትና ተበታቲንና ኣለና። ብትብዓት ህዝባዊ ግንባር እዩ ፀላኢና ክንብል ፍርሒ እንተዘይሒዝና ማንም ሰብ ይፈልጥ። ስለዚ ንሕና ኣብዚ ፍሉያት ዝገብረና እዚ ኣብዚ ምንቅስቃስ ንገብሮ መፅኣ ዘለና ብትኽክል ህዝቢ ኤርትራ ብዘይካ ህዝባዊ ግንባር ፀላኢ የብሉ ክንብል ስለ ዝኸኣልና ጥራይ። ስለ ዝፈለጥና ኣይኮነን፣ ስለ ዝበልና እምበር ካባና ንላዕሊ ማንም ሰብ ይፈልጥ። ህዝባዊ ግንባር ሽፍታይ ደይበልና ስለ ዝፈራሕናይ እንታይ ዝተፈለየ መዓንጣ ዳ ኣለዎ ኮይኑ ዳይ ህዝባዊ ግንባር ሽፍታይ ድብል ዘሎ? እቲ ካልእ ህዝቢ ኤርትራ ኸ ስለ ዝፈርሐ እዩ ስምዕዎ እሞ ዝብል ዘሎ? ጅምራ እንዲ ዘሎ እታ ፕሮፓጋንዳ ህዝቢ ኤርትራ ሲ ስለ ዝፈርሐ እዩ እምበር ህዝቢ ኤርትራ ህዝባዊ ግንባር ሽፍታ ምዃኑ ይፈልጥ እዩ። መን ደኣ ኮይኑ ደኣ ካባና ንላዕሊ ደፋር ኮይኑ ንህዝባዊ ግንባር ሽፍታ ድበለ? እቲ ካልእ 6 ሚልዮን ህዝቢ ኤርትራ ከፈራሕ እዩ። እዚ ጥራይ ንበይኑ ደፋር ተፈጢሩ። እስኪ በሉ ንስማዓዮ እቶም ሰብ ገለ እኮ ክብሉና እዮም ቅኒ ኢሎም ሰብ። ካባና ንላዕሊ እቲ ንህዝባዊ ግንባር ዝድግፍ ዘሎ ሰብ እሱ ይፈልጥ። ምክንያቱ እሱ ዝያዳና ኣብ እስር ቤት ዘሎ ንሱ እዩ። ግን ብዘይካ እታ እስር ቤት ካልእ መዕቆቢ የለን ኮይኑ ስለ ዝስምዖ ኣብታ ትሕቲ ህዝባዊ ግንባር ተዓቂቡ ክነብር ስለ ዝመረፀ ንዓ መዕቆቢት ገይሩ ሓሲቡ ኣሎ። ሕጂ ንሕና ህዝባዊ ግንባር ፀላኢና ኢና ስለ ዝበልና ክንመውት ምዃንና ወይ ክንቅተል ምዃንና ወይ ክንንፀል ምዃንና እዩ ዝኣምን ንሱ። ስለዚ ዝያዳ ማንም ሰብ ንፈልጦ ኣይኮነን። ነዚ ቃልሲ እንታይ እዩ ዘድልዮ መዘና እዩ፣ ነዚ ክዛረበሉ ኣለዎ ካብ ዝብል እየ። ስለዚ ክንቃለስ ከለና ግን እቲ ቀንዲ ዘገድስ ከዓ ኣብ ኤርትራ ተደጋጋሚ ግዜ ቃልሲ ተላዒሉ። ግን ቃልሲ ንመን ኢኻ ትቃለሶ? ኣብ ፖለቲካ ወሪድካ ንመን ኢኻ ትቃለሶ? እቲ ፖለቲካ ናይ ኤርትራ፣ ሰውራ ኤርትራ ዘውረሰና ሓደ ሕማቕ ነገር ኣሎ። ፀላኢ ህዝቢ ትኸውን። ኣብ ፖለቲካ ክትቃለስ ክትወርድ ከለኻ ፀላኢኻ ኣተሓሳስባ ጥራይ። ስቶፕ፣ ስቶፕ፣ ስቶፕ። ህዝባዊ ግንባር ሲ ኣለኹም ዶ ኩላኹም ኣብዚ ህዝባዊ ግንባር? ህዝባዊ ግንባር ሲ እንታይ ኢሉ ምሂርና? ፀላኢኻስ ህዝቢ ኢሉ ምሂሩ ይፈልጥ? ዋ፣ እስኪ እታ ገለ እባ በሉ። ህዝባዊ ግንባር ክምህረና ከሎ ኣብ ፖለቲካ ሲ ፀላኢኻ ህዝቢ ኢሉ ምሂርና ይፈልጥ? ናይ መን ህዝቢ? እዚ ንፈልጦ ህዝቢ፣ ህዝቢ ኤርትራ ድዩስ ዋላ ካልእ ህዝቢ ኣለና? ወይ ካልእ ህዝቢ ኣሎ ወይ? እዚ ሰብ እዚ ምናልባት ፀላኢኻ ኣህዛብ ናይ ካልኦት ጎረባብትና ኢሉ ተማሂሩ ዶ ኸውን? ወይ ወዲ ካልእ ሃገር ከይከውን እንድዒ? በርከ ናትና ኢልኩሞ ዲኹም እዚ? ፀላኢኻ ህዝቢ ኢሉ ዝምህር ውድብ ኣለና ወይ ህዝባዊ ግንባር ከምኡ ኢሉ ምሂርና ፈልጥ? ዝንቡዕ ስነ ሓሳብ ድውንንስ ከምዚ ኢልና ፈልጥ? ኣለኹም ዶ እንቱም ኣባላት ህዝባዊ ግንባር ኣብዚ? ህዝባዊ ግንባር ኣብ ፖለቲካ ክምህረኩም ከለኹም ፀላኢኻ ህዝቢ ኢሉ ምሂርና ፈልጥ? ካበይ እዮም ኣምፂኦሞ እዚ ስነ ሓሳብ እዚ? ካብ ደብረ ዘይቲ። እፈልጥዎ ድዮም ህዝባዊ ግንባር ከ? ዋላ ብጥቕኡ እኳ ሓሊፎም ኣይፈልጡ። እንተትፈልጥዎ ነይሮም ኩሉ ሰብ ክፈልጠና እዩ ምበሉ ነይሮም። ግን ደሓን እስኪ ካልእ እውን ህልዎ ኸውን እስኪ። እቲ ኣተሓሳስባ ዝመርሑ ዘለዉ ሰባት ከዓ ፀላእትኻ ጌርካ ተቐምጦም። ነቲ ኣተሓሳስባ ዝመርሑ ዘለዉ ሰባት ማሪኾም ሒዞሞ ዘሎ ህዝቢ ኣሎ። እዚ ህዝቢ እዚ ፀላኢኻ ኣይኮነን ኩሉ ሻዕ። ሕጂ እታ ህዝባዊ ግንባር ስጋብ ሕጂ ጠጠው ኣቢላቶም ዘላ፣ ኩላትና ዋላ ተቃወምቲ ብህዝባዊ ግንባር ተበዲልና ከለና ፀላኢና ህዝቢ ኢትዮጵያ ጌርና ኣቐሚጥና ኢና። ኢትዮጵያ ፀላኢትና እያ። ኣሜሪካ ፀላኢትና እያ። ሕጂ ንሱ ኣብዚኣ እዩ ተሓቢኡ ዝነብር። ስለዚ ንሕና እንታይ ኢና ክንብል ዘለና? ኣሜሪካ ድዩ ሱዳን ድዩ እንታይ ስለ ዝገበረት ሱዳን፣ እንታይ ስለ ዝገበረት ኢትዮጵያ ዘይኮነ፣ ኣብ ቃልሲ ፀላኢኻ ህዝቢ ኣብ ቃልሲ ፀላኢኻ ክኸውን ኣይክእልን። ብመሰረቱ ህዝቢ ፀላኢ ኢልካ ምቕማጥ ፖለቲካ ኣይኮነን። ህዝባዊ ግንባር ግን ኣብዚኣ እዩ ዝነብር። ህዝባዊ ግንባር ክዛረብ ከሎስ ህዝቢ ኣሜሪካን ህዝቢ ኢትዮጵያን ፀላኢና ኢሉ ጎስጓስ ኣካይዱ ይፈልጥ? ስርዓት ኢትዮጵያን ስርዓት ኣሜሪካን ፀላኢና እዩ። እወ፣ እንድሕር ሓውና ኮንካ ከም ምፈለጥካ ነርካ እንታይ እንታይ ከም ዝወረደና። ኣቶ ወየ ደኣ እንድዒ ኣብ ካልእ ጎረቤት ዓቢኻ ከይትኸውን እምበር፣ ከምዚኣ እንተትኸውንስ እንታይ ምበለ ነይሩ መስለኩም? ኣዴታት ክቑረፃ ኣጥባተን እንተ ዝርኢ ነይሩ። ወንበዴ ተባሂላ ኣደ ወንበዴ ብሓይሊ ክትጋሰስዋ እንተ ዝርኢ ነይሩ። ብ1 ኪሎ ሽኮር፣ ብ1 ኪሎ ስርናይ ኣቦታትና ማርያም ግንቢ ክንጥልጠሉ ርኢ ነይሩ እንተትኸውንስ እንታይ ምበለ እዚ? ለኮ ግን እዚ ሰብ እዚ ርኢኹሞ ዶ ትፈልጡ? ሰሚዕኹሞ ትፈልጡ ዶ? ስውኣት ንስውኣት ኢለ ማስቲካ ኣየውፃሎም እየ ዝበለ ማስቲካ በሃል ስሙ። እዚ እቲ ማስቲካ ዝበሃል ትዛረብ ዘሎ። ንስውኣት ናትና ንስለ ህዝብን ሃገርን ንዝፈትውዎ ህይወቶም ንዝፈትውዎ ንብረቶም ራሕሪሖም ኣነ ክሓልፍ ንህዝበይ ንበር፣ ኣነ ክሓልፍ ሃገረይ ሰላም ትንበር ኢሎም ዓወት ንሓፋሽ ኢሎም ክሓልፉ ከለዉ ከም መርዓ ሕፀ ሲነማ ንሞት እናተቐዳደሙ ከለውስ ነዚኦም እንታይ ኢልዎም? ንስውእ ኢለስ ማስቲካ የውፅን ኢሉ። ንመን ኢሉ ደኣ ኣጋደል ኣሎ እስኪ ንገሩኒ። ንሰማእታት ሃገር ዘድሓኑ፣ ንሰማእታት ሃገር ዘውሓሱ ደየኽበረሲ ንመን ከኽብር ኢልኩም? ንህልዋት ከኽብር ኢልኩም ትኣምኑ? ንህልዋት ኢሉ ቆቢዑ የውፅእ ኢልኩም ትኣምኑ ዶ ሰብ እዚ? መን ኢኻ እስኪ ንበሎ? በየናይ ፍልስፍና ኢኹም ከ ንሰማእታትና ንዒቕኩም ንሰማእታትና ማስቲካ ደየውፃኹምስ ንህዝብና ተሓሊሉ እስኪ ንበሎ? ኣይምልሾን እዩ ግን። ንኽምልሽ ዓቕሚ የብሉን። ትርጉም ሰማእታት ዘይፈልጥ፣ ትርጉም ናጽነት ዘይፈልጥ፣ ትርጉም ታሪኽ ዘይፈልጥ ሰብ ከመይ ገይሩ ንሰብ ክጉስጉስ ይኽእል? ምናልባት ሓደ ክልተ የዋህ ንኸይደናገር ምባል ተዘይኮይኑ፣ እዚ ገና ደቂስካ ከለኻ ዋላ ብሕልሚ ከማን ክትቅበሎ ዘይትኽእል እዩ እሞ፣ እስኪ ንኺዶ። ንሕና ሕጂ ክንቃለስ ኣብ ዝጀመርናሉ ግዜ ፍልይ ዝበለ እንታይ ተራእዩ ኣሎ? ህዝቢ ትግራይ ኣብ ጎረቤትና ዝነብር ህዝቢ እዩ፣ ሓውና እዩ ዝብል ዘረባ መፂኡ። እዚ ከዓ ትኽክል እዩ። ምናልባት ኣብ ናይ ፍርናሽ ህዝባዊ ግንባር ደቂስና ፀላኢና ምዃኑ ንፈልጥ ነርና። ምስ ተበራበርና ግን ጎረቤትና ምስኡ ንነብር፣ ምስ ተሸገርና ስግር ኢልና ህይወትና ነድሕነሉ ምዃኑ ምስ ተረዳእና፣ ካልእ ትርጉም ሂቡ ማለት እዩ። ዋይ፣ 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 ዋይ። ኣንታ ሓሳብ ደለዎ፣ ኣንታ ስምዕዎ እንዲ። ህዝቢ ኢትዮጵያ ሲ ዝተሸገርና ዝሕግዘና፣ እንተደኺምና ዘዕርፈልና ምዃኑ ፈሊጥና ይብላ ኣሎ። ህዝቢ ኢትዮጵያ ደይኮነን 90 ሚልዮን ህዝብና፣ ባ 90 ሽሕ ህዝብና ንብረቱ፣ ገንዘቡ ግሕጥ ኣቢሉ ሕብሪ ዓይንኹም ደስ ኣይበለናን ኢሉ፣ እዚ ኩሉ ሚልዮናት ገንዘቡን ገዛውትን ራሕሪሑ፣ ሓንቲ መንከሽከሽ ከየልዓሉ፣ ውሉድ ምስ ወላዲኡ፣ ሰበይቲ ምስ በዓል ቤታ፣ ሰብኣይ ምስቲ በዓል ቤቱን ደቁን ከይተራኸበ፣ ኣብ ጽላለን ሞትን ዝኣተወ ወይ ዝገበረ ህዝቢ መን ድዩ? ነየናይ ህዝቢ እዩ ድብለና ዘሎ እስኪ እንቱም ሰብ? ነየናይ ህዝቢ እዩ ኣውሎ ድብሎም ዘሎ? ኣውሎ እኳ እዩ ድብል ዘሎ ዋጣ ሒዙ። ናይ እንዳመን ህዝቢ ኣውሎ ድብለሎም ዘሎ ሰብ እዚ? ኣሕዋተይ እንተ ኢሉ ንዕኡ ኣሕዋተይ፣ ኣሕዋትና ግን ኣይኮኑን። ኣሕዋተይ ክብሎም መሰል ኣለዎ። ኣሕዋቱ ክኾኑ ስለ ዝኽእሉ። ህዝቢ ኢትዮጵያ ክንብል ከለና ግን ካብ ዝውለዱ፣ ካብ ዝፍጠሩ ኣደዳ ሕሰምን መከራን፣ ኣደዳ ቅትለትን መቑሰልትን፣ ኣደዳ ቅትለትን መዝመትን ዝገበረ ህዝቢ ሲ ከመይ ገይሩ ደኣ እዩ ንዓና ከዕርፈና ዝኽእል? ኣብ ገዝኡ ከዕርፈና ኮንሲ ካብ ገዛና ደይኮነን እዩ ባሕጒጉ ነዞም 90 ሽሕ ንብሎም ዘለና ናይ ሞትን ናይ ስንክልናን ናይ ዕንወትን ናይ ድኽነት ገይርዎም ዘሎ። እምበርከ ንምዃን ይፈልጠና ድዩ ንዓና እዚ ሰብ እዚ? ምዃን ኣቶ ዘይኮነንሲ ንሰማእታትና ማስቲካ የውፃሎምን እዩ ዝብል ዘሎ። ኣይኮነን ተን ተፀላላ ኣዴታትና፣ ተን ተፀለሉ ኣቦታትና፣ ተን ብድኽነት ኣብ ደይ መዓልቶም ሓሚሞም ዝሞቱ ኣቦታትና ኣይንታዩን እዮም። እስቲል ስጋዕ ሕጂ ኣዲኣ ኣቦኣ ደይረኸበት ውላድ ኣላ። ኣይንታዩን እዮም እዚኦም ሰማእታት ከማን ኣይንታዩን እዮም ዝበለስ ነዞም ህዝቢ ብህይወትና ዘለና። ከይለቕሓ ቆፅረና ዳ እዚ። እሞ ኸዓ ተቓላሳይ እዩ ድብል ዘሎ። እስኪ ናይ ምንታይ ቃልሲ እስኪ ንስማዓዮ። እተን ፍሉያት ኣብዚ ምንቅስቃስ ዝመፃ ዘለዋ እዩ። ሕጂ እቲ ፖለቲካ ናይ ኤርትራ እንታይ ኮይኑ እዩ መፂኡ ከምዚ ክኸውን ዝኸኣለ? ፖለቲካ ናይ ኤርትራ ዋላ ህዝባዊ ግንባር ንበል ዋላ ቅድሚኦም ዝነበሩ ከም ሓደ ዘረዓይ ናይ በረኻ ብዛዕባ መሬት ጥራይ ዝዛረብ። ዘረዓይ ብዛዕባ ደወደብ በረኻ ናይ ሓንቲ ዓዲ ከይዱ ብዛዕባ መሬት ጥራይ ክዛረብ ውዕል። ሓደ ፖለቲካዊ ምሕደራ ግን ብዛዕባ ህዝቢ ኣብ ነፍሲ ወከፍ ስድራ ቤት ኣብ ውሽጢ ገዛ ዘላ ሽግር ክዛረብ ክኽእል ኣለዎ። ዋዋዋዋዋዋዋዋዋዋዋ። ወተሃደርስ እንታይ ይብል ዘሎ? ሰምዑ ኣለኹም ዶ? ዘረዓይ ጥራይ ደወደብ ድኸይድ ኢልዎ። ዘረዓይ ጥራይሲ ደወደብ ድኸይድ። እቲ ዘረዓይሲ እንታይ ክገብር እዩ ደወደብ ድኸይድ? ወይለ እቲ ወተሃደር ከ ኣበይ ክነብር ነይሩ? ኣብ ገዛ ገዛ ክፍትሽ ደልይዎ? ወተሃደር ዳ ኣብ ደወደብ ዝሰፍር እምበር ኣብ እንታይ ዳ ክሰፍር ደልዩ? በርከ ንምዃን ክጎረቤትና ድዩ? ጎረቤትና ተትኾን ቁሩብ ምፈለጠ። ኣይ ጎረቤትና ኢኻ ትመስል ዘለኻ፣ ኣይትመስልን ኢኻ ዘለኻ ማስቲካ። ሻዕብያሲ ኣብ ደወደብ ጥራሕ እዩ ዝነብር ዘሎ እዩ ድብለና ዘሎ። ኣብ እንታይ ዳ ክነብር ደልዩ? ኣብ ውሻጠ? ብዛዕባ መሬት ኢኻ ትዛረብ። መሬት ከይሓዝካ ህዝቢ ትሓዝ። መሬት ተተሓሒዙ ስለ ዝነበረ ብፀላኢ ኮን እዞም ኩሎም 80,000 ሰማእታት ድኸፈልና። መሬትና ብፀላኢ ስለ ዝተተሓዘ ህዝብና መንበሪ ስኢኑ፣ ህዝብና መሰል ተሓሪምዎ፣ ህዝብና ሰላም ስኢኑ እኮ እዛ ኩላ ጨጓር ዳንጋ ተኸፊላ ዘላ። ምንቲ መሬት ኣይኮነን ድዩ? ፍልስፍና ናይ ማሕበር ለማኖ ትግራይ ሒዙሲ ንዓና ክእምነና? ፍልስፍና ማሕበር ለማኖ ትግራይ እንታይ ይብል? ህዝቢ ይቕድም። ህዝቢ ቅድም ተትኾን ዳርታ ሽረ እዮም ኮፍ ደይብል። እንታይ ክገብሩ ነባድመ መፅኦም? እንታይ ክገብሩ እዮም ነስመራ መፅኦም? መሬት ደልዮም ኣይኮኑን ድዮም? ህዝቢ ደልዮም። መን ህዝቢ ኤርትራ እዮም ናፊቖም ማሕበር ለማኖ ትግራይ ተበጊሶም ነይሮም? መን ህዝቢ ኤርትራ እዩ ናፊቕዎ ሃይለ ስላሴ? መን ህዝቢ ኤርትራ እዩ ናፊቕዎ ደርጊ? ምእንቲ መሬት ሲ ጨጓር ዳንጋ ከም ዝተኸፍለ ዘይፈልጥ ምዃን ማስቲካ እንዲኻ እስኻ ደኣ ሓደ ካብቶም ፍሉጣት እንዲኻ። እዚ ኮነን ካልእ እኳ ትዛረብ። ዋይ እስኪ ንስማዓዮ በሉ። ሕጂ ንሕና ህዝቢ ተወፂኡ ህዝቢ ተበዲሉ ኢልና ቃልሲ ምስ ኣልዓልና መሬት ክሸጡ እዮም ዝብል ካብ ኩሎም ውድባት ዘረባ መፅእ። እንታይ እዩ ዘርእየካ? ኩለን ፖለቲካ ውድባት ኤርትራ ቀዳማይ መበገሲአን መሬት እዩ። ስለዚ ህዝባዊ ግንባር ከዓ ኣብኣ እዩ ማሪኽዎም ዝነብር። መሬት ከነውሕስ ኢና፣ መሬት ተወሪርና ኣሎ ስለ ዝብሉ፣ ንስኻ ንህዝባዊ ግንባር ክትውግዝ ከለኻ ህዝባዊ ግንባር ዘርዓይ ናይቲ መሬት ስለ ዝኾነ መሬት ክትሸይጥ ኢኻ ብሎ። ህዝባዊ ግንባር ዘርዓይ ናይ ኤርትራ፣ ናይ መን ዘርዓ ደኣ ኾነ? ናይ ኢትዮጵያ? ህዝባዊ ግንባር ዘርዓይ ናይ መሬት ኤርትራ ኢልዎ። ዘርዓይ እንታይ ማለት እዩ? ዘርዓይ ንሓደ ዶኒ እንስሳ ከይኣትወኦ፣ ሓደ ብዘይ ሕጋዊ ገረብ ከይቆርፅ ድሕሉ እዩ። ዘርዓይ ይበሃል። ውድብ ህዝባዊ ግንባር ከ እንታይ? ዘርዓይ ናይ መን? ናይ ኤርትራ። ማሕበር ለማኖ ትግራይ ብደቡብ ከይመፅእ፣ ሶማል፣ እዞም ጅቡቲ ብምብራቕ ከይመፁ፣ ብሰሜን የመን ከይመፁ፣ ብምዕራብ ሱዳን ከይመፁ ዘርዓይ። ዘርዓይ ትርጉሙ ዘይፈለጦ ኮይኑ እታ መልሓሱ ጥራይ ዘርዓ ትብል ዘላ እምበሪ፣ ውድብ ህዝባዊ ግንባር ደኣ ወረ ዘርዓ ተበልካያሲ ናይ ምንታይ ዘርዓ ጥራሕ ደይኮነ ዘርዓታት ከማ? ሰማዕ ኣሎ ድዩ? ኣንታ ክሰምዖ እንዲ ፅባሕ ፖስት ክገብሮ እየ፣ ድሓን ክሰምዖ እዩ። ማስቲካ ጅግና። ኣበይ ኣብ ለቖታ ዲኻ ተሰኪምካያ ትኸይድ? ኤርትራ መሬት ክሸጡ፣ ኤርትራ ክሸጡ ዝደልዩ ተበጊሶም ኣለዉ። ኤርትራ ዘይኣምኑ፣ ኣንድነት ዝኣምኑ ይብሉኻ። እዚ ናትና ሓላፍነት ኣይኮነን። ናይ ተቓለስቲ ሓላፍነት እውን ኣይኮነን። ኣብ ዝኾነ ታሪኽ ናይ ብዙሓት ሃገራት ንዲሞክራሲ ዝቃለሱ ሓይልታት መሬት ናይ ምሻጥን ናይ ምልዋጥን፣ ኤርትራ ኢትዮጵያ ምግባርን ካብ ኢትዮጵያ ናይ ምፍላይን ሓላፍነት የብሎም። ክህልዎም ኣይክእልን ኢኻ። ማስቲካ፣ ማስቲካ፣ ተሰሚዕኹም ዶ? ሓደ መንግስቲ ሲሉሲ ናይ መሬት ምፍላይ፣ ናይ ካርታ ምፍላይ ወይ ናይ ደቦይ ደቡካስ ሓላፍነት የብሉን ናይ ዲሞክራሲ ኢልዎ። ሪኢኹም ዶ እታ ስነ ሓሳብ? መፀት! እንታይ እያ መፅያ? ኣንድነት። ኣብ መንጎ ኤርትራን ኢትዮጵያን ዶብ የብልናን ትብል መፅያ ሪኢኹም ዶ? ሓላፍነት የብሉን ዝኾነ ናይ ዲሞክራሲያዊ። ሪኢኹም ዶ እታ ናይ ደብረ ዘይቲ ተኺላ? ኣብ መንጎ ትግራይን ኤርትራን ዶብ የለን። ኣብ መንጎ ትግራይን ኤርትራን ስትረፍ፣ ኣብ መንጎ ኣምሓራን ኦሮሞን፣ ኣብ መንጎ ኦሮሞን ትግራይን ከማንስ ዶብ ኣሎ። ክልለይ ክልልካ ዝበሃል ኣሎ። ማስቲካ፣ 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 ማስቲካ ፖለቲካ ዘይትፈልጣ ኣቲኻ። ምዃንስ ክልተ ዕሉ ሳልሰይተን ብዕራይ እንዲኻ ትሕሉ ነርካ። እሳ ከማን ኣመሓዲርካ ኣይከኣልካያን እምበር ናይ ፖለቲካ እኳ ኣየና ኢልካዮ፣ ኣየና ኢልካዮ። ኢልዎ ድዩ? ኣየና ኢልዎ? እስኪ ንስማዕ ኣየታ። ናይ ብሓቂ ካብ ወፅዓ ዘንቀሎ ቃልሲ ልዒልና ኣለና። ነቲ ዝወፅዓና ሓይልኻ ንቃለስ ኣለና። ካብኡ ንላዕሊ ህዝቢ መሬቱ እንታይ ክገብሮ ናበይ፣ ሕጂ እቲ ፀገም ካብኡ ተበጊሱ ዋላ ኣድያቦ ንበል ዋላ ህዝቢ ቆሓይ ንበል ኣብቲ ዞባ ላዕላይ ጋሽ ባርካ ዝነብር ዝነበረ ብዛዕባ እቲ ኲናት ኣብ ከምኡ ደረጃ ከም ዝበፅሐ ይፈልጥ ኣይነበረን። ምክንያቱ ህዝቢ ዝወክል መንግስቲ ስለ ዘይብሉ። ኣብ ናይ ካልእ ሃገራት ኲናት ዶብ እንድሕር ርኢና ከመይ እዩ ዝኸውን? እቶም ኣብቲ ዶብ ዘለዉ ህዝብታት ይበኣሱ ቀፃሊ እሞ ህዝቢ ከዓ፣ እቶም መንግስታት ከዓ ይዓርቅዎም። ኣብ ብዙሕ ዋላ ናይ ኢትዮጵያን ናይ ኬንያን ኣሎ፣ ናይ ኢትዮጵያን ሱዳንን ኣሎ፣ ናይ ብዙሓት ሃገራት ከምኡ ንርኢና። እቶም ኣብቲ ዶብ ዘለዉ ህዝብታት ይበኣሱ፣ እቶም መንግስታት ከዓ ክዓርቆም ዲፕሎማሲያዊ ርክባት ይገብሩ። ናይ ኤርትራ ፍሉይ ዝገብሮ ግን እቶም ኣብቲ ዶብ ዝነብሩ ህዝብታት ብሰላም ክንነብር ኢና እንዳበሉ፣ መንግስቲ ንዓ፣ ንዓ። ኣይነበርካን፣ ኣይነበርካን። ማስቲካ፣ ማስቲካ ኣይነበርካን ኣብኡ። ኲናት መዓስ ድዩ ተጀሚሩ? ኣብ መንጎ ህዝቢ ኢትዮጵያን ኤርትራ 95 6 እዩ ተጀሚሩ። ወሪኡ ኣለካ ድዩ እዚ ከባቢ ባድመ? ጥራሮ እንታይ ማለት እዩ ትፈልጥ ዲኻ? ጥራሮ ትፈልጦም ዲኻ? ዘይግራቶም ግራትና፣ ኣብዚኣ ሎሚ እምኒ ጨሪሖም ውዕሉ፣ ዘይገዝኦም ገዛና። መዓስ ድዩ ተጀሚሩ? ህዝብና ደኣ መሪርዎ፣ ስጋዕ ኣፍንጭኡ ዓቕሊ ግበሩ እንዳበለ ውድብና፣ ውድብ ህዝባዊ ግንባር ክንፈትሖ ኢና እንዳበለ መዓስ ድዩ ተጀሚሩ? ብዓዲ ምሩክ ህዝብና እናተፈናቐለ ከርተት እንዳበለ፣ ባድመን ከባቢኣን ዘሎ ህዝብና ከርተት እንዳበለ፣ ኡይ ኣይበለን ዲ 2 ዓመት 3 ዓመት? ኣንታ ኣይተ ማስቲካ፣ ኣይተ ማስቲካ፣ ናይ መን ህዝቢ ኢኻ ትዛረብ ዘለኻ? እቲ ዝገርመኒ፣ እቲ ዘሕዝነኒ፣ ብዛዕባ ኤርትራ ዘይፈለጠ ናይ ኤርትራ ፖለቲከኛ ዝዛረብ ድዩ? ህዝብና ደኣ ስጋዕ ኣፍንጭኡ መሊእዎ እምበሪ። ግራቶም ተዘሚቱ ብማዕፂድ ክዕፀድ 96 ኣይነበርካን ዲኻ? ድሸወተ መሸላ ወታደራት ሒዛ መያነ መፅያ ኣይትዝክርን ዲኻ? ኣብዚ ከባቢ ባድመ ኣለላ ጎሰማ ትፈልጦ ዲኻ? እታ ብኡ ስግር ምስ በልካ ኣንታ መዓዱለይ እባ ንማስቲካ ናይ ኤርትራ ምዃኑ ፈልጦ ድዩ ዶ? ኣበይ ኮን ነይሩ ኸውን ኣብቲ ግዜ እቲ? ወሊድካ ማስቲካ ግን እንድዒ ዋላ ስዑዲ ነርካ ትኸውን እምበሪ ማስቲካ የደይ ዓቕምኻ ኣይትዛረብ። ፖለቲካ ካሊእ፣ ሓሶት ካሊእ። ስለዚ ሲ ስምዕዎ እሞ ኣብ መጨረሻ ፀቢቕና ክንገልፆ። ልዕልነቶም ህዝቢ ካብ ቤቶም ኣፈናቒሎም ይነብሩ። መን እዩ ብዛዕባ እቲ ዶብ ዝዛረብ ተይልካ ከዓ እታ ካብ ባድመ፣ ካብ ጎጃ ወፅያ ዘላ ኣደይ ትዛረብ ነይሩ። ናብ ገዛ ክትምለስ ደልያ ፈቐዶ ንሓንሳብ ኣብ መዓስከር ንሓንሳብ ገለ ኣላ። ኣብ ቴክሳስ ትነብር ሰበይቲ ባድመ ዝብል ቁኖ ተቆኒና ብዛዕባ ባድመ ወይ ሞት ትብል። ወላ ሓንቲ ትፈልጣን እያ ነታ ባድመ። ካብ ባድመ ጽናሕ፣ ጽናሕ። ኣብ ቴክሳስ ትነብር ኤርትራዊ ሲ ባድመ ተቆኒና ባድመ ኢላ ትጭድር ኣይትፈልጣን እያ ንባድመ ኢልዋ። ስኻ እፈልጣ ዶ መስለኩም ማስቲካ ኸ? ማስቲካ ኣይኮነን ዶ ንባድመ? ነዞም 80,000 90,000 ሰማእታትና ከማን ኣይፈልጦምን እየ ይብል። ኣይፈልጦምን እየ። ምእንቶም ኢለ ማስቲካ ይድርብየን እዩ ማስቲካ። ኣብ ዋሽንግተን ደላ ባድማ ክትቁነን፣ ኣብ ኣስመራ ደላ ባድማ ክትቁነን ግን ጨጓራ ደንጋ ከፊላትሉ እያ። ብልእላውነት ናታ ምዃኑ ከዓ ዓለም ፈሪማትሉ እያ። እንታይ ኢላ ደኣ ክትቁነን ደልዋ? ክትበኪ ደልዋ? ባድመ ደኣ ባድመና እምበር ባድመ ናትኩም ድዩ? ማስቲካየ፣ ማስቲካየ፣ ባድመ እኮ ፈትያ ጸሊኣ ዓለም ፈሪማትሉ እያ፣ ክትቁነን ኣለዋ። ወረ ክዳን ባድማ ድብላ ክዳን ተኸደና ኣዴታትና። ምን ዳይ ኮይኑ ኸዚ ኣይትቆነና ኣይትዛረባ ድብል ደሎ? እስኪ ንስማዓዮ መጨረሻ መቸም። ስድራ ቤት ግን ንባድመ ክትምለስ ናብ ገዛ ክትምለስ ትደሊ ተኾርምያ ኣላ። ዛላምበሳ ብደርፎ ድትኹል ዝፈልጣ ኣብ ካናዳ ዝነብር ኣብ ስዊዝ ዝነብር ዛላምበሳ ናትና እዩ ይብል ኣሎ። እቲ ኣብቲ ከባቢ ዝነብር ኣብ ኣንበስተ ገለባ ኣብ ዛላምበሳ ዝነብር ህዝቢ ግን ተረኺቡ ብሓንሳብ ናይ ምንባር ድልየቱ ክፅበ ሃንቀው ኢሉ ይፅበ ኣሎ። ኣበይ ደኣ ይርእይዎም ኮን ክኸውን? ኣንቱም ሰብ ኣብ ዛላምበሳ ዘሎ ትግራዋይ እምባሳታ ገለባ ዘሎ ኤርትራዊ ሲ መን ኣራኺብዎም እዩ ደኣ ብሓንሳብ ሰላም ክንገብር ፍጭም ኢሎም ሓድሩ ውዕል ኣለዉ። ኣበይ ኮን ርእይዎም ክኸውን ማስቲካ? ማስቲካ ንህይወት ዘለዎም ሰባት ዝርኢ ማለት እኳ እዩ። ንሰማእታት ጥራሕ ደይትርኢ ዓይኑ እስኪ። ሕጂ እቲ ስምዒት ናይ ኤርትራ በቶም ኣብኡ ዝነብሩ በቶም ኣብቲ ከባቢ ዝነብሩ ተወፂዖም ዘለዉ ህዝብታት ብኦም ክንሓስብ ተዘይክኢልና በዞም ኣብ ኤውሮጳን ኣብ ፈቐዶ ሃገር ትምክሕቲ ኤርትራውነት ጥራይ፣ ኣብ ትምክሕትና ጥራይ ኢና ክንጥቀመላ ንደሊ፣ ብፍላይ እዞም ኣብ ስደት ዘለና ንኤርትራ። በቶም ኣብኡ ክነብሩ ዝደልዩ ክንሓስብ ክንክእል ኣለና። በቶም ናብ ቤቶም ክምለሱ ዝደልዮም ዘለዉ። ናይ መን፣ ናይ እንዳመን ቤት እዩ? እሞ እቲ ኤርትራዊ ኣብ ኣዲስ ኣበባ ዝነበረ ክምለስ ደልዩ ኣሎ። እስኪ ዓቕሚ ኣለካ ክትመልሶ? ንብረቱን ገንዘቡን ክትህቦ ክትኽእል ዶ ትኸውን ማስቲካ? ናይ ኖት ህዝቢ እዩ ዝዛረብ ዘሎ። ኣበይ እዩ እዞም ህዛብ እዚኦም ፈልጦም ድዩ እዚ? ኣህዛብ ስትረፍ ብህይወት ዘለዉ ጨጓር ኣብ ዳንጋ ሰማእታትና ኣነ ኣይፈልጥን እየ ናይ ሰማእታት ዝበለ ማስቲካ በሃል እዚ። እንታይ ዳይ ድብል ዘሎ እስኪ ንስምዓዮ። እቶም ኣብዚ ብዛዕባ ባድመ ዝፍክሩ ዘለዉ ኤርትራውያን ነቲ ስርዓት ደጊፎም ንስድራ ቤቶም ካብቲ ዓዲ ከውፅዎም ጥራይ፣ ናብቲ ዓዲ ንክመልስዎም ኣይኮኑን ባድመ ኢሎም ዝፍክሩ ዘለዉ። ስርዓት ባድመ ይብል ስለ ዘሎ ምስቲ ስርዓት ባድመ ኢልካ ረብሓታት ንክትረክብ። ኣበይ ዝቕመጥ ረብሓ? ኣብ ኤውሮጳ፣ ኣብ ኣሜሪካ። እቲ ኣብታ መበቆል ዓዲ ክምለስ ደልዩ ሰብ ዘሎ ሰብ ግን፣ ስለዚ እንታይ ንምባል እየ እዚ፣ ከምቲ እንታይ ኮን ረብሓ ደኣ ኸውን? ኣነ ንስኹም ባድመ ናትና ኢና ስለ ዝበልናስ እንታይ ኢና ረብሓ ንረክብ እስኪ ንገሩኒ። ባድመ ናትና ኢና ኢልና። ውድብና ውድብ ህዝባዊ ግንባር ኣቦና ኣዴና ኢልና። ታሪኽ ኤርትራ ዝሰርሐ ውድብ ኢልና። ረብሓ እንታይ ንረክብ? ረብሓ ዝደሊ ደኣ ንደብረ ዘይቲ ከይዱ ልምን። ካብ ሰሪሑ ዝበልዕ ሓስዩ ክበልዕ መልሓሱ ዝነቅጽ። ፈልጦ ደሎ እዩ እምበር ከቲ ረብሓታት እንታይ እዩ? ደሓር ግን ኣብ መወዳእታ ክንገልጾ ኢና። ቃልሲ ህዝቢ ማእከል ዝገበረ፣ ካብ ቃንዛ ህዝቢ ዝብገስ ቃልሲ ክነልዕል ክንክእል ኣለና። ህዝቢ ተወፂዕና ጥራይ ኢልና ክንብገስ ንክእል ዘለና። ምክንያቱ ህዝቢ መሬቱ ናይ ምውሓስ፣ ኣብ መሬቱ ዶብ ናይ ምሕንፃፅ፣ ኣብ መሬቱ ዝተፈላለየ መመላኸቲ ወይ ከዓ መፈላለዪ ምልክታት ናይ ምቕማጥ ዓቕሚ ኣለዎ እቲ ህዝቢ። ወይለ፣ ወይለ። ሰሚዕኹማ እዛ ተጠራሮ መፅያ ርኢኹማ ዶ? ርኢኹማ ዶ? ምምልካት ኢልካ ነቲ ዶብሲ ጠራራይ እምኒ ክትጭርሕ ኢልዎ። ህዝቢ እኳ እዩ። ህዝቢ ትግራይ እዮም እዚኦም ዝገብሩ። ህዝቢ ኤርትራ ኣይጭርሕን እዩ እምኒ። ብኸምኡ ኸ ኣይኮንናን ንሕና። ንሕና ዓለም ትፈልጦ ዶብ እምበር ስኻ እምኒ እንዳጨርሕኻ ኣብ ጠራሮ እኳ ኣይከንብረና ንዘለኣለም። እዚኣ ግራተያ፣ እዛ እምኒ ጨሪሐም ወጋሕታ፣ እዚኣ ኻ ናተያ፣ እዚኣ ኻ ናተያ፣ ከምኡ እንዳበለ እኮ ኣይከንብረና ዘሎ። ህዝቢ ሓላፍነት ደሎ ኢሉ፣ መንግስቲ ሓላፍነት የብሉን ኣብዚ። ኣንታ ናይ ደብረ ዘይት ርእስስ ንበይና እያ። ኣንታ ንምዃን ከ ርእሲ ኣለዎም ዶ? ምዃን ትዃን ቁማል ቁንጪ መሊኡ ርእሶም እንታይ ከ ክፈልጡ ኢሎም? ግን እስኪ ንስማዓዮ ጎይታ። እስኪ ኣቶ ማስቲካ። ችግር ኮይኑ ዘሎ ግን እቲ ህዝቢ ኩሉ ሻዕ ተወፂዑ ይነብር። ትምክሕተኛታት ከዓ በቲ ዶብ ኣሳቢቦም ኣብ ስልጣን ይነብሩ። ስለዚ ስርዓት ኣብ ኤርትራ ዘሎ እታ ቀንዲ ተድልዮ ነዚ ህዝቢ እዚ ኣብ ዕግርግር ጌርካ ምዕባሊኡ ህይወቱ ጠጠው ኣቢልካ ኣብ ስልጣን ምንባር ጥራይ ካለ ዋላ ሓንቲ ሓላፍነት የብሉ። ስለዚ ፍልይ ዝበለ ቃልሲ ካብቲ ዝነበረ ክነልዕል እንድሕር ዳ ኮይንና ሕቶኹም፣ ሕቶ ኩላትና መሬት ክሸይጥ ደልዩ ዝበሃል ዘረባ ኣሎ። እዛ ካርታ ኤርትራ ኣብ ሻንጣ ኣቲኻ ክሸጣ ትኽእል ዲኻ ከም ናብና? ምክንያቱ ዝኾነ ሰብ የለን ኣብ ኤርትራ ናይ ምምላስ ራእይ እውን ኣብ ከመይ ደረጃ ከም ዘሎ ነብሲ ወከፍና ባዕልና ንዕቅኖ። ግን ኤርትራ ክሸጡ ዝደልዩ ዘለዉ ሓይልታት ኣለዉ እንዳተባሃለ ነንሕድሕዱ ይነፃፀል ኣሎ። ሕጂ እንታይ ክብል ደልየ መወዳእታ፣ ብፍላይ ንሕና ኣብቲ ዞባ ሰብ ዝነብረሉ ፖለቲካዊ ስልጣን እንድሕር ዳ ክህሉ ኮይኑ ህዝቢ ማእከል ዝገበረ ኣተሓሳስባ ህዝቢ ይውፃእ ኣሎ። ኣብቲ መሬት ረጊፁ ዝነብር ህዝቢ ይውፃእ ኣሎ ዝብል ኣተሓሳስባ ክንወዳ ኣሎ። መሬት፣ መሬት፣ መሬት ክንብል ህዝቢ ዘይብሉ መሬት ወኒና ኣለና ሕጂ። እተን ዘባእሳና ዘለዋ ደይኮናሲ ኣብቲ ካብተን ዘባእሳ ዘለዋ ርሒቑ ዝነብር፣ ሰላም ዝነብር እውን የለን ሕጂ ኣብታ ሃገር። ስለዚ ፍሉይ ዝበለ ኣተሓሳስባ ንንቅል ካብ ህዝቢ ክንነቅል ክኽእል ኣለዎ። ሕጂ እንታይ ክትመፅእ ግን ንሕና ንህዝቢ ኢትዮጵያ ሓውና እዩ ወይ ከዓ ህዝቢ ኢትዮጵያ ፀለ ይብልና፣ ምስ ስርዓታት ፀለ ነርና፣ እቶም ስርዓታት የለዎም። ስለዚ ህዝቢ ፀላኢና እዩ ክንገብር የብልናን ኢልና ምስ ህግደፍ ክንቃለስ ከለና ኣብ ትሕቲ ህግደፍ እውን ካልኦት ህዝቢ ኣለውና ሕጂ። ህዝቢ ኤርትራ ማለት እዞም ንዓና ክንፅሉና ለይትን መዓልትን ከም ፀላኢና ከም ፀላእቶም ገይሮም ክሕዙና ዝደልዩ ብቋንቋ ህዝባዊ ግንባር። ኣብ ህዝባዊ ግንባር ፍሉይ ዝበለ ዘረባ ንሕና ምሳ ምንፃል እያ። እዚ ኩሉ ኣብዚ ደገ ዘሎ ኤርትራዊ ንህዝባዊ ግንባር ከይቃለሶ ጠጠው ኣቢልዎ ዘሎ ከማን ክነፅሎ እዩ። ኩላትና ኣብ ስድራ ቤትና ዘጋጥመና ዘሎ ነገር እዩ። ኣብ ባራት፣ ኣብ ከተማ ትሪኦ ነገር እዩ። ሓደ ሰብ ኣብኡ ይበልካሉ፣ ኣዲ ይበልካሉ፣ ተኾርኒፉ ሓልፍ። ይህ ተበልካ ኤርትራ ክሸጣ ደሊኻ ኣለኻ ኣለካ። እታ ኤርትራ ከተሸጣ ኸ እንታይ እዩ? ብኸመይ እያ ትሽየጥ? ዝያዳ ኢኻ ከታ ኤርትራ? እቲ ሕጂ እንታይ እዩ? ንዓኻ ንምንጻል ዝግበር እዩ። ነቲ ምንጻል ተቢዕና ተዘይሒዝናዮ፣ ብፍላይ እዞም መንእሰያት፣ ሰባት ከይንጽሉና ኢልና ውሽጥና ዘሎ ሓሳብ፣ ብዘይ ፍርሒ ክንዛረቦ ተዘይክኢልና ኣብ መግዛእቲ ክንነብር እዩ። እቲ ዝኸፍአ መግዛእትኻ ከይትንጸል ምፍራሕ እዩ። ኣነ ከይጸላእካ ንዓይ ደስ ከተብል እንድሕር ትነብር ኣለኻ፣ ኣብ መግዛእቲ ኢኻ ዘለኻ። ኣብ ኤውሮጳ ሃሉ፣ ጀርመን ሃሉ፣ ኣሜሪካ ሃሉ። ምኽንያቱ ሓደ ሰብ ከይንጽለካ ንዑ እናመሰልካ ትኸይድ ኣለኻ። መግዛእቲ ማለት ከዓ ምምሳል ማለት እዩ። ንኻልኦት ምምሳል፣ ነብስኻ ዘይምምሳል ማለት እዩ። ኣብዚኣ ንውፅእ ኣለና ማለት እዩ። ስለዚ ኣብታ፣ ንኻልኦት ህዝብታት ጸላእትና ጌርና ከነቐምጥ የብልናን ክብል ከለኹ፣ ሕጂ እውን ንሕና ከም ተቓለስቲ ኣብ ትሕቲ ህግደፍ ንዘለዉ ህዝብታት ጸላእትና ጌርና ከነቐምጦም ኣይግባእን። ህግደፍ ማሪኽዎም ዘሎ ኢልና ከነቐምጦም ንኽእል። ኖ፣ ኖ፣ ኖ። ንዓ፣ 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 ንዓ። ወያነ ዝማረኸትኩም እምበር ንሕና እሞ ህግደፍ ዝማረኸና ዶ ኣቦታትና እንድዮም? ኣቦኻ ኣዴኻ ይማርኹ ድዮም? ብስነ ሓሳብ ማሕበር ለማኖ ትግራይ ዝተማረኩም፣ ብቁሩብ ቁራቦ ዝተዓሰብኩም፣ ታሪኽ ህዝባዊ ግንባር ደምሲስኩም፣ ታሪኽ ማሕበር ለማኖ ትግራይ ከተንግሱ፣ ብኣህዛብ ኣምሲልኩም ንሰማእታት እኳ ዘየኽበርኩም በዓል ማስቲካ ሲ ንህዝቢ ኤርትራ ከኣ እስኹም ሲ ክትጣበቕሉ። ኣህዛብ ህዝቢ ኤርትራ ሲ ነዚ ሓደን ንሓዋሩን ጸሊም ኮኾብ ካብ ኣፍሪቃ ድምስስ ኣቢሎም እንኮ ልኡላዊት ሃገር ብጨጓር ዳንጋ ዝተረኽበት ናጽነት እኳ ደይኣመንካ፣ ኣብኡ ዝተሰውኡ ሰማእታት እኳ ርእሲ ማስቲካ ደይውጸኻሎም ሲ ብዛዕባ ህልው ህዝቢ ኤርትራ ክትዛረብ ኣቶ ማስቲካ መን ይፍቀድልካ? ማስቲካ ኣቱም ሰብ በዓል ማስቲካ ሲ ንፖለቲካ ኣበይ ኢሎሞ? ፖለቲካ እንታይ ምዃኑ ዘይፈልጡ ክልተ ብዕራይ ሳልሰይተን ዒሉ እኳ ክሕልዉ ዓቕሚ ዘይብሎም ሲ ፖለቲከኛታት ተባሂሎም ከዓ ኣብ ቅድሚ ሰብ ኮፍ ኢሎም። መቸም ከወድአ ብድሕሪኡ ከዓ ሓደ ካልእ ኣሎ ዝቐርብ። እስከ ከወድአ ድሓን። ደገፍቲ ኣብዚ ከም ጸላእትና ጌርና ተተፋጢጥናዮም ህዝቢ ጸላኢ ኢኻ እዩ ዝብል ኣተሓሳስባ ናይ ህዝባዊ ግንባር ንወርስ ኣለና ማለት እዩ። ምኽንያቱ ኣብ ትሕቲ ህግደፍ ዘለዉ ህዝብታት ጸላኢትና ጌርና ንሕዞም ኣለና። ከም ምርኮኛ ኣብ ትሕቲኡ ዘለዉ ጌርና ንረኣዮ። ዋላ እቲ ዝለዓለ ባንዴራ ዝኽደን፣ ዝለዓለ ሕብራዊ ዝቁነን ኣደ ምርኽቲ እያ። ሎሚ ኣብ ትሕቲ ህዝባዊ ግንባር ነፃ ኮይኑ ንህዝባዊ ግንባር ፈትዩ ምስኡ ዝኸይድ ሰብ የለን። ብዝተፈላለዩ ብራዕዲ፣ ብህንፃ፣ ብገለ፣ ብመንደቕ ተማሪኹ ኣሎ። ህዝባዊ ግንባር ብመንደቕ ብገለ እድብልኹም እንታይ እያ እዚኣ ትፈልጥዋ ዲኹም? ኣነ ገዛ እንተለኒ ኣብ ኣስመራስ ነታ ኣብ ኣስመራ ደላ ገዛ ከይሕድገንስ ንህዝባዊ ግንባር ክኣምኖ። ወይ ንዑ መታን ከቃባጥርስ ባንዴራ ክኽደን ወይ ባንዴራ ክሰቅል። እዚ ባንዴራ እዚ ከምቲ ናቶም ትርጉም ንቓልሲ ዘይፈልጥዎ ኣልዕል ኣቢሎም ንኣሽቱ ቆለውዖት ምእንቲ ወረቐት ምእንቲ ገለ ኢሎም ሰብ ክመስሉ ኣብ ቅድሚ ሰብ ሸውዓተ ሸሞንተ ተር ናይ ዝበሉሲ ብዛዕባ ገንዘብ፣ ብዛዕባ ፖላሶ፣ ብዛዕባ ገለ። ንሕና ደኣ እሞ ከምኡ ዘይኮነ መሪሕ ህዝባዊ ግንባር ምሂርና። ህዝባዊ ግንባር ዝመሃረና እኮ ከምዚ ኣይኮነን። ህዝባዊ ግንባር እንታይ ከም ዝመሃረና፣ ህዝባዊ ግንባር እንታይ ኢሉ ከም ዝመዓደና ንፈልጥ ኢና ሕና። ንቑሓት ኢና፣ ውድባት ኢና። ውዳበን ንቕሓትን እንታይ ትርጉሙ ኸዓ ንፈልጥ ኢና። ዕጥቅና እንታይ ንፈልጥ ኢና። ዕጥቂ ዘይብልኩም፣ ንቕሓት ዘይብልኩም፣ ውዳበ ዘይብልኩም፣ ይዋያኹም ደኣ በዓል ኣቶ ማስቲካ ተሽካዓልሉ ገዛ ገዛ ክትከዱ ፀሓይ ደዓርበኩም ሓንቲ ኪሎ ቡን ዘይረኸብኩም እምበር መቸም ንኺድ ደሓን። ንሓንሳብ ገዛ ኣሎ፣ ንሓንሳብ ታሴራ ኣሎ እንዳበለ ኣብ መዝገበካ ከእትወካ ዝደሊ። ሕራይ፣ ሕራይ ዋዛ ናይ ታሴራኻ። በዓል ማስቲካ ታሴራ ናይ ኤርትራ ስትረፍ ብጥቓ ክሓልፉ ኣይክእሉን እዮም። እንታይ ይብልዎም ነዞም መንእሰያት ሕጂ? እንታይ ይብሉ ኣለዉ? ኣየድልየናን እቲ ታሴራ። ንህዝቢ ኤርትራ የድልዮ እዩ። ዋላ ኣነ ቃወም እየ ድብል መትከል መንነት የድልዮ እዩ። መንነት ዘይብሉ ብዛዕባ መን ከ ክቃወም? ብዛዕባ መን ኢኸ ክቃወም? መንነት ዘይብሉ። እንድሕር ኤርትራዊ እያ ትብል ኮንካ መንነት ናይ ኤርትራ ክብለካ። ኣነ ትኺል ወዲ ደብረ ዘይቲ ንዓይ ብዛዕባ ኤርትራ ክዛረበና ኣይቅበሎን እየ። ኤርትራዊ ተኮይኑ መንነት ከርእየኒ ኣለዎ። ኣቶ ማስቲካ ግን መንነት ናይ ኤርትራ ክወሃብ ስትረፍ ብጥቑ ኣይሓልፍን እዮም። ባዕሎም ደምፅዎ። ባዕሎም ደምፅዎ ንህይወቶም ኣቋማጢዖም፣ ኣቋማጢዖም ኣብ ደይወፅዎ ታኼላ ኣትዮም። ነዚ ንእስ ወለዶ ግን እንታይ ክብልዎ? ናብኣቶም ክስሕብዎ ደልዮም ሲ፣ ብዛዕባ ታሴራ፣ ብዛዕባ መንነት እንዳበለ እምብረካ። ብዛዕባ ታሴራ መንነት ነፍሲ ወከፍ ኤርትራዊ ዝብፅሖ። ኣይ ከምዚ ናይ ዝግንግል። መንነት ናይ መን እዩ? ናትና ናይ ኤርትራውያን እዩ። ካበይ ይመፅኡ? ጨጓራት ዳንጋ ዝኸፈልናሉ መንነት እዩ። እሱ ግን መንነት ጨጓራት ዳንጋ ዝተኸፍሎ ማስቲካ የውፅኣሎም። ከመይ ገይሩ ከ ነዛ መንነት ክሓታ? መን ከኽቦ? ዮናስ ማስቲካ እንድሕር ነይሩ፣ ምናልባት ማስቲካ ዮናስ ኢሉ ክቕይራ ክእል እታ ሽም፣ ምናልባት ከዳናግር ክእል ኣብ ገለገለ ቦታ ከይዱ። እንተዘይኮነ ግን ኣብኡ ከላ ፂፅ እያ ትብል፣ ምክንያቱ ደም ሰማእታት ስለ ዘለዋ እታ ታሴራ ክፍርም ከሎ ኣላርም እያ ትሃርም ናይዚ፣ ኣይትሕልፎን እያ። ስለዚ መቸም ንስምዓዮ ጥራይ፣ ኣይውዳእን እዩ ናይ ማስቲካ። እቲ ከዓ ኣብታ መግዛእቲ የእትወካ። ሕጂ ንሕና ካብታ ነቲ ህዝቢ ኩሉ ግዜ ተቓለስቲ ከም ምዃንና መጠን ክንፅለና ክፍትን እዩ፣ ዝተፈላለየ ወፅዓታት ከብፅሓልና እዩ። ግን ክንቃለስ እንድሕር ወሲንና ንሕና እቲ ህዝቢ ዝገብሮ ክንገብር የብልና። ንሕና ፀላኢና ጌርና ክነቐምጦ የብልና። ፀላኢና ኣተሓሳስባ ህዝባዊ ግንባር እዩ፣ ካብ መጀመርያ ክሳብ መወዳእታን ማለት እዩ። ብፍላይ እዞም መንእሰያት ኣብዚ እዋን እዚ ደጋጊመ ክብላ ዝደሊ ኣነ፣ ነዚ መንእሰይ ታሴራ ተዘይሒዝካ ኤርትራዊ ኣይኮንካን ዝብል ኣተሓሳስባ ኣምፅኡ። ታሴራ ተዘይሒዙ ደኣ ናይ መን መን ኢኻ ትብሎ? ታሴራ ሓድሽ ድሕር ትወፅእ ኣሎ፣ ክህልወካ ኣለዎ መንነት ኤርትራዊ ክትኮን ትኾንካ። ንዓ መስክረለይ ማስቲካ እንዳልገ ኣነ ገዛ ገዛ ክኸይድ ንደብረ ዘይቲ ደልዩኒ። ወይለ፣ ታሴራ እንታይ ማለት ይፈልጥዎ ድዮም? ታሴራ ናይ ሓንቲ ሃገር መንነት መግለፂ እኳ። መንነት እንታይ ድዩ ትርጉሙ? ኢትዮጵያዊ እኮ ኤርትራዊ ኢሉ መንነት ክወሃቦ ኣይፍቀዶን እዩ ብሕጊ ዓለም። ነታ መንነት የቋሽሽዋ ኣሎ። ንምንታይ እዮም ዘቋሽሽዋ? ንሳቶም ናይ ማሕበር ለማኒ ኣለዎም። ነቲ ሕብረተሰብ ከዓ መሻቅጥቲ መዋዕልቲ ክገብርዎ ኣለዎም። እንዳ ሻሂ መማሲቲ መሳቲቲ። ስለዚ እቲ ናይ መሳቲቲ ግደፍ፣ መዘናግዕትስ ግደፍ። ነዚ መንእሰይ እዚስ መንነት ናትካስ ኣይጠቕመካን። ኤርትራዊ መንነት ክዋይ ኣይጠቕሞ ነዚ መንእሰይና። ከይትጋገ መንእሰይና፣ ከይትጋገ። እዚኦም ጠፊሶም ንርእሲኦም ኣብቲ ዲቕ ዝበለ ጸልማት ኣትዮም ንዓኹም ናብኡ ንኽእትዉ ዝጽዕሩ ዘለዉ እምበር ንዓኹም ደንጊጾም ኣይኮኑን። መንነት የድልየና፣ የድልየና ኸ ንኹሉ ኤርትራዊ ኸ እዩ ዝምልከቶ መንነት። ዋላ ኣነ ክቃወሞ ኦይ ዝብል ጽርግያ ጽርግያ ግቡእ እዩ መንነት። መንነት ኤርትራ ስለ ዝኾነ። ነዚኦም ግን ኣይግብኦምን እዩ። ናይ ደብረ ዘይቲ ላቶ መስታወቅያ ትበሃል መንቀሳቐሲ። ገቡ ከእትወኩም ንርኢ ኣለና፣ ብፍላይ እዞም ንኣሽቱ። ጽባሕ ንግሆ እንታይ ይመጽእ ንፈልጦ ነገር የለን። ህዝባዊ ግንባር ወፂዕና ኢልኩም ፖለቲካ ዕቑባ ሓቲትኩም ኣለኹም። ኣብ ናይ ህዝባዊ ግንባር ፎሩም ኣብ ኤምባሲን ኣብ ቆንስል ከይድኩም እንድሕር ኣብ ናይ ህዝባዊ ግንባር ፎሩም ኣቲኹም፣ ህዝባዊ ግንባር ምስ ኤውሮጳ ዘለዎ ዲፕሎማስያዊ ዝምድና ኣብ ልዕሊ መንእሰያት ወፅዓ ተቐምጥ ኣለኻ እዩ ዝብልዎ ኩሉ ግዜ ንሰምዕ። መንእሰያተይ ምሳይ እዮም። ሬታ ምስቲ እታ ስልቲ ትጥቀሙላ ትርኢ ኣለኹም ዶ? እታ ስልቲ ትጥቀሙላ። ኣነ እንድሕር ኣሳይለም ሓቲተ ኣኺልኒ ብኡ ገይረ ክጠፍእ ኣለኒ። ምኽንያቱ ኣብ ኤምባሲየይ እንድሕር ከይደ እንታይ ይብሉ ኣለዉ? ንስኻትኩም ሲ ነዞም መንእሰያት እዚኦም ሲ ኣደዳ ግፍዒ ኣውሪድኩምሎም ሲ ተመሊስኩም ትቕበልዎም ኣለኹም ኢሎም ስለ ዝራኸቡ ንዓኹም ጽቡቕ ኣይኮነን። መን ኢኹም ኢልዎ ዶክተር ማስቲካ? ዶክተር ማስቲካ ድብሎ ዘሎ ቃል ራእይዎ። ዶክተር ማስቲካ ድብሎ ዘሎ ነዞም ናይ ወረቐት ዘይሓዙን ነዞም መሳኺን ህፃውንቲ ዘይፈልጡን በዛ ወረቐት መሽካዕለሊ ተገይሩ ሓንሳ ኣሳይለም ሓቲትካስ ብኡ ጌርካ ክትጠፍእ። ኣሳይለም ምጻእ ንዓኻ ከም ዝጥዕመካ ሕተት። ንዓኻ ከም ዝጥዕመካ። ከመይ ጌርካ ንዓኻ ከም ዝጥዕመካ ምስ ሕብረተሰብካን። ኮሚኒቲ ኣዝዩ ኣገዳሲ እዩ እቲ ዝገርመኩም። ምናልባት ኣብ ኮሚኒቲ ደኣምን ዋላ ኣውሮጳ ሕብረት ይኹን ዋላ ካልኦት ሃገራት ይኹን ኮሚኒቲ ዘለዋ ሃገር ገንዘብ ከፊሎም ንዓኻ ኮሚኒቲ ክትገብር ይቕበሉኻ። ክትፈልጥዎ ዘለኩም ማለት እዩ። ኮሚኒቲ ኤርትራ ብዝኾነት ሃገር ዘላቶ ትኽፈል እያ፣ ትሕገዝ እያ ገንዘብ። ክትፈልጥዎ ዘለኩም፣ ምኽንያቱ ንሳተን ከማን ብባህልኻ፣ ብሃይማኖትካ ኣዚኻ ትዕግስተኛን ወሓለን ኮንካ ክትነብር ይደልዩኻ እዮም። ከየሽክዑኹም ኣብዚኣ። ኮሚኒቲ ኣዝያ ኣገዳስነት እዩ። ኣብ ጣልያን ዘሎ ኮሚኒቲ ክትገብር መንግስቲ ጣልያን ይድግፎ እዩ። ዋላ ኣሳይለም ሕተት ኮሚኒቲ። ኮሚኒቲ እንታይ ማለት እዩ? ማሕበረ ኮም ኤርትራውያን ማለት እዩ። ማሕበር ኮንካ ክትነብር ደሊ ብባህልኻ፣ በቲ ናትካ ካልቸር ዝበሃል። ኣብ ጀርመን ዘለኻ ከምኡ ይደሊ። ዋላ ዲቕ ዝበልካ ተቃዋማይ የበልኒ ህግደፍ ጽላእ። ኮሚኒቲ ክትገብር ግን ይደልየካ እዩ። መሽ ኣንበሽ ይሕግዞም። ሰላታት እውን ብኮሚኒቲ ተፈሊጦም ሓገዝ ኣለዎም በቲ ዝነብሩሉ። መታን ኣብዚኣ ከየዳናግርኹም እየ። ተመሊሰ ደሓር መታን ከይርስዖ ኣብዚኣ ነጥቢ ሓዝላ። ኮሚኒቲ ኣዝዩ ኣገዳሲ እዩ። መንነት ኣዝዩ ኣገዳሲ እዩ። ስለዚ ሓንቲ ሃገር ክትቅበለካ ከላ ብመንነትካን ብኮሚኒቲ ናትካን ከዓ ተቐባልነት ኣለካ። ስለዚ እዚኣ ከይትዳገናገሩ። እዛ ናይ እንታይ ጭብጢ ኣለካ? መንእሰይ ዮናስ ሃብተስላሴ ኣብ ኤምባሲ መፂኡ ፎርም መሊኡ። ኣብ ኤውሮጳ ሕብረት ዘሎ መዝገብ ናተይ ህዝባዊ ግንባር ወፂዕና ኣብ ዓደይ ምንባር ሲኢን ኢልካ ፖለቲካ ዕቑባ ሓቲትካ። ኣብ ኤምባሲ ኤርትራ ተጠዊኻ ከዓ ናይ ጣዕሳ ፎርም መሊእኻ ታሴራ። እዚ ብፍላይ እዞም መንእሰያት ሃገር ማለት እንታይ እዩ? ኣይዲ ካርድ፣ ሓደ ህዝባዊ ግንባር ኣይዲ ካርድ ሂብካ ኤርትራዊ ትኸውን ወይ ህዝባዊ ግንባር ኣይዲ ካርድ ከሊእካ ኤርትራዊ ኣይትኸውንን። ስለዚ ብጣዕሚ ዝተዘርዐ ኣእምሮ እንድሕር ኣለና ኮይኑ ገና እዚ ስርዓት እዚ ክፃወተልና። ስምዖ ሕጂ፣ እታ መንነት ናትካሲ ኣልያትካስ ኤርትራዊ ትኸውን የብልካን ኤርትራዊ ኣይትኸውን ኢኻ። እንድሕር ዘይብልካ ዳ ከመይ ጌርካ ኤርትራዊ ክትከውን? መንነት ናይ ኤርትራ እንተለካ እኮ የብልካን። ዓደቦ የብልካን፣ መንነት የብልካን። ሓቲትካ እውን መንነት እንተዘይሒዝካስ ከመይ ጌርካ ኤርትራዊ ኢልካ ክትጣበቕ? መጣበቂ ከለካ ድዩ? መንነትካ ኢኻ ትበሃል እኮ፣ ወላ ኣብ ኬላ ክትሓልፍ። መንነትካ እንድሕር ተባሂልካ ኣብ ኬላ መንነት ሒዝካ ክትጸንሕ ኣለካ። መንነት ግን ቁም ነገር ዘይብሉ ድሓስቡ መን እዮም? ንመንነትና ክህስሱ ድደልዩ፣ ከምዚ ናይ በዓል ማስቲካ ናይ ማሕበር ለማኖ ተልእኾ ሒዞም ድጓዓዙ። ኣንድነታውያን ማለት እዩ ብሓጺሩ። ኣንድነታውያን። መንነት ከም ዘይሰርሕ ገይሮም እዮም ዝጉስጉሱ ዘለዉ። መንነት ኣዝዩ ኣገዳሲ ህይወት እዩ። ስዊዛዊ ተኾንካ፣ ጀርመናዊ ተኾንካ፣ ኣውስትራልያዊ ተኾንካ መንነት ኣለካ። ንዓዲ እንግሊዝ ክትከይድ ተኾንካ ብመንነትካ ኢኻ ትሕተት፣ ኣውስትራልያዊ እንተኾንካ። መንነት ሓደ ረቋሒ ሜይን ፖይንት ንወዲ ሰብ እዩ። ስምካ ምስ ተባሃልካ፣ ስም ኣቦኻ ምስ ተባሃልካ መንነትካ ትብል ኣላ፣ ናሽናሊቲ። እዚኣ ብደይ እዚ ኣይትሰግራን ኢኻ። ኣይትሰግራን ኢኻ። ኤርትራዊ ቁጽሪ ታሴራ ትብል ኣላ ኣብ ታሕቲ። ኣምጻያ እሳ። እዚኣ እንተ ዘይብልካ ኣይ ኤርትራውን ኢኻ። ንሳቶም ግን እንታይ ይብሉ? ነዚኣ ኣይደልይዋን እዮም ዘለዉ። እንታይ ይደልዩ? ሊሚትድ ዶብ ዘይብላ ሃገር ኢትዮጵያን ኤርትራን ሓንቲ። ትግራዋይ ክትብሎም በዓል ዮናስ ልክዕ መርዓ ገብሩ ሳልሑ ዝብሎም። ስለዚ ጥንቃቐ ሓተና እዩ። መንነት ኣዝዩ ኣገዳሲ ኣብ ህይወትና። ተቃዋሚ ኾን ደጋፊ ኾን ብዘየገድስ። ተቃዋሚ ይብልናን ከም ልምዲ ንዛረቦ ማለት እዩ። መቸም ንኺድ። ኣነ ኤርትራዊ እየ፣ ማንም ሓይሊ ኤርትራዊ ኣይኮንካን ኢሉ ንዓይ ክስርዘኒ ዝኽእል ሰብ የለን። ህዝባዊ መንነት እንተዘይብሉ ማስቲካ ኣነ ኤርትራዊ ኢሉ ኣብ ኤርትራ ዝቕበሎ ቤት ጽሕፈት የለን። መንነት ተዘይብሉ ኣነ ኤርትራዊ ኢለ ዝቕበሎ እምባሲ የለን። እሶም ስትረፍ ዘን ዓለም ኣይቅበሎምን። ዘን ዓለም ኣይቅበሎምን። ኣብ ጀርመን ኣሳይለም ዝሓተተ ኤርትራዊ ድብል መንነት ከቕርብ ኣለዎ። ኣብ ኣውስትራልያ ዝሓተተ ኤርትራዊ መንነት ኤርትራዊ ኢሉ ከቕርብ ግን ኣለዎ ክወሃብ ተኾይኑ። መንነት ንምንታይ ይጠቕመን? ኣገዳሲ እዩ ንሓደ ሕብረተሰብ፣ ዋላ ጸጥታ ናይቲ ሃገር። ጸጥታ ናይቲ ሃገር መንነት ናትካ ንጹር ክኸውን ኣለዎ። እንግሊዛዊ ተኾንካ ናይ እንግሊዝ ክተምጽእ ኣለካ፣ ሽወደናዊ ተኾንካ ናይ ሽወደን ክተቕርበላ ኣለካ እቲ ሃገር። ኣልዕል ኣቢላ እንዳ ጓሓፍ ኣይኮነን። መኻዚኖ ኣይኮነትን ሓንቲ ሃገር። መንነት ዘለዎ ቀጥዒ ክመልእ ኣለዎ። ገበን ግበር ኣይግበር ኩሉ ግዜ ብሕጊ ናይቲ ሃገር መንነት ክህሉ ኣለዎ። ንኣቶ ማስቲካ ግን መንነት ኣየድልየን። ብምንታይ ደኣ ወረቐቱ ሕጂ? መንነት ናቱ ግን ኤርትራዊ ኢሉ እታ ቁጽሪ ታሴራ ተለዎ ብኣ ገይሩ እዩ ኣብዚ ዓዲ ዝነብር ዘሎ፣ ኣብታ ዝነብረላ ዘሎ ዓዲ። ኣቶ ማስቲካ ንመን ክተሽክዕ ኢኻ እንተኢልና ነዞም ትሕቲ ዕድመ። ግን ህዝቢ ኤርትራ ከሎ ከ እንዳጠፍአ ደቅና ኣሕዋትና ከትም ኢልና ንርኢ ዶ ኣእዳውና ኣጣሚርና ኣይንውዕሎን። መንነት ሓደ መሰረት ህይወት ናይ ሓደ ሰብ እዩ። ነፍሲ ወከፍ ኤርትራዊ ኣሳይለም ክሓትት ከሎ ኣብ ዝኾነ ኣህጉር ናይ ዓለም መንነት ኣገዳሲ እዩ። ንዓዱ ክኸይድ ከሎ ከዓ መይን ኣዝዩ ኣገዳሲ እዩ። ስለዚ እዚኣ መንነት ኣይትሰርሕን እያ ድብለኩም ዘላ። ንስኻ ኢኻ ደይትሰርሕ ኣቶ ማስቲካ። ን90,000 ሰማእታትና ከማን ኣብ ማስቲካ ደይተውፃሎም ሲ ንመንነትና እንታይ ኢልካ ክትጣበቕ ኢልክና ግን ከተስተብህሉ ኣለኩም። ደድሕሪኡ ከይትኸዱ ድሕሪ ሕጂ ኢለ። ካሊሉ ክስረዘኒ ከሎ ኣይኮንኩን። ምክንያቱ እቲ ህዝባዊ ግንባር ይኩሉ ኣብቲ ኤርትራ ውሕስነት ጌርና እንድሕር ኣቐሚጥና ግን ኣብ ትሕቲ ህዝባዊ ግንባር ወፅዓና ተቐቢልና ክንነብር ኢና ማለት እዩ። ሕጂ ንሕና ኪኖ ህዝባዊ ግንባር፣ ህዝባዊ ግንባር ትማሊ ምስ ወያነ ብደም ዝተፈረመ ዝምድና እዩ ዘለና ክብለና ከሎ ተጋሩ ኣሕዋትና እዮም ዝብሉ ነይሮም። ሎሚ ኣብ ባድመ ተዳሚና ኢና ጸላእትና እዮም ክብለና ከሎ ጸላእትና ጌርና ንሕዞም ኣለና። እዞም ህዝብታት እዚኦም ግን ቅድሚ ወያነን ህዝባዊ ግንባርን ብሓንሳብ ዝነበሩ ህዝቢ እዮም። ህዝባዊ ግንባር ብደም ይፈራረሙ፣ ብምግቢ ይፈራረሙ ንዖም ዝምልከት እዩ። እዞም ህዝቢ እዚኦም ቅድሚ እዚ እዞም ውድባት እዚኦም ሰላም ይነብሩ ነይሮም፣ ጎረባብቲ ኮይኖም ይነብሩ ነይሮም ወይ ብሓንሳብ ይነብሩ ነይሮም። ናበይ ይኸይድ ኣሎ ሰብ እዚ? ብዛዕባ የመን ደየልዕል ደኣ ኣቶ ማስቲካ፣ ብዛዕባ ጅቡቲ ደየልዕል ደኣ ኣቶ ማስቲካ፣ ብዛዕባ ሱዳን ደየልዕል ናይ ምቅዋም ጥራሕ እንድሕር ኮይኑ፣ ምቅዋም ጥራሕ ድዩ ግን ደድልዮ ዘሎ ኣቶ ማስቲካ? ንምንታይ 10 ግዜ ብዛዕባ ማሕበር ለማኖ ትግራይ ንህዝቢ ማሕበር ለማኖ ትግራይ ንዛረብ ኣሎ? እታ ምወላ ካብኡ እታ ደልዮማ ደለዉ ዶብ ደይብላ ሃገር፣ እታ ታሪኽ ህዝባ ጉምባ ታሪኽ ሽፍታ። ሰማእታት ናይ ሸፋቱ ናይ መን ታሪኽ ክዕቅቡ ደልዩ ኣለዉ? ናይ መን ህዝቢ እዮም ከዝዛረቡ ዘለዉ? እስኪ ምናልባት ንኺድ ንቐጽል፣ ይስምዓዮም መወዳእታ ክንገልጾ ኣብ መንጎ ጠጠው ከይብለና እስኪ ንኺድ። ንሶም ክዕረቑ ከለዉ ዕረቑ፣ ንሶም ክበኣሱ ከለዉ እንድሕር ዝበኣሱ ኮይኖም፣ እዚ ህዝቢ ኣብ መከራ እዩ ክነብር ማለት እዩ። እቶም ህዝቢ ኣይሓልፉን እዮም፣ እቶም ፖለቲካ ውድባት ግን ክሓልፉ እዮም። እዘን ክልተ ነገራት እዚአን እንድሕር ርኢናየን፣ ትማሊ ኣብ 91 ክሳብ 98 ዝምድና ህዝቢ ኤርትራን ህዝቢ ትግራይን ብደም ዝተፈረመ እዩ ክበሃል ከሎ፣ ካብ 98 ክሳብ ሕጂ ከዓ ምስ ህዝቢ ትግራይ ናይ ደም ፅልኢ ዘለና ክበሃል ከሎ፣ ሕሰብዎ እንታይ ዓይነት ፖለቲካዊ ሓይልታት ነዚ ህዝቢ እንታይ ዓይነት ሓዊ ይዘርኡሉ ኣለዉ። ንሶም ክዓርቁኻ፣ ንሶም ጥራይ ከቀራርቡኻ እንድሕር ትሓስብ ኮንካ፣ እቲ እግዚኣብሔር ዝሃበና ኣእምሮ ኣይንሓስበሉ ኢና ዘለና። ኪኖ ህዝባዊ ግንባርን ኪኖ ህዝባዊ ወያነ ሓርነት ትግራይ ቅድሚኡ እዚ ህዝቢ እዚ ብሓንሳብ ይነብር ከም ዝነበረ ክንሓስብ ክንክእል ኣለና። የቐንየለይ ናብ ሓወይ። ኣብየ ኣብየ ሓደ ነገር ክነግሮ ንማስቲካ ወዲኡ ስለ ዝኾነ፣ ሓደ ጎረቤትካ ሓውኻ እንተቐቲልልካስ እንታይ ቀታሊ ሓውኻ ድዩ ዝበሃል ዋላ ፈታዊኻ? ብሓውኻ ዝቐተለልካ ኢኻ ትሓቶ። ሓደ ጎረቤት ከዓ ጎረቤትካ እንድሕር ነይሩ እንድሕር ክቐትለካ መፂኡ ቀታሊኻ እዩ። ህዝቢ ፈልጦ፣ መንግስቲ ፈልጦ። እንዳቐተለካ ሓወይ ትብሎ በየናይ ኣንፃር? ንህዝብኻ እናሰጎገ ሕብሪ ዓይንኻ ደስ ኣይበለንን፣ ክንርእየኩም ኣይንደልን ኢና፣ ብፈንጂ ብገለ ንብረቶም ዘሚቶም ትማሊ ትማሊ ስጋዕ ባሮንቱ ተሰነይ እስያስ ዝሓረሶ መለስ ሓፍሶ ኢሉ ዘመተ ህዝቢ ሲ ሓወይ ኢኻ ክትብለና፣ ኣቶ ዮናስ ሓወይ ኢኻ ጥራሕ ክትብሎ ኣለካ። ኣቶ ዮናስ ኣይትጋገ፣ ኣብ ናትና ኣይትእቶ። ሕራይ መቸም ሓደ ከዓ መፂኡ ኣጣቕዕሉ፣ ኣጣቕዕሉ። ቀስ ኣብየ መፀ መፀ ሓደ ጅግና። እሞ እንኳዕ ደሓን መፃኹም ካብ ርሑቕን ቀረባን። የቐንየልና ዝተገብረ ዕድመ ኣሕቢርኩም ብኣካል ክንራኸብ ኢልኩም ምምፃኹም ከምዛ ዝበልዎ ኣሕዋተይ ኣነ እውን የመስግን። ኣነ በየነ ገረዝግሄር ውፉይ ከዓ ሳጓይ ማለት እዩ። ኣብ ሆላንድ ከዓ መፅየ። ምናልባት ዝተደጋገመ ሓሳብ ምእንቲ ከይንሰምዕ ኣነ ንእሽተይ ፍልይ ዝበለት ኣላትኒ ማለት እዩ። ንዓኣ ኣጠቓልል ኣቢለ ናብዞም ኣሕዋት ከዓ ከሕልፋ እየ ማለት እዩ። ኣነ ብዛዕባ ኣብዚ ሚድያ ዘሎ ብዛዕባ ሓሳብና ብዛዕባ ብሩህ መፃኢ ከመይ ይኸይድ ኣሎ፣ እንታይ ዓይነት ምልክታት ኣለዎ፣ ሰብ ከመይ ይቕበሎ፣ ከመይ ይነፅጎ፣ እቲ ዝነፅጎን ዝቕበሎን ሰብ ከመይ ዓይነት ሰብ እዩ ዝብል ንእሽተይ ኣርእስቲ ኣላትኒ ማለት እዩ። ኣብ ክልተ እየ ዝኸፍሎ። እቲ ሓደ ባዕላዊ ትንታነ ዝበሃል ማለት እዩ። ሰብ ብሩህ መፃኢ ኢሉ ነቲ ኣባል ወይ ነቲ መሪሕነት ወይ ነቲ ማኒፌስቶ ከየንበበ ኣብ ገዝኡ ኮይኑ ባዕሉ ዝትንትኖ ማለት እዩ። እቲ ካልኣይ ከዓ ሰሚዑ ኣብ ሚድያ፣ ኣብ ዩቱብ፣ ኣብ ካልእ ካባና ካብቶም ካልኦት ብፆትና ሰሚዑ ዝህቦ ፊድባክ፣ ዝህቦ ግብረ መልሲ ማለት እዩ። ብሩህ መፃኢ እቶም ባዕላዊ ትንታነ ዝገልፅዎ ሰባት ብሩህ መፃኢ እንድሕር ኢልካ ከምዚ ኣነ በየነ ገረዝግሄር ምስ በልካሲ ውፉይ ድዩ ዝብልዎ ማለት እዩ። ብሩህ መፃኢ እንተልካ ከዓ ሽፍታ ድዩ ዝብልዎ፣ እዚ ኣንፃር ስዋት ድዩ፣ እዚ 24 ጉንበት ዘየብዕል ይብል፣ ከምዛ ንዓይ ጠሊቓ ዘላ ከምኡ እዩ ነቲ ምንቅስቃስ። እዚኦም እቶም ባዕላዊ ትንታነ ዝገልፁ ሰባት እዮም ኣብ ገዝኦም ኮይኖም ማለት እዩ። ካበይ ይብገስ እንተኢልና ካብ ዝተፈላለዩ ነገር ክብገስ ይኽእል እዩ። ካብ ራዕዲ ናይ ህዝባዊ ግንባር ክብገስ ይኽእል፣ ካብ ነብሲ ምክልኻል ክብገስ ይኽእል፣ ካብ ዘይምፍላጥ ክብገስ። እስኪ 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 ሰማእታት ናትና 24 ጉንበት ናትና ኣይነብዕልን ኢና፣ ናትና ኣይኮኑን እንተኢሎምሲ እንታይ ራዕዲ ፈጥረልና ንዓና? ካብ ራዕዲ እንዲ ድብሎም ዘሎ፣ ካብ ራዕዲ ግን ኣይንብገስ ንሕና። ክሕሱ እንድሕር ሰሚዕናዮ፣ ከላቋምፅ እንተሪእናዮ ግን ኣፍካን እግርኻን ኣክብ። ታሪኽ ሰማእታት፣ ታሪኽ ጀጋኑ፣ ታሪኽ ሓንቲ ሃገር ኣይትለዋውስዎ። ክትለወሱ እንድሕር ክትለውሱ ደሊኹም ግን ደብረ ዘይትኹም ኪዱ ክንብል ዳ ኢና እምበሪ ንስኻትኩም ደኣ እንታዮ ትትብልዎ ዘለኹም? እስኪ እንታይ እዮም ዝብሉ ዘለዉ? ምናልባት እዚኦም ስለ ዝሸፈቱስ ራዕዲ፣ ብምንታይ ራዕዲ ክሕዘና ሓና? ናይ ምንታይ ራዕዲ? ፈልጥዎ ድዮም ትግርኛ? እስኪ ንስምዓዮም ኣቶ። ካብ ብሬንዎሽ ከዓ ብዓብኡ ክብገስ ይኽእል ማለት እዩ። ከም ምንቅስቃስ ደረጃ ንሕና ንዑ ግብረ መልሲ ንህበሉ ዶ ንዛረበሉ ዶ ግዜ ነጥፍእ ዶ እንተኢልና ኣይነጥፍእ። ምክንያቱ ባዕላዊ ትንታነ ባዕላዊ ግብረ መልሲ እዩ ዝወሃቦ በቶም ሰባት። ንሕና ግን ከምቲ ልሙድ ከምዚ ሕጂ ይሰምዑና ኣለዉ። ነቲ ዝሓሰብዎ ኣብዚ መልሲ ክረኽብሉ ይኽእሉ እዮም። ጥዑይ ኣተሓሳስባ እንተልይዎም። ተሰኪሞሞ ዘለዉ ናይ ሰብ እንድሕር ኮይኑ ግን ኣብቲ ባዕላዊ ትንታነ ኣብ ፍትወትን መግዛእትን እዮም ክነብሩ ማለት እዩ። ብሩህ መጻኢ ናይ ብሓቂ ከምቲ ባዕላዊ ትንታነ ዝበሃል ድዩ? ኣነ ክገልጾ እንድሕር ኮይነ ብሩህ መጻኢ ማለት ትግርኛ እዩ። መጻኢ ጽባሕ ድሕሪ ጽባሕ እዩ። ብሩህ ከኣ ብርሃን ማለት እዩ፣ ከምዚ ሕጂ ብቺ ዘሎ ማለት። ግን ነዚአን ክልቲአን ከመይ ጌርካ ኢኻ ተረጋግጸን፣ ከመይ ጌርካ ኢኻ ትረኽበን ዝብል ኣሎ። ብዓቕምና ጽሒፍናዮ ንዛረበሉ ኣለና ኩሉ ግዜ። ካብዚኦም ኣሕዋተይ ክብልዎ ዝጸንሑ ብዓቕምኻ እንድሕር ወጺኻ ካብ ኣተሓሳስባ፣ ካብ ገድላዊ ምሕደራ፣ ካብዚ ንክልተ ወለዶ ዝኸውን ሜንታል ኮንትሮል ገይሮምና ዘለዉ ገድላዊ ኣተሓሳስባታት እንድሕር ወጺኻ፣ ላምባዲና ኣይትደሊ፣ ጸሓይ ኣይትደሊ፣ ኣብ ገዛኻ ኮንካ ብርሃን ክትርኢ ትኽእል ኢኻ። ኣብ ውሽጢ እንታይ ዳይ ካበይ ዳይ ኢና ክንወፅእ ዝብል ዘለና? ካብዚ ገድላዊ ዝኾነ ስነ ሓሳብ ተወፂናስ ፀሓይን ብርሃን ኣይንደልን። ኣበይ ናይ ፀሓይን ብርሃን ደለዎ ኢና ፀልማት ደይብሉ ክንኣቱ? ኣብ ፀልማት ከለና ዲና? ንሳቶም ኣብ ፀልማት ከም ዘለዉ ንነብሶም እንድሕር ዝገልፅዋ ሓቆም እዮም። ኣብ ፀልማት ኣለዉ፣ ካብዚ ፀልማት ወፂኦም ናብ ሕብረተሰብና ዶ ክንሕወሰሉ ድዩ ተሓሳስቦ? ኣብ ፀልማት እዚ ዳርክ ፊቸር ዝበሃል፣ እዚ ናይዚኦም ኣዘራርባ ዳርክ ፊቸር እምበር ብራይት ፊቸር ዝበሃል ኣይኮነን። ዳርክ ፊቸር ይበሃል ናይዚኦም። ነታ ብልፅግትን ውሕልልትን ምቅርትን ቅርፅፅትን ብኩሉ እንትናኣ ሃገረ ኤርትራ ዝተኸፍሉ ሰማእታት ዝኽፈል ዘሎ ረሃፅ ኣብቲ ብርሃን ደላቶ ፀልማት ኣላ ብሎ። እሶም ከበይ ኣለዉ? ኣብ ብርሃን ወይ ካብኡ ንላዕሊ ብርሃን ዝፅበዩ ኣለዉ? ኣብ ፀልማት ከም ዘለዉ ስለ ዝፈልጡ እዮም ካልእ ብርሃን ንኾን ንረክብ ኢሎም ደንበሃቁ ደለዉ። ኣቶሞ ደሓን ንቐፅል ንስማዕ። ካብዞም ኣተሓሳስባታት እዚኦም እንድሕር ወፂኻ ብርሃን ክትርኢ ትኽእል ኢኻ። ዓንዲ ሕግና ከዓ ከመይ እያ ትብል ዘላ? ካብቲ እሳቶም ዘቐመጥዎ ኣተሓሳስባ ንኣብነት ጎረባብቲ ፀላእቲ እኒኦም ዘሎ ኣሜሪካ ኣብዚ ፖስተር ኣብ ስእሊ እንተኮይና ንሪኦ እምበር ርኢናዮም ዘይንፈልጥ ፀዓዱ 20 ገለን ዓመት ከም ፀላእትና ተሰኪምና እዮም። ጎረቤትና ኣለዉ። ስግር ክትብል ከለኻ ዮናስ ዓርከይ ሓደ ሓደ ግዜ ይጠቕሳ እዩ። ሓደ ሲ ብፆረና ዝቐርቦ ንዓዲግራት ብሱዳን ክሰግር ፀላእቱ ስለ ዝኾኑ ኣብ ተሰነይ ተታሒዙ ይብል ሓደ ግዜ ማለት እዩ። ኩሉ ግዜ ዝዝክር። ሕጂ ግን እዚ ኩሉ ኪሎ ሜተር ዘምፅኣካ ዘሎ ንህዝባዊ ግንባር ከተኽብር ስለ ዘለኻ እምበር እታ ሃገር ኣዴኻ ትገድፋ ኣለኻ፣ ሰበይቲ ተላትካ እውን ትገድፋ ኣለኻ። በየን ትወፅእ ምርጫ የብልካን፣ ብዝቐርበካ ኪሎ ሜተር ኢኻ ትወፅእ። እቲ ንሳቶም ዝሃቡና ኣተሓሳስባ ግን ብግብሪ ስለ ነተግብሮ ንሕና ኣብ ባይታ ስለ ንሰርሓሉ ኩሉ ግዜ ኣብ መግዛእቲ ንነብር። እሞ መን እዩ እንታይ ይብል ኣሎ? ትሰምዕዎ ኣለኹም ዲኹም? ወዲ ጾረና ተለኻሲ ንጾረና ገዲፍካስ ንተሰነይ ትኸይድ፣ ንተሰነይ ክትከይድ ትተሓዝ። ንምንታይ? እቲ መንግስቲ ኣተሓሳስባ ስለ ዝቐየረልካሲ ካብ ንኢትዮጵያ ምኻድሲ ናብዚ ምኻድ። ንዕድሜኻ ሙሉእ ኣዴታትካ ጥባተን ዝቆረፁን ዝሓረዱን እናረኣኻዮም እናፈለጥካዮም ንህይወትካ ፈሪሕኻ እምበር ንታሪክ ህዝባዊ ግንባር ኣኽቢርካ ኣይኮንካ። ከይትሕረድ ከይትቁረፅ ግብሮም ስለ ትፈልጥ ተዘይኮንካሲ ህዝባዊ ግንባር ራዕዲ እትልካ ኣብ ሓንጎልካ ኣይኮንካን። ኣቶ ባዕላዊ ትንታነ ዝገብር ወይ መን እዩ ኣብቲ ሚድያ ዝጭነቕ እንተኢልና ጭቁን። እቲ ጭቁን ብዛዕባ ብሩህ መጻኢ ብጣዕሚ ይጭነቕ፣ ብጣዕሚ ይሓስብ። ምኽንያቱ ኣነ ከምዚኣ ኢለ ክዛረብ ከለኹ ኣብ መግዛእቲ ዘሎ ሰብ ነቲ ናተይ ዘረባ ከም መግዛእቲ፣ ከም ገበን እዩ ዝወስዶ። ኣነ ኣብ ሆላንድ ኣለኹ ንኣብነት፣ ኣብቲ ፓርላመንት እንታይ እዮም ዝብሉ? ጥራሕ ነብስኻ ክትከይድ ደሊኻ ወይ ከምዚ ክትገብር ደሊኻ ኪድ ይብሉኻ። ኣነ ካብ ኤርትራ ስለ ዝመጻኹ ዋ ከምዚ ኢሎም ምሁራት ዝኣኽሉ ፕሮፌሰር ዝኣክል ከምዚ ግበር ይብል ኣብ ጎደና ኢለ ገበን ገይረ ይሓስቦ ጽሕፋ። ምኽንያቱ ጭቁን ኣእምሮ እዩ ዘለኒ። ካብ ዝተጨቆነ ካብ ዝተነጸለ ክፍለ ሃገር መጽየ ዋላ ሓንቲ ናጽነት የብለይ። ምናል ንዓ ንዓ ጥራይ ነብስኻ ክትከይድ ሓደ ፕሮፌሰር ቤት ፍርዲ እንድሕር ፈሪድካ ጥራይ ነብስኻ ከይድ ደፍቅድ ሕጊ ኣሎ ኣብ ዓለም? ጽሉል ተባሂልካ ኣብ ውሽጢ 24 ሰከንድ ግን ተሓኒቅካ ኣብ ትሕቲ ቀይዲ ትኣቱ። ጥራይ ነብሱ ድኸይድ ዋላ ጽሉል ኣይፍቀድን። ኣብ ትሕቲ ቀይዲ ኣትዩ ኣሎ ጓል ይኹን ወዲ። ጥራይ ነብስኻ ግን ከይትኸይድ ሕጊ ህዝባዊ ግንባር ስለ ዝቐየደካ። ህዝባዊ ግንባር ስሬኻ ኣይተምሉቕ እንድሕር ኢልካ ስሬኻ ኣምሊቕካ ክትከይድ እዚ ዲሞክራሲ ተባሂሉ ምዕባለ ተባሂሉ። ህዝባዊ ግንባር ኣይትኮተሽ እንድሕር ኢልካ ኣብቲ ባህሊ ደየለ እዚ ተኮትሽካ ስለ ዝኸድካስ ዲሞክራሲ ዝበሃል ረኺበ ትብል ኣለኻ። ዲሞክራሲ ማለት ግን እንታይ እዩ? እቲ መሰል ዝበሃል ግን እንታይ እዩ? ዕሙቕ ኢሉ እንተፈሊጥዎ ወይስ ግን ክንሪኦ ኢና ንቕድሚት ድሓር? እዚኦም ኣብቲ ሚድያ ዝሽገሩ እንታይ እዮም ኮይኖም እንተኢልና ኣብቲ ሽቑረራን ኣብቲ ገድላዊ ምሕደራን ስለ ዘለዉ እቲ ንሕና ንዛረቦ ከምኦም ጭቁናት ምዃንና ኣይሓስቡልናን እዮም። ከም ዝበልናዮ ሃገር ክወስዱ እዮም ጨሪሞም፣ ከሕብሩና እዮም። ገለገለ እሞ ብጣዕሚ እዩ ዝገርም። ገለገለ ሰባት ኣለዉ ሲ፣ ዋላ እተን ደቆም፣ ፍቕሪ ዝበሃል ቋንቋ ኣሎ ነው። ሕጂ ብፍቕሪ ገሊኦም፣ ኢትዮጵያዊ ኣምሓረይቲ ሰበይቶም ኣለዉ፣ ሰለስተ ኣርባዕተ ቆልዓ ወልዱ። ትግራወይቲ ሰበይቶም ኣለዉ፣ ክልተ ሰለስተ ቆልዓ ይወልዱ። ኣብቲ ገዝኦም ጽቡቕ ዝኾነ ሕብረት እዩ ዘሎ። ፍርቃ እታ ገዛ ኣምሓርኛ ትዛረብ፣ ፍርቃ ከዓ ትግርኛ ትዛረብ። ኣብዛ መድረኽ እዚኣ ወፂና ብሩህ መጻኢ እንድሕር ኢልና ግን እቲ ኣንድነት ካባና ይፈርህዋ። ኣብ ገዛ ግን ኦልሬዲ ገይሮም ኣለዉ። ካብዚ ንላዕሊ ሕብረት የለን። በኹሪ ወድኻ ኣምሓርኛ ዛረብ ኣሎ፣ ንስኻ ንዓዲ ክትብል ከለኻ ትግርኛ ዛረብ ኣሎ። ስለዚ ሕብረት ኣብ ገዛኻ ተጀሚሩ እንዳሃለወ ውፉይ ሕብረት ከይገብረካ ትፈርሕ። እምበኣር እዚኣ እንታይ እያ ትመጽእ መስለኩም? ህዝባዊ ግንባር ኣብ ገዛኻ እዩ ጭንቀት ዝፈጥር። ኣብ ገዛኻ እዩ ሕማም ኣእምሮ ዝፈጥር። ድሓር ኣብ ገዛኻ ጭንቀት ምስ ፈጠረ ጊላ ናቱ ገብረካ። ረኣዩ እምበኣር ከመይ ዝበለ ሓዳር እንድሕር ሃልዩካ ብዛዕባ ሕብረት ቅጭጭ ክብለካ የብሉን። ምኽንያቱ ሓደ ግዜ ሓማትካ ክትርኢ ኣዲስ ኣበባ ክትከይድ ኢኻ፣ ንሳ ከዓ ኣቦኻ ክትርኢ ኣስመራ ክትከይድ እያ። ኣዚኣ ግን ረኣዩ ሕጂ ህዝባዊ ግንባር ኣብ ሓዳርካ ኢድካ ኣትዩ ድብል ዘሎ። ንሕና ንዛረብ ዘለና ብዛዕባ ሃገረ ኤርትራ፣ ንሳቶም ስነ ሓሳብ ናቶም ዝዛረቡ ዘለዉ ተኻቢሎም ንኣዲስ ኣበባ፣ ተኻቢሎም ንመቐለ። ንምንታይ ድዮም ንሱዳን ገጾም ዘይጎሹ እዞም ሰባት እዚኦም? እስኪ ንጅቡቲ ገጾም ዘይጎሹ እንታይ እዮም ኮይኖም? እስኪ ንየመን ገጾም ዘይጎሹ እዞም ሰባት እዚኣቶም እንታይ እዩ ዕላምኦም? ኣምሓርኛ ቋንቋ ክትነግስ ደልይዋ፣ ንኣዲስ ኣበባ ናብ ሓማቶም ክገሹ ደልዩ፣ እንታይ እዩ ትጸገሙ? ህዝባዊ ግንባር ክንብል ከለና ሃገረ ኤርትራ ከውሕሉ ከውሕስ ደው ኢሉ ድሓድር ዘሎ እዩ። ብየመን ምጻእ፣ ብጅቡቲ ምጻእ፣ ብሱዳን ምጻእ፣ ብኢትዮጵያ ምጻእ። ስነ ሓሳብ ናይዚኦም ካድራት ንብሎም ዘለና ክልተ ብዕራይ ሓንቲ ዒሉ ድሕልው ግን ናበይ እያ ንኣዲስ ኣበባ ገጻ ትሰግር? እንታይ ጸገማን ብዛዕባ ኣዲስ ኣበባ ጥራይ ትዕልል? ካብታ ቀዳመይቲ ረኣይዋ ስጋዕ ሕጂ ትቕጽል እያ፣ ዋላ እቲ ሓደ እውን ብድሕሪያ ብዛዕባ ኢትዮጵያ ይዛረብ፣ ካልኣ ይዛረብን። እታ ሕማም እንታይ እያ? ኣብ ኢትዮጵያ ኣላ። ካበይ ኣምጺኦማ እታ ክታበት? ካብ ደብረ ዘይቲ። እንታይ ስለ ዝደልዮም? ንሕናን ኢትዮጵያን ኣሕዋት ኢና፣ ሓደ ክንመስል። ኣንድነታውያን እዮም እዚኦም። ብኣንድነት ዝበሃል ግን 80,000፣ 90,000 ከፊልካ ኣላ ኣንድነት ኢሎም ሓልሙ። እንታይ እዮም ከደልዮም? ብግቡእ ከዚኣቶም ኣንድነት ኢሎም ክመርሑ ድዮም ኣቦ ወንበራት ኢሎም ተመሪጾም? ንመን ከ ክመርሑ እዮም እዚኦም? ንመን ከ ከረድኡ እዮም? ንኺድ ግን ንስማዓዮ ስጋዕ መወዳእታ። ግን ኣብ ገዛኻ ዘሎ ነገር እዩ ዘመሓድር ህዝባዊ ግንባር። እዞም ኣገልግሎት ኣብ ኤርትራ ኮለና ሕሰብዎ። ኣነ ኣገልግሎት እየ። ኪድ ንገዛኻ ኣብለኒ ካብ ዓሰብ። መሳፈሪ የብለይ። ንገዛይ እንታይ ሒዘ ክኣቱ? ሰለስተ ኣርባዕተ ቆልዓ ኣለውኒ። እንታይ ሒዘ ክኣቱ ንገዛይ? ነቲ መራሒ ወጥረ ንኺድ ኢለ ኣብዚ ይሕሸኒ እየ ዝብሎ። ምኽንያቱ ገዛይ ጸገም ፈጢሩለይ ኣሎ። ተኸይደ ወይ ክፋታሕ ወይ ክቐትላ እየ ወይ ቡምባ ተማሊአ ስድራ ምልእቲ ልሕስ ከብለ። ኣበይ ሕጂ ቀዲሙ ጸገም ፈጢሩ ዘሎ? ረይ ሕጂ ረይ። እንድሕር ከይዱሲ እንታይ ክገብር እዩ? ቡምባ ፈቲሑሲ ስድራ ቤት ከቃጽል። እዞም ኣንስቶም ድሓርዱ፣ ደቆም ድሓርዱ፣ ካበይ ይብገስ መስለካ? ካብዚ ናይዚ በዓል ውፉይ። ኣብ ኤርትራ ዋላ ገዛኻ በይና ትጽናሕ፣ ካብ ጎረቤትካ ጣይታ ተለቂኻ ድሓድር፣ ብጥሜትን ብጭንቀትን ትቕተል ስድራ የላን። ብጥሜትን ብሽግርን ትቕተል ስድራ የላን። መኸዲ ስኢንካ ካብ ሓደ ዓርክኻ ተለቂሕካ ትኸይድ እዩ። እንድሕር መኸዲ ስኢንካ። ምኽንያቱ እቲ ለዋህ ህዝቢ ኤርትራ ብፍቕርን ብሓድነትን ብምትሕግጋዝን ስለ ዝዓቢ። ኣብኡ ተጨኒቑ ሰበይቱ ድቐትል የለ፣ ኣብኡ ተጨኒቑ ሰበይቱ ድሃርም የለ። ወሸለ ንዕርፍቲ ትኸይድ ተረኺብካ መኸዲ ስኢና ኣይትብልን ኢኻ። ተገደደ ዋላ በዓል ማኪና ብናጻ ኣመላእካ እዩ። ነዚ ባህሊ እዚ ህሲስካ ግን ባህሊ ናይ መን እዮም ከንግሱ ደልዮም ግን ንስማዓዮም ደሓን። ኣበይ ፈጢሩ? ኣብ ገዛና እዩ ጸገም ፈጢሩ ዘሎ። ጠላዕ ሰብኣይ፣ ሸያብ ሰብኣይ ጥራሕ እዩ ክኣቱ ናብ ገዛይ። ምኽንያቱ ኪድ ዕረፍቲ ይብለኒ ኣሎ፣ እቲ ዕረፍቲ ኣብ ዓመት ድያ ክልተ ዓመት። ኣብ ገዛይ ግን ቀዲሙኒ ዘመሓደሮ ጸገም ኣሎ። ስለዚ እቲ ኣብዚ እውን ኣብ ድፋዕ ጥራይ ኣይኮንኩን ዝብለኩም ዘለኹ፣ ኣገልግሎት ክብል ከለኹ ኣብዚ እውን ኣገልግሎት ኢና ዘለና። ምናልባት እቲ ኣተሓሳስባ እንድሕር ዘይወፅእ ኩሉ ግዜ ነገልግል ኣለና። ኢሳያስ 1,000 ሰብ ይወፁ ኣለዉ መዓልቲ እንተኢልካዮ ሃፍ በሉ ይብለካ። ዘይጭነቕ። 2,000 ይወፁ ኣለዉ ይኺዱ። ዘይጭነቕ። እንድሕር ሓንቲ መዓልቲ ኣብ ኣተሓሳስባ ናይ በዓል ውፉይ ሰሚዕኹማ ዶ? እቲ ስትራተጂ ናይ ማሕበረሰብ ዓለም ወይ ናይዘን ሁማን ትራፊክን ዝበሃል ማሕበር ለማኖ ትግራይ እትምውሎ ወይ ከዓ እትርከቦም ማለት እዩ። ካብኦም መንእሰይ ክወፅእ እሞ እቲ መንግስቲ ክጃጅ እዩ። እዳው ጣሚሩ ክፅለል እዩ። ስለዚ እታ ድደሊናያ ዘለና ሆ እንዳበልና ንኣስመራ ክንከይድና። ኣብ ደብረ ዘይቲ ዝተወልዳ ጨቃዊት ኣብ ኣስመራ ከይድና ክንዕብየን ኢና። መንግስቲ ህዝባዊ ግንባር ግን ኣነን ውፉይን ጎዲልናያ፣ ኣነ ሓደ ክልተ ጎዲላዩ ኣእዳዉ ኣጣሚሩ ደልቅስ ውድብ ኣይኮነን። በዚኦም ዘይኮነስ ብጸላእቱ ዘይርዕድ ውድብ። 1 ን100 ተዋጊኡ ናጽነት ዘምጸስ ኣይኮነን ዶ ሎሚ ባንዴራ ተኺሉ ልእላውነት ደጊሩስ ብሓደ ክልተ ሎቕመጽመጽ ንብልሲ ብኡ ኸዓ ራዕዲ ሒዝዎሲ ክስከፍ እሞ ክስንብድ እዩ። ሓደ ከይዱ ሃጽ በልዎ እንድሕር ከይዱ ኣብ መስርዕ ኮይኑ እንድሕር ድርብሽ ኮይኑ ከምዚ ከማይ ከምዞም ገለገለ እዮም ከም ናይ በዓል ውፉይ ንኺድ። እንታይ ጎድለ ውድብ ህዝባዊ ግንባር ኣለዎም ስለ ሃገር ኢሎም ዝተፈጥሩ ንጥሜት ከም ጽጋብ ንጽምኢ ከም ርውየት ኢሎም ዝሓስብዎ ናጽነት ደምፁ ናጽነት ዝሕልዉ ኣለዉ። እንታይ ድብለና ዘሎ እስኪ እንታይ ደስምዓና ዘሎ? ለውጢ ጌርካ ግን ሚልዮን ዝኸፍል ንዓኻ ከጥፍእ። 1000 ሰብ ከድካ ኣብ ኢትዮጵያ፣ 1000 ሰብ ከድካ ኣብ ኣሜሪካ፣ ኣበይ ኣምባሲ ኢልካ ትሓትት እንድሕር ኮይንካ ወሸለ ከድካ ኣሎ። ምክንያቱ ብኢደ ዙር ክጥቀመልካ እዩ። ንእስራኤል ትኸይድ ተለካ ከዓ እቶም ኮረልያት ኣብ ሲናይ ኣርኪቦም ኩሊትካ ክወስዱ እዮም። ኣብ ኣተሓሳስባ ዝወዳእካዮ ነገር እዩ። እቲ ዝገርመኩም ሰብ እንድሕር ወፂኡ ኣብ ኤምባሲ ከይጥርነፍ እዩ ትርእይዎ። ሕጂ ኣብ ኤምባሲ እንድሕር ወፂኡስ ኣሽሓት ክትከፍል ኢኻ። ህዝባዊ ግንባር ብናይ ኤምባሲ ዝነብር ውድብ ኣይኮነን። ህዝባዊ ግንባር ናይ ገዛ ርእሱ ሃገር ዘለዎ፣ ናይ ገዛ ርእሱ ርእሰ ማል ዘለዎ እዩ። ብናይ ኤምባሲ 2 ቅርሺ 3 ቅርሺ ዝነብር ውድብ ኣይኮነን። ነዚ መንእሰይ ግን ዝምድና ከይገብር ምስ ኤምባሲታቱ፣ እዚ መንእሰይ እዚ ዝምድና ከይገብር ምስ ኤምባሲታቱ፣ ርክብ ከይገብር ምስ ማሕበረሰብ ናቱ እንታይ ገብርዎ ኣለዉ? ክንጽልዎ ጥራይ ደልዩ። ብኡ ገይሩ ክጠፍእ ደልዩ። ብኣሜሪካ ድኸደ ንኣሜሪካ ጠፍእ። ሕልፍ ሕልፊቱ ዋላ ሬሳ ሞይቱ ሓዊ ድቃጸል ድብሉ እዮም እኮ በዓል እዚኦም። እንታይ ክትብሎም እዚኦም? በየናይ ዓንቀጽ ኢኻ ከ ንህዝቢ ሓልዩ ንህዝቢ መርሑ መሪሖምሲ ለውጢ ከምጽኡ ወይ ብራይት ፊቸር ከምጽኡ? ዳርክ ፊቸር እምበር እዚኦም እንታይ ብራይት ፊቸር? ንሕና ውድብ ህዝባዊ ግንባር ስለ ሃገር ኢሉ ዝተፈጥረ ንዓ ኢሉ ዝተፈጥረ ህዝቢ ኣለዋ። ናን ከምዚ ከማይ ከማኹም ሸሓነ ዓዲ ሃገር ክነልምጽ መጺና፣ ሓለፍቲና ኣቦታትና ስዋኣት እዮም፣ ኣዴታትና ስዋኣት እየን። በደን በቦን ምሽቃጥ የለን። ኣነ እንታይ እየ ይገብር እንታይ ኣበርኪተ ጥራይ በል። ናይ ኣደ ናይ ኣቦ ስእልኩም ኣይትቐሽሹ። ኣንጻር ጸላኢኻ ፊዚካል ተፈሊኻ ማለት ንኢሳያስ ዋላ ሓንቲ ጉድኣት የብሉ። ምዕቡል ኮሚኒቲ ፈጢርካ፣ ምዕቡል ኣተሓሳስባ ዘለዎ ሕብረተሰብ ፈጢርካ ኣንጻሩ እንድሕር ተበጊስካ ግን ኩሉ ግዜ ንዓኻ ሃሰስ ይብለካ፣ ከጥፍኣካ ማለት እዩ። ስለዚ እዞም ጭቁናት ኣሕዋትና ኣብዚ ሚድያ ዘለዉ ከምኦም ጭቁናት ምዃንና ኣይፈለጡን ዘለዉ። ዓው በዓል መን እዮም እቶም ጭቁናት ኣብ ሚድያ ዘለዉ? ንሕና ንውድብ ህዝባዊ ግንባር ኢልና ንዕኡ ክንዕኑ ኢልና ንህዝቢ ኤርትራ ክንዕኑ ኢልና ሲ ንበይንና ከምቲ ዓለም ትደልዮ ማለት ሁማን ትራፊክን ንሱ ይትርጉም። ሁማን ትራፊክን ካብቲ ሃገር ተውፅኦ እቲ ኣፍራይ መንእሰይ ዜጋ ተውፅኦ ምስ ኣውፃእካዮ እንታይ ትገብሮ? ኣንጻር ናይቲ መንግስቲ ትገብሮ። ምክንያቱ ደልየንኦ ዘለዋ ቅያ ናይ ሶማል ክድገም፣ ቅያ ናይ በዓል ሃቡን እዚአን ሱርያ ክድገም ከምኡ እየን ድደልያ። ሁማን ትራፊክ ንሱ እዩ፣ ካልእ ትርጉም የብሉ። በዓል ኣይተ ኸ እንታይ እዮም ደልዩ? ልክዕ ነዚኣ እዮም ደልዮማ ዘለዉ። መን ኣብ ልዕሊ መን? ሳላ መሪሕ ውድብና ውድብ ህዝባዊ ግንባር፣ ሳላ ህዝብና ህዝቢ ኤርትራ ግን ኣንጻር መንግስትናን ህዝብናን ኣፍና ኣይነዋጣውጥን፣ ኢድና ኣይነዋጣውጥን። ንሕና ንሕና ኢና፣ መውፂና ንፈልጥ፣ መምለሲና ከዓ ንፈልጥ ኢና። ውድብ ህዝባዊ ግንባር ሓሪድና፣ ውድብ ህዝባዊ ግንባር ቀቲልና ትብሉ ካልእ ሕቶ እዩ። ቀታሊ ኣይኮነ፣ ሓራዲ ኣይኮነ። ክትፈትውዎ ክትጸልእዎ ንስኹም ትብልዎ ናይ ደብረ ዘይቲ ሁማን ትራፊክን ዝበሃል ግን ትርጉሙ ንሕና ኣዳዓዲዕና ስለ ንፈልጥ ሓንቲ ግዜ ምስ ወፃና ቁሩብ ቁራበ ከምቲ መኸዲ ዕርፍቲ ስኢንና ንገዛና ከይንሓፍር ኣብ ስራሕ ኢና ንዋፈር። ምክንያቱ ካብዚ እኮ ንዓኺድ ንኤርትራ ተኢሎምኻ እንድሕር ኣብ ከምዚ ሃሸውየ ትሕልፍ ኮንካ ኣብ ከምዚ ዕንክሊል ትነብር ተኾንካ መኸዲ ንኤርትራ እውን ኣይትረክብን ኢኻ። የለን። ተበገስ ዋላ ተባሂልካ የለን መኸዲ። ኣብ ሓሸውየ ህይወትካ ክትነብር እዮም ደሊኻ እቶም ሓያላት ዝበሃል ስቴርሶ ናይ ዓለም ወይ ዘን ማሕበራት ንብለን። ንመን ንልእኻ? ነዚኦም ዕሱባት ከምዚኦም። እዞም ዕሱባት እዚኦም ብቋንቋኻ ከምኡ እንዳበሉ ዝዛረቡ። መንእሰይ ተምሃር ዝብሎ ካብ ደንበ ተቃውሞ ካብዚ ደንበ ዳውን ዳውን ርኢኹም ትፈልጡ? መንእሰይ ክመሃር ኣይደልያን እየን እተን ማሕበራት። መንእሰይ ተምሃርካ ኣይብሉን እዮም። ኣብ ዕንክሊል ከንብሩኻ እዮም ዝደልዩ። መንእሰይ ስራሕ ኣይብሉን እዮም፣ ኣይብሉን እዮም። ሓደ ጋሻ ኣብ ገዝኦም ኣይሕድሩን እዮም። ኣዳዕዲዕና ኢና ንፋረድ። ሓደ ጋሻ ኣብ ገዝኦም ክዕቁቡ ይክእሉን እዮም እዚኦም። ሓደ ኤርትራዊ ጆኻ ሞራል ግበር ኢሎም ክበኪ ዝጸንሑ ኣብ ገዝኡ ኣይሓቕፍዎን እዮም። ተቐዳዲሞም ወዲ በይ ዓዲኻ ኢሎም እዮም ዝሓትዎ። ሰይጣናቶም እታ ፋብሪኬት ዝጥቀሙላ ዘለዉ። ሓወይ፣ ሓብተይ፣ ኣባይካ እንታይ ኮንካ ትነብዕ? ንዓ ምሳይ ገዛ ይቐኒ፣ ንዓ ምሳይ ገዛ ኣምላኽ እንዲሉ ድሕድር የለን ካብዚኦም። ኣብቲ ኣሳላ ኣቕሽሽቲ ኾኑ ውፅእ ምስ በሉ ግን ኣጋንንቲ እዮም። ሓደ ሓዎም ክሕድሩ ይክእሉ ናብ ገዝኦም። ብዛዕባ መሪሕነት ህዝባዊ ግንባር ክትዛረብ እንድሕር ኮንካ፣ ብዛዕባ ባህሊ ህዝቢ ኤርትራ ክትዛረብ እንድሕር ኮንካ፣ ዘይከምኦም ለዋህ ፈቃር ንነዊሕ ናይ 3000 ዓመት ዝጥምት መሪሕ ውድብ ኣለና፣ ሓያል ዝኾነ ህዝቢ ከ ኣለና። ከምኡ ግን ኣይኮኑን እዚኦም። ጸባብ እያ ኣተሓሳስባኦም። ካብዚኣ ናብዚኣ ናበያ ናይ ደብረ ዘይት እያ። ሰብ እንታይ ጥራይ ክወፅእ ኣለዎ እዮም ዝብሉ ሰብ። ፋሕፋሕ ክብል ኣለዎ። እዚኦም ብዛዕባ ኢትዮጵያ ክዛረቡ፣ ንኢትዮጵያ ዝኣተወ ህዝብና ንሰሃራ ክመውት፣ ኢትዮጵያውያን ንኣሜሪካ ክኣትውሉ ተጣቢቖም ፈልጡ እዚኦም መስለኩም? ዘይጣበቑ ዳ ኣይጣበቑን እዮም። ኣብ ኢትዮጵያ ጠፊኡ ዘሎ መንእሰይ ዳ ደይሓትሉ እዚኦም። ሓቀኛ ናይ ህዝቢ ኤርትራ እንድሕር ኮይኖም። ዘይተኣደነ መን ኢኻ ወዲ መን ኢኻ ዘይተባሃለ ጉድጓድ ኣሎ ድሞተን ዝጠፍአን ኣብ ኢትዮጵያ። ካብቲ መዓስከራት ልኡኻት ናይ ሻዕብያ ኢኹም ተባሂልኩም፣ ልኡኻት ናይ ዓበኛታት ኢኹም ተባሂልኩም ኣብ ጉድጓድ ኣለዉ ንዕድሚኦም ሙሉእ ዝጠፍኡ። ብጥይት ወያነ ዝተረሸኑ ኣለዉ። ሓለይቲ ህዝቢ መስሉ ግን እዚኦም ዛረብሎም። ተስካር ናቶም ግን በልዑ ቢራ ሰትዩ ኣብ ኣዲስ ኣበባ ከይዶም። ከመይ ገይሮም ንህዝቢ ኤርትራ ክሓልዩሉ እዚኦም? ከመይ ገይሮም ንመንእሰይ ኤርትራ ክሓልዩሉ? ካብ እንዳባጉና ንሰሃራ እንዳጠፍአ መን ይኸ እንድሕልካ ንሳቶም እዮም ሰምሰርቲ። ሰምሰርቲ ኣለዉ ካብ እዚኦም ዝዛረቡ። ንሕልፈቶም ሙሉእ ኣብ ኤርትራ ክኣትዉ ደይክእሉ። ግርም እባ ኮነሬል ተጋዳላይ ህዝባዊ ግንባር ገለ መለ። ዋላ ኮነሬል ተኾነ መሳርሕቲ ናቶም እዮም። ኣዳዕዲዕና ንፈልጦም ብጭብጢ ስቕ ኢልና ንሕሜታ ደይኮነ። ስለዚ ከምኡ ኣይኮነን፣ እቲ ሓቂ ግን ክንግንዘቦ። ብዙሕ ሓለፋታት ዘለና መስሎ። ትምወሉ ኢኹም ዝብሉ ሰባት ኣለዉ። ብርግጽ። ካባኹም ሕጂ ብድልየቱ እዚ ብሩህ መጻኢ ደስ ይብለኒ ኣሎ፣ ክምውሎ እየ ዝብለኒ ሰብ ተዝህሉ፣ ሕጂ ምተቐበልክዎ ነይረ። ሪቮሉሽን ከይተመወለ ሚኒሊክ እዩ። ምወላ እዮም ዝደልዩ። ኣነ ከወፍየ እንድሕር ኢሉስ 100 ካብ 100 ይቕበሎ የብላ ኣሎ። እንታይ ክምወል? እስኪ በርከ እዚ ሪቮሉሽን ሲ ሰሪሕኻ ርሂፅካ ተጋዲልካ ሪቮሉሽን ዝመፅእ እምበር ሓሲኻ መፅእ ድዩ? ኩሎም እንድሕር ሪኦኹም ዋላ ብድሕሪኦም ኣለዉ። ናይ ፋይናንሻል ፀገም ኣለና፣ ትፈልጥዎ ኢኹም ዝናብራና፣ ናብራ ኩሉ ሃምዩ ኖርወይ ቀኒና፣ ኣብ ኖርወይ ክንመፅእ ኢና። ገና ግን ራእይ ወድሓን ስምዕዎ ብዳሕራይ ክንገልፆ። ሻዕብያ ንባዕሉ ብሸፋቱ ናይ ኣዕራብ ብገለ ብገለ ተመዋዊሉ እዩ ኣብኡ ወፂኡ። 75 ጥራይ ኣብ 75 ዓመተ ምህረት ልዕሊ 1 ሚልዮን ዶላራት ነይሩ። እቶም ተጋደልቲ ዘይፈልጥዎ። ሕጂ ካበይ ልዕሊ 1 ሚልዮን ኣብ ናቕፋ መፂኡ? እስኪ ኣብ ሳሕል መፂኡ። ልዕሊ 1 ሚልዮን ዶላር ካበይ? እስኪ ሕሰቡ እሞ፣ ካብ ሸፋቱ ኣዕራብ እብል። ኣየኖት እዮም እቶም ሸፋቱ ኣዕራብ? በየን መንፅር እዩ? ከቕርበና ክእል ስክሪንሽት ገይሩ ሰብ እዚ? ክተፀልም ኢልካ ዶ ስቕ ኢልካ ኣነ ተቃዋሚ እየ ድበሃል? ሓሶት እኮ ምቅዋም ኣይኮነን። ህዝባዊ ግንባር ናፅነት ክመፅእ ከሎ ክንደይ ሒዙ መፂኡ ትፈልጡ ኢኹም? ኣብ ማስ ሜዳ ዝርግሕ እዩ። ክንደይ ሚልዮን ሒዙ መፂኡ? ናይ መን እየን እተን ሚልዮናት? ኣብ ዓሰብ ዝነበራ እየን እተን ገንዘብ፣ ባፅዕ ዝነበራ። ተማቒሎም መን ከክንደይ? 1 ሚልዮን ዶላር ስትረፍ 1 ሚልዮን ብር ኣይፀንሐን ኣብ ኤርትራ። ካብ ኣዕራብ ዝኣከቡ ድዩ? ካብ ህዝቢ ኤርትራ ናፅነት መፂኡ፣ ካብ ኣዕራብ ኣይመፅእ፣ ካብ ሓደ ኣይመፅእ። ሓንቲ መግዝኢ ረድዮ ዘይብሉ ውድብ ሲ ሽፍታ እዩ፣ ካብ ሸፋቱ 1 ሚልዮን ዶላር ተቐቢሉ ካበይ እዮም ኣምፂኦሞ እዚ? ናይ ገዛ ርእሶም ፍልስፍና ናይ ደብረ ዘይቲ ፍልስፍና እዩ። ካበይ ኣምፂኦሞ? እቲ ኣገባብ ምክሳስ መስመሩ ዝሰሓተ እዩ። ሓደ ቃልሲ ሓገዝ ይደሊ፣ ካብ መን ብዘይገድስ። ኤርትራውያን ኣሕዋትና ግን እንታይ እዮም ዝኸሱኻ? ትምወል ኣለኻ፣ ብድሕርኻ ሰብ ኣሎ፣ ብድሕሪ መጋረጃ ሰብ ኣሎ እዮም ዝብሉኻ። እዚ ሙሉእ ናይ ጭቁናት ቋንቋ እዩ። ንፍትሒ ዝቃለስ ሰብ፣ ካብ መግዛእቲ ዝወፀ ሰብ፣ እዚኦም ጠቕላላ ኣይብልን። እቶም ብፍላጥ ዝብሉ ኸ ትብል ኣብታ ካልኣይቲ ገጽ። እቶም ብፍላጥ ዝብሉ ነብሰ ምክልኻል። ኣብዚ ሃገር እዚኣ ክሳብ ክንድዚ ብሽግር ኣውዲቑና ዘሎ ጌጋ ናይ ዘይምቕባል ባህሪ ስለ ዘሎ። ብእውነት እብለኩም እዞም ተጋደልቲ ኣቦታትና ናይ ፍሽለት መምሃራን ነይሮም እንተዝኾኑ ክሳብ ሕጂ ክንደይ ሓወልቲ ተሰሪሑ ምሃለዉ ኣይሞታናን። ዝገበርካ ጌርካ፣ ዝሸፈንካ ሸፊንካ ናይ ጅግንነት ናይ ሓርበኝነት ትምህርቲ ጥራሕ ስለ ዘሎ ኩላትና ስደተኛ ኾና። ኩላትና እቲ ታሪክ ህዝባዊ ግንባር እቲ ትምህርትስ ናይ ጅግንነት ናይ ሓርበኝነት እዩ። ጅግንነት ኣይተሰርሐን ድዩ ኣብ ሜዳ ኤርትራ? ታሪክ ኣይተሰርሐን ድዩ ኣብ ሜዳ ኤርትራ? ናይ እንዳመን ታሪክ ዳ ክምህሩኻ? ናይ እንዳመን ታሪክ ዳ ክምህሩኻ? ዋ፣ ንሞት ዝቀዳደም እኮ እዩ ታሪክ ተሰሪሑ ውድብ ህዝባዊ ግንባር። ግደፍዎ እሞ እዚኦም ሕጂ ትማል ፀሓይ ምስ በረቐ ድኸድና በዓል እዚኦም በዓል እዚአን ሕጂ ትማል ፀሓይ ምስ በረቐ ድኸደት እያ። ኣብ ጽሙይ ከብዳ፣ ኣብ ንቑጽ ጎረሮኣ ንሞት ዝተቓዳደመት ኣይረኣየት እንድያ። ነዚ ታሪኽ እዚ ደኣ መን ክነግረና ደልዩ? ኣሜሪካ ክትነግረና? ናይ ሸፋቱ እዮም ዝብልዎ እዚኣቶም ሕጂ ነዚ። ከምኡ ኢሉ ክምህር የብሉን ህዝባዊ ግንባር እውን። ነዚኦም ግን ነቶም ኣቦታትና የቋሽሽዎም። ታሪኽ ኣቦኻ ዘይደገምካሲ ታሪኽ ናይ እንዳባሓጎኻ ክትደግም? ታሪኽ ኣቦኻ ኸ ንመን ክትገድፎ? ታሪኽ ማሕበር ለማኖ ትግራይ ክደግሙልና? ታሪኽ ናይ ደደቢት ክደግሙልና? ታሪኽ ናይ ደብረ ዘይቲ ክደግሙልና? ታሪኽ ህዝባዊ ግንባር ዋላ ንኽትገልጾ ከማን ዓቕሚ ደለዎ ስጋዕ ሕጂ ኣይተረኸበን። ኣይፈልጡን ድዮም ታሪኽ ህዝባዊ ግንባር? 18 ደቂቕ፣ 33 ነፈርቲ ኣብ ሓንቲ ደቂቕ፣ ኣብ 18 ደቃይቕ ከም ድሕረረ ታሪኽ ህዝባዊ ግንባር ኣይኮነን ድዩ? ኣይተጻሕፈን ግን ሕንጥጥ ሕንጥጥ ጥራይ ላዕሊ ላዕሊ። እንታይ ኢሉ ክምህር ደልዩ ታሪኽ ህዝባዊ ግንባር? ናይ መን ደኣ ክመሃር ደልዩ? ናይ ደብረ ዘይቲ ክመሃር ደልዩ? ትጋገ ኣለኻ ኣይተወፍይ። ኣብ ዓለም ከዓ ክልተ ግዜ ከዓ ክልተ ዓይነት መምህር እዩ። ናይ ጉድለት፣ ናይ ጌጋ፣ እቲ ሓደ ከዓ እቲ ናይ ቅንዕና፣ እቲ ናይ ጅግንነት ማለት እዩ። በዓል ኢሳያስ ብዙሕ ካሴት እዮም ሰሪሖም ብዛዕባ ታሪኽ። ገሊኡ ብደርፊ ይመስል፣ ገሊኡ ብግጥሚ፣ ገሊኡ ብዜማ። ሓንጎልና ክወስዱ ሲ ብዙሕ ብዙሕ ካሴት እዮም ሰሪሖም። ኣብቲ ሃይ ስኩል ንመሃረሉ ወይ ኣብቲ ንኣሽቱ ዝነበርናሉ ግዜ ንሃይ ስኩል ተዋስኦ እዮም ፅልካ። ኣብቲ ሽዑ ግዜ ሲ ሓቂ ሓይሽ ሓደ ሰብ ሓንቲ ጓል ይደሊ፣ ሓደ እቲ ዕድመ ማለት እዩ ባዕሉ። እታ ጓል ከዓ ከምኡ። ግን ሕድሪ ዝብል ፊልምታት እዮም ፅልካ። እታ ሽጉጥ ንባዕላ ሸሞንተ ድያ ሸውዓተ ጥይት እያ ትሕዝ። 50 ጥይት ክትትኩስ ትሪኣ። እታ ንእሽተይ ዘላ ሽጉጥ። ንቤት ትምህርቲ እዮም ፅልካ ስክሪን ዓብይ ገይሮም። ደሓር ቀጠልያን ክስታይን ክዳውንቲ ስለ ዝገብሩሎም፣ ዋ፣ እቲ ናትና ሞይቱ ኢልካ ሓፍ ኢልካ ኮፍ ትብል። ውጉእ ገይሮም እዮም ግን ዘውፅዎ ደሓን ይተው። ዝመውት የለን ኣብቲ ፊልም። እዞም በዓል ኣቦይ ኣበይ እዮም ተወዲኦም እንደ ኣብቲ ፊልም ብምሉኡ 80 ኣምሓራይ ገፍ ይብል፣ ሓደ እንተ መይቱ እንተ ተወጊኡ ይወፅእ። ኣቶ ውፉይ፣ ኣንታ ኣቶ ውፉይ ሕዳሪ ናይ ከይሞትካ ዝሞትካ፣ ከይደ ክብለልካ ከይሞትካ ዝመትካ። ኣብ ፊልምሲ ኩሉ ተጋዳላይ ክስዋእ ነይርዎ እዩ ዝብል ዘሎ። ፊልም ከርእዩና ኣይነበሮምን። እቲ ፊልምስ ኣብ ቤት ትምህርቲ ንዓናሲ ክጠቕመና ኣይክእልን እዩ። እንታይ ደኣ፣ ሽቦ ለጋ ኣብ ሽቦ እንዳበል ጻዕዳ ክዳን ተኸዲኖም እዮም ንሳሕል ከይዶም ኣቦታትና። እንታይ ከርእዩኻ ትደሊ ኣለኻ? ታሪኽካ እምበር ክትእል ኣለካ። ብንኡስ ወለዶኻ ከለኻ ብሓንጎልካ ክትእትዎ ኣለካ። ብኸምኡ ስለ ዝኾንና ደይኮንና ዓለም ንዓኹም ልኢኻ ፈጥፈጥ ኣቢላትና ደይኮነሲ ፈጥፈጥ ኣቢልናዮ። ንዓኹም እኮ ልኢኻ ሓደ ክልተ ዕሱባት። ነቲ ፊልሚ እንተዘይንርኢ፣ ኣብቲ ግዜ እቲ ዘይተወለድና መጽሓፍቲ እንተዘይነንብብ፣ ነቲ ታሪኽ ዝተሰርሐ እንተዘይንፈልጥ፣ በዓል ንስኹም ዝመሃርኩምና እዛ ርእስና ጌርናስ ሓቆም እዮም፣ በዓል ኣቶ ውፉይን ማስቲካንስ ሓቆም እዮም ኢልና እኮ ነዛ ሃገር ከምዚ ናይ ሶማል ምቐየርናያ እኮ። ወዮ ተልእኾ ዝነበሮስ ተልእኾ ዘይብሉ መሲልዎ ምስኪናይ። ተልእኾ እዩ ግን፣ ቤት ትምህርቲ እዩ ግን፣ ነቲ ሙዚቃ፣ ነቲ ባህሊ፣ ነቲ ግጥምስ ኣይሰርሕን ይብል ኣሎ። እንታይ ደኣ ክሰርሕ ደልዩ? ነቲ ደርፍታት ናትና ይደሊ። ናይ ኣምሓርኛስ ባሙሉ ክስዕስዕ ሓድሩ። እንድድሽ ክብሉ እዮም ድሓድሩ እዚኦም ኣዲስ ኣበባ ከይዶም። እዚ ደርፊ ናትና ኸ እንታይ እዩ? መልቀስ? ናትና ግን እሱ ሓደ ንገዛእ ርእሱ ታሪኽ እዩ። ዋላ ደርፍታትና ታሪኽ እዩ። እዚ ግን በዚ ፕሮፓጋንዳ እዚ ስለ ዝዓበና ንመውት እውን ኣይመስለና። ሕጂ እቲ ኣእምሮና ክጋሰሱና ከለዉ ኢና ኣብነት ዘምፃልኩም ዘለኹ እምበር፣ እዚ ኩሉ ፊልም ሪኢኹም ኣለኹም ባዕልኻትኩም። እዞም ዓይነት ነገራት እዚኦም ተሰኪምና ስለ ዝመፃእና፣ ዋላ ኣብቲ ባሕሪ ክትመፅእ ከለኻ፣ ዋላ ኣብቲ ሰሃራ፣ ኣብዚ ምስ ኣተኻ፣ ኣብዚ ፌስቡክ፣ ውፉይ፣ ንዓይ እኮ ህግደፍ ብውልቂ ዝገበረኒ የብሉን ክብለካ። እዋ። ክንድዚ ኪሎ ሜትር ዝኣክል ጸሊም ባሕሪ ድሕሪ ምጽእኳስ፣ ካብኡ ላዕሊ እንታይ ክብለካ ትጽበ? ወይስ ብሓባር ኣብ ሓንቲ መርከብ ስለ ትመጽእ ኢኻ ናይ ውልቂ ጸገም ዘየሎ ኮይኑ ዝረኣየካ? ኣብ ሰሃራ ብዙሕ ሰብ ስለ ዝመጽእ ናይ ውልቂ ዘይኮነ ጌርና ንወስዶ ንኸውን። ዋላ እዚ ስደት እውን ይበልዕ ይሰቲ ኣለኹ እብለካ። ኣነ ሓንሳብ ሓንሳብ ምግቢ ደው እብለኒ። ትሪኦ ኩሉ እሞ ደው እብለካ። ረኣዮ ሕጂ። ውፉይ እንታይ ኮይኑ ደው ኢልዎ መግቢ ምብላዕ? ኣነ ንውድብ ህዝባዊ ግንባር ንታሪኽ ህዝቢ ኤርትራ የኽብሮን እሰግደሉን እምበር ኣይሽቅጠሉን እየ። ከማኻ ተይለስ እዛ ኣብዚኣ ድበልዓስ ኣብዚኣ ትሕነቖ። ትሕነቖ ኣይትወርደለይን እያ ድብል ዘሎ። እንታይ ኮይና እያ ደይወረደትሉ? ኣነ ንህዝባዊ ግንባር ስለ ዘይከሓድክዎ፣ ኣነ ንህዝቢ ኤርትራ ፎእ ስለ ዘይበልክዎ፣ ኣነ ሃገረ ኤርትራ ሶማል ትቀየር ስለ ዘይበልኩስ፣ እታ ክበልዓ ዝደሊ ከምቲ ናቱ ስለ ዘይኮነሲ ጠጠው ትብሎ። ጠጠው ደይኮነ ኣብዚ ኣሎ ካልእ ጽላለ፣ ኣብዚ ኣሎ ከኣትወኩም እዩ ገና። ቀትሪ ከሎ ላምባዲና ትሕዝሉ ሰዓት ኣኺሉ እዩ። ዕድሜኹም ናይ ጽላለን ናይ ዕብዳንን እምበር ናይ ሰሓቕን ናይ ጸወታን ወዲኹም ኢኹም። ታሪኽና፣ ታሪኽ ህዝባዊ ግንባር ክንበብ ከሎ ንዓኹም ጎረሮ ምብላዕ እንድሕር ጠጠው ድብለኩም ኮይኑ፣ እዎ ምስታይ እውን የለን ቅድሚ ኢልካ ኣብዚ ዘሎ ሕማም ሕጂ። ናይ መን ታሪኽ ደኣ ክንበብ ደልዩና ኣለዉ? ውፉይ ብገበኑን ብካልኡን ስለ ዝጸልኣ ንውድብ ህዝባዊ ግንባር ንሃገር ኤርትራ ስለ ዝጸረፋ ኣነ እንድሕር ተዛሪበ ሓቂ መራር እያ። ኣብ ጎረሮኻ መጺኣ ጠጠው ትብል፣ እንታይ ደኣ ክትገብር ኣቶ ውፉይ? ጠጠው። ገለ ሰባት ግን ኣብዚ ሚድያ ኣብ ገለ ክትረኽቦም ከለኻ ንበልዕ ንሰቲ ኣለና፣ ጽቡቕ ኣለና እዩ። እንድሕር ስደት ከም ኣማራጺ ወሲድናዮ፣ ህዝባዊ ግንባር ሓቁ ንስደት ክሰደና በዞም ኮረላት እዩ። እንድሕር ናጽነት ኣብ ስደት ግቡእ ኮይኑ፣ ሓቆም እዮም ብሲናይ ብገለ ገይሮም ከውጹና ማለት እዩ። ካብተን ክልተ ኣርእስቲ ውጽእ ኢለ ናይ መጠቓለሊ፣ ብሩህ መጻኢ ነዞም ዝበልካዮም ኩሎም ዝኸውን መተካእታ እንታይ ኣለዎ? እዚ ህዝቢ ኣንጻር ስውኣት ይብሎ፣ ኣንጻር ታሪኽ ይብሎ፣ ኣንጻር ባንዴራ ይብሎ። ሕጂ እኳ ትርእይዋ ኣለኹም ኣብ ዝተፈላለየ ኣኼባ ዘይነበርህና ክትከውን ትኽእል እያ። ሕጂ ግን ሳላ መድሃኔ መጽያ ኣላ። ንሕና ከዓ ሕልፍ ኣይንብላን ኢና። ምኽንያቱ ኢሳያስ ሓንቲ ባንዴራ እንዳገበረስ ጸላኢና እንዳበልና ንሕና ክልተ ባንዴራ ንገብር ኢና። እቶም ጸላእትና ከማን ነታ መትከሎም ሰተት ኣይብልዋን። ንመትከሎም ክኸፍሉ መዓት እዮም። ሰተት ከኣ ኣይብልዋን እዮም። እዚኣ ዋላ ኣብ ኤሪ ቲቪ ኣብ ሕሉፍ ዩቱባት ኣላ፣ ግን ንሶም ፈጺሞም ኣየምጽዋን እዮም። ምኽንያቱ ንመትከሎም ንፉዓት እዮም። ነቲ ሕማቕ መትከሎም ማለት እዩ። እምበኣር ንሕና ቴድሮስ ኣንቢብዋ ነይሩ እቶም ሕራይ ኣቶ ውፉየይ፣ እዛ ባንዴራ እዚኣስ ናይ ኣቢሻኻ ድያ ናይ ሓትነኻ? እስኪ ትርጉማ ንገረና ኣቶ ውፉይ። እዛ ባንዴራ ሰማያዊ ሲ ናትና እያ ኢሉ ካበይ ኣምጺዋ? ኣበየናይ ግንባርን ድፋዕን ከይድካ ኣምጺኻያ? ትርጉማ ኸ እንታይ እንታይ እያ ትገልጽ ዘላ? መዓስ እያ ኸ ባንዴራ ናትና ትብላ ዘለኻ እስኻ? ነዛ ባንዴራ እዚኣ ድኸፈልካላ ረሃጽን ወይ ከኣ ደምን ኣላትካ ዶ? ክህቡኻ ከለዉስ ኔርካ ዶ ኣብታ ግዜ እቲኣ ፈሪምካላ ዶ? ነዚኣ ኣሚንካላ፣ ነዛ ደም ሰማእታት ዝተኸፍላ ግን ኣይኣምነላን እየ ትብል ኣለኻ። ክልተ መልሓስ ኣብ ሓንቲ ርእሲ ድበሃል ከምዚ ናይ ኣቶ ውፉይ። መን ኣብ ልዕሊ መን እሞ ክተሽካዕልሉ? ሳላ ህዝባዊ ግንባር ኣብ ርእስና ዩኒቨርሲቲ ንቕሓት ኣሎ። ነፍሲ ወከፍ ኤርትራዊ ኣብ ኣጉዶ ንድቅስ ኔርና፣ ፖላሶ ግን ኣሎ ኣብ ርእስና። ነን ከምዚ ከማኹም ክልተ ብዕራይ ሓንቲ ዒሉ ጥራሕ ስቕ ኢልካ ዳውን ዳውን ደይኮነ፣ ድሕሪ ዳውን ድመጽእ ንሓስብ። ዳውን ከብለና ድኽእል ነጥብታት ክንረክብ ኣለና። እዛ ባንዴራ ሰማያዊት ትብል ዘለኻ ንስኻ ፈሪምካላ ዲኻ? ከመይ ጌራ እያ መጽያ እዛ ሰማያዊት ኢልካ ትሓትተላ ዲኻ? ኣይትፈልጣን ኢኻ። ንዓኣ እውን ቆሚሽ ኣዴኻ ጌርካ ጥራሕ ኢኻ ተሓንጊጥካ ትኸይድ። መብዛሕትኡ በረኸት እዩ ተሰኪምዋ ትኸይድ። እዚኣ ከይዳ ኣለኹ እንዳበለ። እዚኣ እንታይ እያ? እዛ ባንዴራ እዚኣ ትርጉማ እንተትፈልጥ ኔርካ እውን ክትገብራ ዲኻ ዘይክትገብራ ግን ኣይክትምልሶን ኢኻ። ግን እንደ ሕብርታት ኣለዋ ኣብዛ ዓይንኻ ኣርባዕተ፣ ሓንቲ ቀያሕ ሓንቲ ቀጠልያ ኣላ፣ ገለመለ ትርጉመን ኣይትፈልጠን ኢኻ። ንሕና ግን ንፈልጠን ኢና። ነዛ ሰማያዊት ከኣ እስኻ ኣይትፈልጣን ኢኻ። ፈሪምካላ ዶ ኣብቲ ግዜ እቲ ናይ ኣቦታትካ ባንዴራ? ሕራይ ብድኾነ ንኺድ። እቲ ህዝቢ እቲ ዝደልዮ ነገር ብምሉእ ምስ ረኸበ፣ ቤት ፍርዱ ምስ ገበረ፣ ነፃ ኢንስቲቱሽን ናይ ታሪክ ምስ ገበረ፣ ኣየናይ ክኽብሮ ዘለዎ ኣየናይ ክገድፎ ዘለዎ ባዕሉ ክውስን። ናይ ብሩህ መጻኢ መተካእታ ንሱ እዩ። ንሕና ጠበቓን ቤት ፍርድን ኣይኮንና። ካብዚ ታሪክ እዚ ግን ዘኺደና መካኒዝም መሪፅና ከም ሕገ ህንፃ ከም ማኒፌስቶ ኣቐሚጥና። ማኒፌስቶ፣ ማኒፌስቶ ሕጊ ቂሞም ኣለዉ። እዚ ሕጊ ናይ ህዝባዊ ግንባር ናይ ሽፍታ ተባሂሉ ኣሎ። እዚ ናቶም ከዓ ህዝቢ ባዕሉ ክመርፅ ኣሎ። ናይ መን ህዝቢ ኣለኹም ዶ? ኣቶ ውፉይ ኣለኹም ኣብዚ? ናይ መን ህዝቢ ኢኹም ክመርፅ ዘሊኹሞ? ስለዚ መረፃ ዲኹም ነታ ባንዴራ ንስኹም ሒዝኩማ ዘለኹም? ነዚ ማኒፌስቶ ክተፅድቑ ከለኹም ከ ህዝቢ ነይሩ ዶ ምሳኹም? ኣነ ኣካል ህዝቢ እየ ምሳኹም ግን ኣይነበርኩን። ምናልባት ብኻልእ መድረኽ ህሉ ኾን ኣብቲ ውሽጥኹም በይንኹም ትስዕስዑ ዘለኹም መሲልኩም እምበር ዕድመ ንመን ኣብቲ ትስዕስዕሉ ዳስ ግን ኣለና ምሳኹም። መን እዩ መሪፅኩም ንዓኹም ከ? ህዝቢ መሪፅኩም? ማኒፌስቶ ሕጊ ከተፅድቑ ከለኹም ህዝቢ ኤርትራ መሪፅኩም ዶ? ድሕሪ ብዛዕባ ህዝቢ ትዛረቡ ኮንኩም። ህዝባዊ ግንባር ንህዝቢ ኣየምረፆን እዛ ባንዴራ እዚኣ ትብሉ። ኣብ ሳሕል ከሎ ንህዝቢ ኤርትራ ህዝባዊ ግንባር እሱ ዓቕሚ ይብልኩም፣ ናብኡ ክትገልፁ የብልኩም። ምኽንያቱ ከምዚ ናትኩም ፀቢብ ኣተሓሳስባ ዘለዎ ታሪኽ ህዝባዊ ግንባር ከምዚ መስቀል ዝረኣየ ቀሺ ፈጥፈጥ ከብለኩም እዩ፣ ዓቕምኹም ኣይክሕዞን እዩ። ግን እስኪ ንኺድ ዶ? ካብ ህዝብታት ዝመፅእ ዋላ ገለገለ ሰባት ይብሉኻ እዮም። ውፉይ ንስኻሲ ብዙሕ ነገር እኮ ምረኸብካ ረብሓታት ይብሉኻ። ማለት ሲ ሕጂ መሓሪ እንድሕሪ ወዲ ስዉእ ዘይኮይኑ ወይ ኣድማስ፣ ንሳቶም ደኣ እንታይ ገደሶም ይብሉኻ። ከምዛ ገዛ ናይ ገለ ዝገይረ ይሓስብዋ እታ ሃገር ንዓይ ማለት እዩ። እንታይ ገደሶም ንሳቶም ደኣ ይብሉኻ። ግን እንድሕሪ ሓደ ስዉእ ክስዋእ ኮይኑ ማዕረ ኮላይ ነዚኦም እዩ ክስዋእ ዘለዎ። ማዕረ ኮላይ ንዓኹም። እዋ ውፉይ እንድሕር ኣቦኻ ስዉእ ኮይኑስ በኺሩ በኺሩ ወይ ኢልካ ተልቅሰሉ እምበር ነዚ ጅግና እዚ። ካብ ነዚ ክትወልድ ከይወለድካ ክትነብር፣ ካብ ከምዚ ዓይነት ክትወልድሲ መኺንካ ምንባር ትብለሉ። ወዲ ስዉእ እንተኢሉ በዚስ ናይ ኣቦኻ ግን ክትቀሽሽ ኣይፍቀደካን እዩ። ኣቦኻ ጅግና እንድሕር ኮይኑ ኣብ ናይ ጅግና መዝገብ ኣቐሚጥዎ ኣሎ ውድብ ህዝባዊ ግንባር። ነን ከምዚ ድምሃርኹም ካድራት ደቅኹም ካብዚ ሰዓት ዝለይመፁ ከም ልመቱ ሕሰብዎም። በልከ ፍርቃ ሱዳን ዝኸደት እኒኣ፣ ፍርቃ ከዓ ሓማሸን ገፃ ዝኸደት እኒኣ። ስለዚ ለይመፁ እንድሕር ሓሲቦም ከም ልመቱ ሕሰብዎም። ከምኡ ዝብል ውድብ ኣይኮነን ውድብ ህዝባዊ ግንባር። ኣቦኻ እንድሕር ተሰዊኡ ኮይኑ ዕለተ ምስላፍ ናቱ፣ ዕለተ መስዋእቲ ናቱ ንውድብ ህዝባዊ ግንባር ኣብ ታሪኽ ናቱ ዓለም ዘይትውንኖ ታሪኽ ሒዙ ነዴኻን ንሓትነኻን ወይ ንኣሕዋታን ንደቅኻን ግን ኣረኪብካ እዩ። ካብዚ ድዓቢ ኣሎ ድዩ? ወዲ ስዉእ ተባሂልካ ግን ስለ ስዉኣት ደይኮንካ ትዛረብ ዘለኻ። ስለ እንታይ? ስለ ዕስቡነት፣ ስለ ወሽለኽለኽ እዩ። ክትፈትዎ ክትጸልእ ኣቶ ንሕብረተሰብ ብምሉእ ኢኻ ተንጸባርቆ። ንሕብረተሰብ ብማዕረ እዩ ዝስዋእ ትስውእ። ህዝባዊ ግንባር ግን ክገዝኣካ ስለ ዝደሊ ቅድም ኣብቲ ዩቱብ ገለ መለ ሰሚዕኩሞ ትኾኑ። እቶም ኣብቲ ገጠር ገለ መለ ኣይትረኽቦን ኢኻ፣ ትምሽኮት ትኾካ ገለ መለ። እሱታት እንድሕር ሂቡካ ሕጂ እቶም ገሊኦም መሓዙትካ ኣዕሩኽትኻ ከዓ ንኣሽቱ ስለ ዝኾንካ ብኻቦይ ተሰዊእ ትብል ንሓንቲ መዓልቲ ትኾካ ኢልካ ማለት እዩ። ወይ እዚ ሕጂ ናይ ክንደይ ዓመት ቆልዓ ዝዛረብ ኣሎ? ኣታ ትሰምዕ ኣለኻ ዲኻ? ኣታ ኣብዚ ቅድሚ ኣለኻ? ብኻቦይ ተሰዊኡስ ኮኳ ወዲ ክንደይ ዓመት ኢኻ ዝተሓስቦ? ቤቢ ኢሹ። ነቦኡ ከሰውእ ንሓትኖ ከሰውእ ድኽእል እኹል ሰብ ኣይኮነን። ቆልዓ ክኸውን ይኽእል እዩ። ቆልዓ ዳ እንታይ ምኽብል እዩ? ንሞት እንታይ ይፈልጦ? ኣቦኻ ተሰዊኡ ተኢሎሞሲ ኣብ ሓደ ድኳን ትካል ዝሰርሕ ኣሎ መስሎም ይኸውን። ቆልዑት እዮም። ናይ ቆልዑት ኢኻ ትዛረብ ዘለኻ። ቤቢ ኢሹ ኣተሓሳስባ። ነዚ ኸኣ በዚ ኸኣ ስሕቑ ረኣዮም እቶም ምስኡ ዘለዉ። ኣንታ ሽዱሽተ ገዋኑ ኣርባዕተ ወናጭል ኮይም ኣብ ቅድሚኦም ኮፍ ኢሎም ዘለዉ እምበር ሰብ እኮ ኣይኮኑን። ነዚ ትዛረቡሲ ኣንሕና ካድራት ኢና፣ ኣንሕና ተማሂር። ካድርነት ህዝባዊ ግንባር እኮ ሓደ ሓረስታይ ከምዚ ናትኩም ዘይኮነ ንሃገረ ኤርትራ ዘድሓነት፣ ሓንቲ ኣደ እኮ ንሃገረ ኤርትራ ዘድሓነት እኮ እያ። ኣታ ካበይ እዮም ከተወሊዶም ነዚ ሓንጎል እዚ ሒዞም? ግን ምዃን ዕሱብ ዕሱብ እንድዩ። ንኺድ። መቐለና እባ፣ መቐለና እባ ብሉኻ። ደሓር ጸኒሖም ንኣሽቱ ስለ ዝኾንካ መዓስ ክመጽእ ኣቦኻ ከኣ ብሉኻ። ወረዮ። ዝሰደልካ ዘሎ እዩ ዝመስሎ። ሕጂ እንታይ እዩ እቲ ናይ ርእስና ኣተሓሳስባ? ካብ መግዛእቲ ወፂና ክንሪኦ ክንክእል ኣለና። ካብ ጭቆና ወፂና ክንሪኦ ክንክእል ኣለና። ታሪክ ኩሉ ግዜ ኣሕዋት በዓል ቤት ኣለዎ፣ ዋና ኣለዎ። እቲ በዓል ቤት ክንዲ ጎቦ ክገብሮ መሰል ኣለዎ፣ ጎልጎል ክገብሮ ከዓ መሰል ኣለዎ። በዓል ቤት በዓል ቤት እዩ። ገዛኻ ከተፍርሶ መሰል ኣለካ፣ ክትልምፆ መሰል ኣለካ። ንሕና ደኣ እንታይ ኢና? በራዩ ናይ ታሪክ፣ ጭቁናት ናይ ታሪክ፣ ሕዩራት ናይ ታሪክ ኢና ኩላትና ንሕና። ምክንያቱ ታሪክ እንድሕር ዋና ኣለዎ፣ ካብቲ ዋና ጥራሕ ኢኻ ክትሰምዖ ክትክእል ዘለካ። ምስዞም ደው ባበል። ታሪክ እንድሕር ዋና ኣለዎ፣ ኣቦታትና ሰብ ታሪክ እንድሕር ኮይኖም ንዓና ኣይግባኣናን እዩ። ናይ መን ታሪክ እዩ ዝደሊ ዘሎ ኣቶ? ኣንታ ናይ መን ታሪክ ኢኻ ትደሊ ዘለኻ? ጭቁናት ዘይኮና ሰብ ታሪክ እዮም ኣቦታትና፣ ንሕና ከዓ ደቆም ኢና፣ ሰብ ታሪክ ኢና። ነቲ ታሪክ ግን ክንስዕቦ እዩ ዘለና። ኖን ብያቲ ክነልምፅ ስቕ ኢልካ ንደብረ ዘይቲ ንኸይድ። ብያቲ ከተልምፅ ንኣዲስ ኣበባ ክትፎ ክትበልዕ ኣይኮንካን፣ ካብ ቆልዓ ሰበይቲ ገንዘብ ሕዲግካ። እዚ ደይኮነ? ኣይከይትጋገዩ። ታት እዚኦም ብዙሕ ኣይተራኸብናን። ምክንያቱ ንሶም ነታ ገመድ ይሕልውዋ ኣለዉ፣ ንሕና ኸ ነታ ገመድ ንሕግዞም ኣለና ከይትብተኽ። ኣብኡ ኢና ንከራኸር ዘለና ሕጂ። ናይቲ ሚድያ ኩነታት ብዛዕባ ብሩህ መጻኢ ሓፈሻዊ ምስቲ ዘለና ግዜ እዚ እዩ ዝመስል። ድሕሪ ሕጂ ከዓ ርኢኹምና ኣለኹም፣ ተራኺብና ኣለና። ግቡእ ኮመንት፣ ግቡእ ሕቶ። ምክንያቱ እታ ኮመንት ማለት ርእይቶኻ ሃብ ማለት እያ። ዝበዝሐ ሰብ ካብ ኤርትራ እንኳዕ ናብ እንግሊሽ ናብ ዓረብ ዝትርጎም ኣይኮነ እምበር ፀርፊ ዘእትወላ ንዓ እውን ኣሎ። ሕጂ ብኤርትራውያን እታ ኮመንት ፀርፊ እውን ርእይቶ እያ ማለት እዩ። ብኡ እንተኸድካ እንተተተርጉማ ማለት እዩ። ስለዚ እንዳተመሃሃርና እንዳተለዋወጥና ክንከይድ ኣለና። ግድን ኣብ ብሩህ መጻኢ ኣባልነት መሊእኻ ኣይኮነን። ኣብ ገዛኻ ኮንካ እቲ ሓሳብ እንተሰሪሕካሉ፣ እንተጎስጒስካሉ፣ እንተተዘራሪብካሉ ኣባል ኢኻ፣ ማዕረ ኣባላትና ክብሪ ኣለካ ማለት እዩ። ቀስ ኢልካ ከዓ ኣብቲ መዝገብ ክትመጽእ ትኽእል። ኣቶ ወፉይ፣ ኣቶ ወፉይ፣ ኣብ ገዛ ኮንካ ኸ ኣባል ክትከውን ኣለካ ኢሉ። ምምፃእ ስለ ዝሰኣነ እኳ እቲ መንእሰይ ኣብ ገዛ ኮይነ ስዎ ብለካ ኣነ። ዋይ፣ ቃል ናይ መጻኢ ጸልማት እየ እንተ ኢለካ ኣነሲ ኣብ ገዛይ ኮይነ ዳ ሕራይ። ገና ኣብ ገዛኻ ይመጽእኒ ኣነ። ንዓኻ ግን ከምኡ ገይረ ከም ባምቡላ ክጻወተልካ መሰል ኣለኒ። ሞራል ክትህበኒ ኣለካ ኮይና ኣጆኻ። ውፉይ ምናልባት ኣብዚ ሓደ ሓደ ኣብዚ ሚድያ ላይክ ላይክ እንዳገበሩ ጅግና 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 ዝሰኽሩ ሰባት ኣለዉ። ዝሰኽሩ። ሕጂ እዚኦም ኣብቲ ሚድያ እንታይ ኣስኪርዎም? ካልእ ውፉይ ዶ እቲ ሓደ ማስቲካ ዶ እቲ ሓደ ገለ ዶ እቲ ሓደ ሰኺሮም። ኣብ ባይታ ግን እንታይ እዮም? ኣህባይ እዮም። ድምርጽ ክብለኩም የብሉን። ስኽፍ ክብለኩም የብሉን። ንታሪኽ ህዝባዊ ግንባር ክጉዕጽጽ ዝደሊ፣ ንታሪኽ ህዝባዊ ግንባር ክህስስ ዝደሊ፣ ንስኻ ሓደ ጋውና ኢኻ ትብሎ። እሱ ኣይኮነን ታሪኽና። ናይ ውልቂ ጽልኢ ክህልዎ ይኽእል እዩ። ንታሪኽ ክህስስ ግን ክንዛረብ ክንሰምዖም የብልና። ኣነ ብውልቂ ህዝባዊ ግንባር ኣይደልየን ኢለ ኮፍ ክብል ይኽእል እዩ ገዝኡ። ኣነ ኣይጸልኦን እየ ከምዚ ዓይነት ሰብ። እዝን እግርን ኣጣሚሩ ኮፍ ክብል ኣይደልዮን። ንኤርትራ ከይደ ኣይደልን ዝብላ ኣዴኻ ዝወለደትካ ኣይደልየን ኣይደልየን። ንዑ ምልከት። ንታሪኽ ናትና ናይ ሸፋቱ፣ ንሰማእታትና ናይ ሸፋቱ ድብል እንድሕር ኮይኑ ግን ኣነ ትም ኣይብልን። ትጋገ ኣለኻ፣ ካበይ ዝመጽኻ ኢኻ ክብሎ መሰል ኣለኒ። መሰል ኣለና ኸዓ ኩላህና። ስለዚ ኣቶ እሞ ኣነ ይኣኽለኒ፣ ብዓቕሚ ፍልይ ዝበለት ኢለ ኣቕሪበያ፣ ምናልባት ትጠቕመኩም። በዚሕና ከማን። የቐንየለይ። ሕጂ በዚሕና፣ በዚሕና፣ በዚሕና። ናብ ሓውና መሓሪ ከሕልፋ እየ፣ ኣነ ግን የቐንየለይ። ኣየ! ናይ ኣቶ መሓሪ ፍልይቲ እያ። ናይ ኣቶ መሓሪ ፍልይቲ እያ፣ ግን ኣብ ኣቶ መሓሪ ከይበጻሕኩ ዶ? ምዃን ናይ ኣቶ መሓሪ ከዓ ንስምዓያ እሞ ሽዑ መግለጺ ክብር እዩ። ምኽንያቱ ብድሕሪኡ ከዓ ኣሎ፣ ካብኡ ዝኸፍአ። ለኸይ ለኸይ እንዳበለ ብለኸይ ውድእ ድብል ኣሎ ሓደ። ለኸይ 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 ለኸይ። ናይ ኣቶ መሓሪ ግን እንታይ ከም ዝኾነ ዝሰምዐ ናብ ስሩ ከዓ ሕዚ ከዓ ናቱ ከዓ ኣላቶ መጸውዒ። ንኺድ። ስምዕዎ። Thank you. እፉይ፣ ዳኒ፣ ደሳለ፣ ዮናስ። ኣንታ ኣነስ እዘን ማይ ኣብዚኣ ኮፍ ድብላ ኣባ ወደይ፣ ኣነስ ዘይረኽበን እንታይ ኮይነን? ኣንታ ደይትሰዱለይ ገለ መለ ኣካውንት ዶ ክበኩም ኣብዚኣ ማይ ባ ኮፍ ከብል። ምዕባለ ናይዚኦም ደንበ ሪኦም ዶ? ነፍሲ ወከፍ ኣብ ቅድሚኦም ጎማ ኮፍ ኣቢሎም ቅድም ኮፍ ከይብሉ ንዓይ ምስታይ እዮም ዝጅምሩ። ኣብዚ 10 ደቂቕ፣ 20 ደቂቕ ጌርካ ማይ ቆርማዕማዕ ምዕባለ ተረኺቡለይ ህዝባዊ ግንባር ሓንቲ ብራሾ ንሰሙን እዩ ሓሊፉ፣ ሓንቲ ብራሾ ንወርሒ። ያይ ተቓለስቲ ተባሂልክን ሓንቲ ቆርማዕማዕ ሒዝክን ኣብዚኣ። ኣየይ፣ ኣየ ምዕባለ። እስክታ ንኺድከ ኣቶ መሓሪ ከ እንታይ ይኹን? ኦኬ፣ ጽቡቕ፣ እንደገና ተመሊሰኩም ኣለኹ ማለት እዩ። ግርም፣ ግርም። እምበኣር ሕጂ መጀመርያ ቅድሚ ናብቲያ መደብ ምእታወይ፣ እቲኣ ፎርም ተዋሂባትኩም ዘላ መሊእኹም ትመልሱልና ማለት እዩ። ኣብኡ ዘይደለየ ክገድፋ ክእል እዩ። ኦብሊጌሽን ኣይኮነን ማለት። ካልእ ኣብኡ ሰለስተ ዓይነት ደረጃታት ናይ ኣባልነት እውን ኣሎ። ካብኡ ክትመርፁ ትኽእሉ ማለት እዩ። ብዝተረፈ እንድሕሪ ኣብኡ ሕቶታት ኣለኩም እውን ደዊልኩም ክትሓቱና ትኽእሉ ኢኹም። ወሲኸ መቸም ሎሚ ዳርጋ ምስጢር ከም ዘየለ ኩልና ንፈልጥ ኢና። ኣቐዲመ ብዛዕባ እዚ ምንቅስቃስ፣ ምንቅስቃስ ንብሩህ መጻኢ ኤርትራሲ እንታይ እዩ? ነናትና ስእሊ ክህልወና ክእል እዩ። መታን ናይ ሓባር ስእሊ ክህልወና፣ እዚ ምንቅስቃስ ካብ ዝምስረት ክንደይ ገይሩ ኣሎ? ከም ሓሳብ፣ እቲ ሓሳብ እቶም ሓሰብቲ፣ እቶም ፍላስፋታት በዓል ዮሴፍ ገብረሂወት ካብ ዝዛረብዎ ነዊሕ ኮይኑ። ፍላስፋታት በዓል መን እዮም ሰሚዕኹም ዲኹም? ፍላስፋታት በዓል መን እዮም? እንታይ ይብሉ መስለኩም ኣቦታትና ከምዚ ምስ ሰምዑ? ኣደ ደይብሉ ሲ ይበኪ፣ ንመን ነታ ኣደ ደይብላ ከብኪ ይበኪ፣ ወይ ነደ ደይብሉ ክበኪ ይበኪ። በዓል ዮሴፍ ገብረሂወት ፍላስፋታት ኢልዎ። ጸገምና እቲ ጉዕዞ እዩ። እዚ ገድሊ ጉዕዞ ጥራይ ክኸውን ዝግብኦ ዕላማ ኮይኑ ካብ ዝብሉ መዓል ዮሴፍ ገብረሂወት ነዊሕ ኮይኑ። እዞም ተጋደልቲ ዓዲ ምስ ኣተዉ ኣብ ክንዲ ህዝቢ ዝኾኑ ነቲ ህዝቢ ተጋዳላይ ቀይሮሞ ማለት እዩ። ብኻልእ ኣዘራርባሲ ነስመራስ ንሳሕል ወሲዶሞ። ሓደ ግዜ እንታይ ኢሉ ነይሩ ዮሴፍ ገብረሂወት? እዚኦም ጽሉላት ናይ ገድሊ ወለዶስ ካብ ኣስመራ ነስመራ ደልዮም ሳሕል ከይዶም፣ ኣብ ኣስመራ ኮይኖም ከኣ ንሳሕል ይደልይዋ ኣለዉ ኢሉ ነይሩ ማለት እዩ። ሕጂ እዚ ሓሳብ እዚ ራዲካል እንዳኾነ ምስ ከደ፣ ተጻብኦታት ምስ በዝሐ፣ ዋላ ኣብ ውሽጢ እተን ዝነበርናየን ምንቅስቃሳት እውን ከይተረፈ ቻለንጅስ ምስ ኣጋጠመና ተገፊዕና ኢና ወፂና ማለት እዩ ካብቲ ደንበ ተቃውሞ። እዚኦም ኣባላት ብራይት ፊውቸር ዝተገፍዑ ሰባት እዮም ማለት እዩ። ልክዕ ከምዚ ውሕጅ ገፊዑ ዘውፅኣካ ምስ ወፃእና፣ እቲ ካምፔይን፣ ናይ ሚድያ ካምፔይን ኣንፃርና ምስ ከደ ርእስና ክንከላኸል ኣይከኣልናን ማለት እዩ። ክንከላኸል ኣይከኣልናን። ኣነ ኣድሚን ነይረ ኣብ ስመራ 4፣ ዮናስ ኣድሚን ነይሩ፣ ኣማኑኤል ኣድሚን እኳ ኣይነበረን ግን ኣክቲቭ ነይሩ መስለኒ። ዳሕራይ ኣብ ስመር እዮም እዚኦም፣ ኣድሚናት እዮም እዚኦም። በዓል ማስቲካ፣ በዓል እዚ ትሪእዎ ዘለኹም ኣድሚናት እዮም ኣብ ስመር። ንባልቶግ ሕምሽሽሽሽሽ ምስ ኣበልናዮም ሕቑኦም ናበይ ወሪዶም? ናበይ እዮም ከይዶም? ናብ ፍትሒ። ድሕሪ ፍትሒ ኸ ናበይ እዮም ከይዶም? ዳርክ ፊውቸር። ዳርክ ፊውቸር ዘሎ ንጹር ክኾነልኩም ኢለ ከቐጽሎ እየ ንኣቶ። እዚ ስመራ 4 ናትና ድፋዕ ናትና ትካል ስለ ዝኾነ ብመንገዱ ጌርና ኣብ ክንዲ ስመራ 4 ሲ ድፋዕ ናትና ኢሉ። ድፋዕ እዩ። ድፋዕ ናይ መን? ናይ መልሓስ ድፋዕ። ሕራይ እስኪ ንቐጽል። ደሳለ ይጽሕፍ፣ መሓሪ ይጽሕፍ፣ ኣማኑኤል ይጽሕፍ ዝኸውን ብሽም እቲ ስመራ 4 ሓደ ጽሑፍ ደይነውጽእ ምስ በልና ይዝከረኒ ዮናስ ኖ ስመራ 4 ናይ ዝተወሰነ ክፋል ርእይቶ ወይ ኣረኣእያ ክኸውን ኣይክእልን እዩ። ዋላ እኳ ብሓሳብ ምሳና እንተነበረ ግን ክኸውን ኣይክእልን እዩ ምስ በለ፣ እሞ እንታይ ንግበር? እሞ ንሕና ክንውደብ ኣለና። ርእስና ክንከላኸል ዘይከኣልናሲ እንታይ ዳና ክንገብር ኢልና ማለት እዩ። ሕጂ ርእሶም ክከላኸሉ ዘይከኣሉ ምንታይ እዮም? ኣብቲ ሜድያ እዮም ርእሲ መከላኸሊ ስኢኖም። ሓሶት ብሓቂ እያ ትፈርስ። እዚ ኩሉ ናይ ሓሶት ብስውር ተባሂሉ ኣስማት ቀይርካ ኣብ ፓልቶጋት ክንደይ ተይተጋዕረ ክንደይ ጎረሮኣ ደይነቐጸት ሕጂ ኩላ ስሪኣ ቀሚሻ ፈቲሓ ኮፍ ኢላ። ሕጂ ርእስና መከላኸል ተሳኢንና ኢሎም ሓንቲ ሓሳብ ኣቒሞም፣ እታ ሓሳብ ንሰምዓያ። ሽዕኦ ይዝከረኒ ብዕለት 25 ወርሒ 9 2016 ተኣኪብና እሞ ውድብ ክንሰርሕ ክንውደብ መታን ውድብ ንምስራሕ እትመርሓና ሓንቲ ታስክ ፎርስ ወይ ከዓ ሓንቲ ሓይሊ ዕማም ንምረፅ ኢልና ማለት እዩ። ብዕለት 25 ወርሒ 9 2016 ትሽዓተ ሸሞንተ ዝኣባላታ ዳሕራይ ክልተ ሰባት ወሲኽና ኣላ። ሸውዓተ ዝኣባላታ እባ ዳሕራይ ክልተ ሰባት ወሲኽና ኣላ። ትሽዓተ ዝኣባላታ ሓንቲ ቦርድ መሪፅና ማለት እዩ። እዚኣ ቦርድ እዚኣ መዝነታ እንታይ እዩ? ሓደ ነቲ ምንቅስቃስ ወይ ነዚ ሓሳብ እዚ ዝውክል ዓንዲ ሕጊ ክትነድፍ፣ ክሳብ ሽዖ ነቲ ሓሳብ ሊድ ክትገብር ክትመርሖ፣ ናብ ጉባኤ ከዓ ከተብፅሓና ኢልና መሪፅናያ ማለት እዩ። እዚኣ መሪሕነት እዚኣ ናይ ግዜ ገደብ ጌርናላ ን6 ወርሒ፣ 6 ወርሒ ተወዲኡ ናብ ጉባኤ ክንወርድ ኣይከኣልናን። ኦፍ ኮርስ እቲ ሕጊ ነዲፍናዮ ኣስከሬን ወይ ከዓ ድራፍት ኣለና ማለት እዩ። ናብ ጉባኤ ግን ክንከይድ ኣይከኣልናን። እሞ እንታይ ንግበር ኢልና እንደገና ናብቶም ኣባላት መሊስናዮ ነቲ ስልጣን ማለት እዩ። ዋ ቀደሙ እውን ን6 ወርሒ ኢልካ ዶ ስልጣን ወሃብ ኮይኑ ፖለቲካ እንዲና ንሰርሕ ዘለና? ሕጂ እንደገና ክትቅፅሉ ኣለኩም። ሰለስተ ምርጫታት ነይሩ። ሓድሽ ዶ ክንመርፅ ወይ ከዓኒ ግዜ ዶ ክንውስኾ ወይስ እንደገና ዶ ከም መሪሕነት ታሽም ንግበሮ ዝብል ሰለስተ ምርጫታት ነይሩ። ክትውሰኹ ኣለኩም። ምክንያቱ እዚ ንእሽተይ ኣዋህሊልኩሞ ዘለኹም ተመክሮ ንቕድሚት ክደፍኣና ስለ ዝኽእል ሕጂ እውን ክሳብ ጉባኤ ክትመርሑና እንደገና ስልጣን ሂብናኩም ኣለና ኢሎምና ማለት እዩ። ስለዚ መታን ስእሊ ክህሉ ስልጣን እዮም ተዋሂቦም ዘለዉ። በዓል እዚ ስልጣን ተዋሂቦም ናይ ዳርክ ፊቸርስ ስልጣን እዮም ተዋሂቦም። እቲ ስልጣን እንታይ ኮነ ገልግል ይኸውን? እቶም ቅድሚኦም ዝሰማዕኩሞም ነዚ ስልጣን እዚ ተዋሂብዎም ዘሎ። እዚ ኣይተ ከዓ ስልጣን እየ ተዋሂበ እዩ ዝብል ዘሎ፣ እቲ ስልጣኑ ከዓ ከስምዑ። ማለት ሕጂ እንታይ ኢና ዘለና ማለት እቲ ግዝያዊ ቦርድ ብኡ ተመሪሕና ሓደ ዕንጨይቲ ጭቃ ገለመለ ኢና ንእክብ ዘለና ውድብ ወይ ነቲ ውድብ ንክንሰርሖ ማለት እዩ። ስለዚ መብዛሕት ውሑዳት ሰባት ኣለዉ ተመዝጊቦም ኣብቲ ምንቅስቃስ፣ ግን መብዛሕትኦም ኣባላት ወይ መብዛሕትኦም ነቲ ሓሳብ ዝድግፉ ሰባት ኣብ ፈቐዱ እዮም ፋሕ ኢሎም ዘለዉ ማለት እዩ። ስለዚ እዚ ዓዲ ዓዲ እንዳኸድና ሞቲቬት ክኸውን እቲ ህዝቢ ንክበራበር ወይ ከዓ ንክውደብ ክሕግዘና እንዳበልና ዓዲ ዓዲ ንኸዶ ዘለና ከቢድ መስዋእቲ ኢና ንኸፍለሉ ዘለና። ኩሉ ሓራይ እዚ ዓዲ ዓዲ ዝኸዱ ዘለውስ ከቢድ መስዋእቲ ከፍሉ ዘለዉ። ከቢድ መስዋእቲ ማእለያ ዘይብሉ። ዓዲ ዓዲ ገዛ ገዛ ትኩሕኩሕ ኣለኻ፣ ቆምሽ ናይ ኣዴኻ መሲልካ ሰማያዊት ባንዴራ ተኸዲንካ። እንታይ ዓይነት መስዋእቲ ኮን ይኸውን? እስከ እቲ መስዋእቲ ንርኣዮ። ከቢድ መስዋእቲ ብለና ኣሎ ኣያና። ኩልኩም ትፈልጥዎ ኢኹም። ኩሉ እዚ መንእሰይሲ ብምሉእኩም ትፈልጥዎ ኢኹም ማለት እዩ። ንሕና ከዓ ልክዕ ከማኹም ኢና። ልክዕ ከማኹም ኢና ማለት እዩ። ሕጂ ንምሳሌ ኣብ ዝሓለፈ ወርሒ ክንደይ ነይሩ፣ ኖርወይ ከይድና ነርና፣ ሽወደን ከይድና ነርና፣ ሕጂ ናብዚ መፂና ኣለና። ሎም መዓልቲ ጥራሕ ኣብዚ እንተመፂኹም እንታይ ውጭ ከም ትገብሩ? ዳሕራይ እቲ ናትና ሶሳይቲ እውን ከምዚ ትፈልጥዎ ጥምቀት ቆልዓ ዶ መርዓ ዶ ጥምቀት ዶ ገለ ዶ ስለ ዝብል፣ ሕጂ ኣነ ንምሳሌ ከም ውልቀ ሰብ እቶም ናተይ ፋሚሊ ካብቲ ናቶም መስርዕ ኣውፂኦም እዮም። መርዓ ኣለዎም፣ ሞት ካብ ስድራ ቤት ኣውፂኦሞ። እቶም ናቱ ስድራ እዮም። ምክንያቱ መርዓ ኣለዎም፣ ጥምቀት ኣለዎም፣ ኣይሕወስን እዩ ምስኦም። ኣበይ ደኣ ከይዳ ኣሎ? ኣብ ቃልሲ ግንባር እዩ ደሎ። ኣብ ግንባር ሓያል መድረኽ እዩ። ትደጋጥሞ ደሎ ሽግር ግን እንታይ ኮን ኸውን? ኣይድውሉለይን እዮም ከማን። ኣይድውሉልን እዮም ስድራ ቤት። ስለዚ ሕጂ እዚ እዩ ዝመስል እቲ ምንቅስቃስ። እዚ ምንቅስቃስ ከዓ ራዲካል ወይ ከዓኒ ብመሰረቱ ሰብ ክሳብ ክንደይ እዩ ዝሰምዓና ቀሊል ኣይኮነን ክትግምቶ። ምክንያቱ ገሊኡ ልዕሊ ግምትካ ሰምዓ ክህልወካ ክእል እዩ፣ በንጻሩ ከዓ ክኸውን ይኽእል እዩ። ንሕና እንታይ ኢና ንብል ዘለና? ገድሊ፣ ኣይ ሚን፣ እዚ ደንበ ተቃውሞ መቐጸልታ ናይ ገድሊ እዩ። ገድሊ ከዓኒ ነዛ ሕጂ ትሪኣ ዘለኻ ኤርትራ ዝፈጠረ እዩ። ዋላ እቶም ተጋዲልና ዝብሉ ከማን ክነብሩላ ዘይክእሉ፣ ወረ ክቕበሩላ ዘይክእሉ ሃገር ዝፈጠረ እዩ። ደንበ ተቃውሞስ መቐጸልታ ናይ ገድሊ ህዝባዊ ግንባር ኢሉ። ዋ፣ ገድሊ ህዝባዊ ግንባር እንታይ እንታይ ታሪክ ድልውኒ? እስኪ ኣይተ ሰምዓኒ ኣለኻ፣ እንታይ እንታይ ገድሊ ህዝባዊ ግንባር ትውኒ? ህዝባዊ ግንባር ታሪክ ይሰርሕ፣ መስዋእቲ ይኸፍል፣ በትሪ ሒዙ ታንኪ ሒዙ ኣቱ። ደንበ ተቃውሞ ከ እንታይ ዳ ሒዛ ትኣቱ? እንታይ ሒዛ ትኣቱ? እስኪ ብምንታይ እያ እዚ ናይ ደንበ ተቃውሞስ ምስ ታሪክ ህዝባዊ ግንባር ብምንታይ ይስራዕ? መቸም ትመልሲ ካልእ መዓልቲ ትምልስዎ ትኾኑ ኣብኡ እቲ ደንበ ተቃውሞ መቐጸልታ ናይ ገድሊ እንድሕር ኮይኑ ከይድና ከይድና ከም ሃገርን ህዝብን ክንጠፍእ ኢና። ስለዚ ኣንጻርቲ ጠንቂ ናይ ኤርትራ ዝኾነ ኣገባብ ኢና ክንቃለስ ዝግብኣና። ማለት ሓደ ሰውራ፣ ሓደ ሓድሽ ነገር ኢና ከነለዓዕል ዝግብኣና ኢና ንብል ዘለና። ከምኡ ክንብል እንከለና እቲ ኩነታት ናይ ሕብረተሰብ ኤርትራ ክግምጠል እዩ ማለት። እቶም ብታሕቲ ዝነበሩ ብላዕሊ፣ እቶም ብላዕሊ ዝነበሩ ከዓ ብታሕቲ ክኾኑ እዮም ማለት። ከምኡ እንድሕር ክኾኑ ኮይኖም ስቕ ኢሎም ኢዶም ኣጣሚሮም ክርእዩና ኣይክእሉን እዮም። ክቃለሱና እዮም። ክቃለሱና እዮም። ኩሉ ዓቕሞም ከዓ ይቃለሱና ኣለዉ። ይርድኣና ኣሎ ዶ ይርድኣና የለን ካልእ ሕቶ እዩ። ግን ይቃለሱና ኣለዉ። ንሕና እንታይ ኢና ንገብር ዘለና? ንሕና ሚድያ ኢና ንጥቀም ዘለና፣ ንሶም ከዓ ሚድያ ይጥቀሙ ኣለዉ። ኣብ ሚድያ እዩ ዘሎ፣ ሕጂ ኣብ ፕሮፓጋንዳ እዩ ዘሎ ማለት እዩ። ስለዚ ሕጂ ንፕሮፓጋንዳ ንሚድያ ንገለ ከዓኒ ልዕሊ ኩሉ ኢኮኖሚ ወሳኒ ማለት እዩ። ናይ ኢኮኖሚ ቻሌንጅስ ኣሎ። ኣሃ፣ ቃልሲ መፀት ትልዕሊ ኩሉ ሽግር ኮይኑ ደሎ እንታይ እዩ? ኣበይ ከይደ ናይ ደብረ ዘይቲ? ኣበይ ከይደ ናይ ደብረ ዘይቲ? ተወዲአ እንደ ናብ ሽጉርቲ ዘይቲ። ኣንታ በይኹም ሓገዝ ደሊኹም ናይ ፋይናንስ? ካብ መን ኢኹም ከደሊኹም? ካብ ዝውፅዕ ህዝቢ? ካብዘን ቆልዓ ሰበይቲ? ንምንታይ እኮ ክኾነካ? ወረ ሕቶ ክሓትት ንምንታይ ይኾነኩም? ኣብ ሳሕል እንተትህልውስ ንሽጉርቲ ንዘይቲ ምበልና፣ ንኽዳንኩም ምበልና፣ ንሳምናኹም ምበልና። ምሳና ኣብ ዓራት ፍርናሽ ደቂስኩም ትሓድሩ። ንክትዛወሩ ንሽወደን ንኖርወይ ኢልና ድና ገንዘብ ክነዋፅኣልኩም ትደልዩ ዘለኹም ኣይተ ኣይፋልኩምን። ህዝቢ ኤርትራ እሞ መዓስ እሞ ናይ ደቡብ ህዝቢ ኮይኑ? ናይ ሰሜን ህዝቢ እኳ እዩ። ኣይነዋፅእን። ከዋፅእ ደሊ ሰብ ከዓ መራፍእ ዝወስዱ ናይ ፅሉላት ኣለዉ፣ እሶም ጥራሕ ከዋፅኡ ድኽእሉ። ካልእ ናይ ኢኮኖሚ ቻለንጅ ጥራሕ ዘይኮነ፣ ንሕና ናይ ስሌቭ ወይ ናይ ባሮት ሜንታሊቲ ኣለና። እዚ ነዊሕ ዓመታት ዝተቐጥቀጥናዮ ዝተጨፍለቕናዮ ናይ ባርያ ዝኾነ ባህርያት ኣለና። መን እዩ ተጨፍሊቑ? መን ተቐጥቂጡ? እግዚኣብሄር መሓርኩም። ተጨፍለቐ ኣሎ? እስኪ እንታይ ኮን ተጨፍሊቑ ኸውን? ወይ ክትረግፆ ኣለካ ወይ ክረግፀካ ኣለዎ። ማዕሬኻ ጠጠው ኣይብልን እዩ ማለት። ኣብኡ ሽግር ኣለና። እዚ ኣነ ዝዛረቦ ዘለኹ ሓደ ቀሺ ወይ ሓደ ፕሮፌሰር እንተዝዛረቦ ክንደይ ሰባት ምሰዓብዎ። እዚ ዝዛረቦ ዘሎ ሲ ሓደ ቁኑዕ ቀሽን ሓደ ፕሮፌሰር እንተትዛረቦ ክንደይ ሰባት ምሰሓበ ነይሩ እዩ። ግን ንዓይ ሰማዒ ረኸብኩን እዮም ዝብሉ ኣለዉ ኣይተ። መን ክሰምዓኩም? ቀሺ እኮ ብቀሽነቱ እዩ ዝዛረብ። ፕሮፌሰር እኮ በቲ ዝተምሃሮ መዓርግ እዩ ዝዛረብ። ሰማዒ ክረክብ ግድን እዩ። እቲ ዝዛረቦ ሰብ ዝሰምዖ እዩ ዝዛረብ። ንኣይተ ግን እንታይ ስለ ዝተዛረብኩም ኢና ክንሰምዓኩም? እስኪ ንሰምዓኩም። ግን ማዕሪኦም ስለ ዝኾንና ይንዕቁና፣ ግምት ኣይህቡኻን እዮም። ተናዒቆም። ማዕሬና ስለ ዝኾንኩም ዲና ንዒቕናኩም? ህዝቢ ኤርትራ ደኣ ንሓዉ ማዕሪኡ ዝኾነ መዓስ ንዕቕ ኮይኑ? ትሕቴና ስለ ዝኾንኩም ኢና እምበር። ትሕቴና ስለ ዝኾንኩም፣ ታሪኽና ክትህስሱ ስለ ዝተበገስኩም፣ ንውድብና ውድብ ህዝባዊ ግንባር ሽፍታ ኢልኩም፣ ንናይ ደደቢት ደብረ ዘይቲ ከዓ ኣሕዋትና እዮም ተጠሊሞም ስለ ዝበልኩም እንዳኣልና። ተጠሊሞም ኢልኩም ባዕልኹም ኣብ ቀዳማይ ኣኼባኹም። ንወያነ ሲ ሻዕብያ ጠሊማታ እዮም ዝብሉኻ እዚኦም። እቲ ዝገርመኩም ብቓሎም ኣሎ ምሳና። እስኪ ንኸይድ ደሓን። ምክንያቱ ቲያትር ማዕረግ የብልካን፣ ፕሮፋይል የብልካን፣ ድሕረ ባይታኻ ምንም ነገር ኣይኮንካን። ስለዚ እዚ ከየኽብሩናስ ድሕረ ባይታ የብልናን እዩ ድብል ዘሎ። ወላ ሓንቲ ነገር ክብሪ ስ ክንረክብ ኣይንኽእል ኢና። ፕሮፋይል ክህልወካ ኣለዎ፣ ብድሕረ ባይታ ክህልወካ ኣለዎ ክትከብር እንድሕር ኮንካ። ኣነ ተጋዳላይ ነይረ እኹል ኣይኮነን። ዶክተር ነይረ እኹል ኣይኮነን። ነይረ የለን። እየ ጥራሕ ኢኻ ክትብል ዘለካ። ነይረ ዝበሃል ኣይሰርሕን እዩ። ነይርኒ ዝበሃል ነገር ኣይሰርሕን እዩ ኣብዚ ዓለም። ተጋዳላይ የበል፣ ተጋዳላይ ምዃንካ ሰብ ከኽብረካ፣ ዶክተር የበል፣ ክሕከም ሰብ ክመፀካ። ዶክተር እየ ነይረ ዝበሃል ነገር የለን። ተጋዳላይ ነይረ ዝበሃልካ ኣይሰርሕን እዩ። መን ከኽብረካ እሞ? ነይረ ኢኻ ትብል ዘለኻ እኮ። ኣለኹ እንተትኸውን፣ ምናልባሽ ሕጂ ብቲ ሳሕል ተትህሉ ንህዝቢ ኢልካ ኸውን ተትዋጋእ፣ ተጋዳላይ ነይሩስ ምሽ ኸዓ እጋደል ኣሎ ምበለ ሰብ ሰዓብኻ ምርኸብካ ኣይተ። ኣለና ማለት ዋላ ኣብቶም ኣባላት ማለት እዩ። ዋላ ኣብቶም ኣባላት። ምክንያቱ እዚ ናይ ኤርትራ ሽግር እንድሕሪ ናይ ብሓቂ ክፍታሕ ኮይኑ መጀመርያ ሓደ ሰብ ነብሱ ክስዕር ኣለዎ። ኣባላት ናይ ብራይት ፊውቸር ነብሶም ዝሰዓሩ ክኾኑ ክኽእሉ ኣለዎም። ከም ዝተሰዓርና ክንኣምን ኣለና። ከም ሕብረተሰብ ከም ዝወደቕና ክንኣምን ኣለና። ካብዚ ንኡስ ዞባ ቀርኒ ኣፍሪቃ ዝበሃል ዝተሓትና ህዝቢ ኮይንና ከም ዘለና ክንፈልጥ ኣለና። በስመ ኣብ፣ በስመ ኣብ፣ ተው፣ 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 ተው። ዋ፣ ዋ። ዝደመቕናን ዝሓየልናን ብታሪኽና ታሪኽ ታሪኽ ንሽትት ኤርትራውያን ካብ ቀርኒ ኣፍሪቃ ሓዊ ሓዊ ንጨኑሲ ትሕቲ ሰብ መንዳ ይሰሪዕና። ትሕቲ ሰብ የደይ ትብል ኣይተ ባዕልኻ። እንታይ ገበርናኩም ኣንቱም ኣይተሲ? ናብቲ ናትኩም ጫማ ሌቨል ተውርዱና። ነዚ ህዝቢ እንታይ ዝገበረ ህዝቢ እዩ? ታሪኽ ህዝባዊ ግንባር ጀሚሩ ኣብ መንጎ ዘይተቋረፀ፣ በትሪ ሒዙ ወፊሩ ታንኪ ሒዙ ደኣተወ፣ ንዓለም ሓያላት ምእንቲ ትካቦን ምፅወታን ክሳዱን ርእሱን ደየድነነ፣ እስቲል ስጋዕ ሕጂ ምእንቲ ምፅወታን ትካቦን ኢሉ ዘይኮነ በረኻ ሃገር ድሃንፅ ዘሎ፣ ኣብ ዓለም እቲ ዝደመቐ ኣብ ቀርኒ ኣፍሪቃ ሃገር እንድሕር ኣላ ሃገር ኤርትራ። ዝኸበረ ህዝቢ ዘሎ ህዝቢ ኤርትራ እዩ። መንዳ ኢኻ ኣብ ታሕቲ ዝተሰሪዕኻ? ኣነ ተሰሪዐ፣ ኣነ ተጓሒፈ ምባል ነውሪ ኣለዎ ድዩ? ኣይተ ትሰምዓና ኣለኻ። ምንባር ነውሪ የብሉን። ተጓሒፈ ተካል መዓልቲ ውዒለ ናይ ጸጋም መገዲ ተበጊሰ ይድበሃል። ካብቲ ድሙቕ፣ ካብቲ ክቡር ዝኾነ ሕብረተሰብ ተነጺለ ይድበሃል እምበር ንሕብረተሰብካ ክተፅርፎ በየናይ ዓንቀፅ? እንታይ ኢልና ክነሕልፈካ ንሕና ኸ? ንሕና ህዝቢ ኤርትራ ካብ ዓለም እቲ ዝኸበረ ህዝቢ ኤርትራ እዩ። ንምንታይ እዩ ኸቢሩ? ምእንቲ ትካቦ ምፅወታ ስለ ዘይተጎንብሐ፣ ብጨጓራ ዳንጋ ደቁ ደቁ ከዓ ናፅነት ሃገር ደምፅአ፣ ብደቁ እንደገና ሃገር ደውሓስ፣ ብደቁ ከዓ እንደገና ሃገር ደሃንፅ ዘሎ ደሴት ሰላም ተባሂላ ትፅዋዕ ኣብ ቀርኒ ኣፍሪቃ ሃገር ኤርትራ እያ። መን ኢኻ ትሕቲ ሰብ ትሰርዓና? ናይ ውልቅኻ ጥራሕ ኢኻ ክትገብር ትኽእል። ወይለ። ዝኾነ ናብቲ ጎረባብትና ዘለዋ ሃገራት ኤርትራዊ እንተኾይኑ ዝኾነ ከጋፍዖ ይኽእል። ነዚ ክንኣምን ክንክእል ኣለና። ንስኻ ኢኻ ክተጋፊዕኻ ትኸውን። ኣብ ኢትዮጵያ ኮንካ ብሕቕ እንድሕር ለዊስካ ናይ ኢትዮጵያ ግዙእ ኮንካ ኣለኻ። ኣብ ሱዳን ከይድካ እንድሕር ንዓ ሞሎኽያ ቁረፅ ኢሎምኻ ቆሪፅካ ተኾንካ ጥራይ ናትካ ክትገብር ኣለካ። ስራሕ እዩ፣ ምእንቲ ገንዘብካ ተኾይኑ ትሰርሖ ኢኻ። ብያቲ ሕፀብ፣ ሞሎኽያ እረ፣ እሱ ንስራሕ ኢልካ ዝተሰዲድካ ትኣምን። ምእንቲ ስቕ ኢልካ ለወስወስ ክትብል ተለዊስካ ግን ናትካ ጥራሕ ትግበር እዚኣ እያ። ነዚ እንተኣሚንና ጥራሕ ኢና ነዚ ዘለና ሽግር ክንቅይሮ ንኽእል። ስለዚ ህዝባዊ ግንባር ሓደ ኦርጋናይዜሽን ተወዲቦም እዮም ዘለዉ፣ ተወዲቦም እዮም ዝቃለሱና ዘለዉ። ንሕና ከዓ ክንውደብ ክንክእል ኣለና። ህዝባዊ ግንባር ተወዲቦም እዮም። ካብ መሰረቱ ህዝባዊ ግንባር ሓፋሽ ይንቃሕ፣ ይወደብ፣ ይዕጠቕ። እዚ ጭርሖና እዩ፣ ንሰርሓሉ ኣለና፣ ተማሂርናሉ ኢና፣ ገና ከዓ ክንምህረሉ ኢና ናብ ዝመፅእ ዘሎ ወለዶ። ሓቂ ካብዚ ኣይተጋገኻን። ሓቂ ዛረብ እዩ ሓደ ሓደ ግዜ ዝበዝሕ ግዜ ኣቶ። ክንውደብ ኣለና። ብኸመይ ኢና ክንውደብ ዘለና ግን? ከም ፍልስፍና ግራስሩት ኢና ክንውደብ ዘለና ኢና ንብል ዘለና። እዛ ፍልስፍና ግራስሩት ትበሃል እንታይ እያ? እስኪ ገለ ጸሓፉለይ። ፍልስፍና ግራስሩት ትበሃል ኣላ። ኣብ ብራይትነስ ትበሃል ወይ ከዓ ኣብዚ ዳርክነስ ትበሃል ናይዚኦም እዮም። ከም ፍልስፍናስ እንታይ እያ ኢልዎ? ግራስሩት እያ ኢልዎ። እሱ ሕጂ ስለ ዘይፈልጣ ከንብበልኩም እየ ይብሉ። ኣብ ሓደ ጽሑፍ ይረኺብዎ፣ ስምዕዎ። ግራስሩት እንተዘይተወዲብና ነቲ ዘሎ ኩነታት ክንስዕሮ ኣይንኽእልን ኢና። እቲ ግራስሩት ኣወዳድባ ከመይ ምዃኑ ቁሩብ ጽሕፍቲ ላው ንዓኦም ከንብባ እያ ኣገዳሲ ክትኸውን ትኽእል እያ። ምኽንያቱ እቲ ቀንዲ ሽግር ኮይኑ ዘሎ ይርዳኣና የለን እቲ ግራስሩት እንታይ ማለት እዩ። ንምሳሌ ህዝባዊ ግንባር ካብ ላዕሊ ናብ ታሕቲ እዩ። ኣብ ላዕሊ ኣለዉ 10 ድዮም 20 ሰባት፣ ንሶም ኣጥፊኦማ ይጠፍኡ፣ ንሶም ኣልሚዖሞም ከዓ ኢሎም። ኣብ ክንዲ ከምኡ ዝኸውን ግን እቲ ሕብረተሰብ ብታሕቲ ክውደብ ክኽእል ኣለዎ። ልክዕ ከምቲ ናይ ኣቦታትኩም ማለት ወይ ናይ ኣቦታትና። ንምሳሌ ኣብ ሕብረተሰብ ኤርትራ ተሪኢኹም ባይቶ ዓዲ ዝበሃል ሰሚዕኹም ክትኮኑ ትኽእሉ ኢኹም። እቶም ንኣሽቱ ኣየርከብናሉን፣ ዋላ ናይ ኣየርከብኩሉን ማለት እዩ። እቲ ገድሊ ምስ መፀ ነቲ ባይቶ ዓዲ ኣፍሪስዎ እዩ። ግን ባይቶ ዓዲ እንታይ ማለት እዩ? እታ ዓዲ ናይ ገዛእ ርእሳ ባይቶ ኣለዋ፣ ናይ ገዛእ ርእሳ ሕጊ ኣለዋ፣ ብኣ ጌራ ትኸይድ ማለት እዩ። ብድሕሪኡ ምናልባት ናይ ሸውዓተ ዓንሰባ ድዩ? ነፍሲ ወከፍ ዓዲ ሕጂ እውን ብባይቶ እያ ትመሓደር። ባይቶ ዘይብላ ዓዲ የላን። ኣይተ ባይቶ ፈሪሱ ድብሉኻ መን እዮም ድሕልካ? ባይቶ ፈሪሱ ክፈርስ ዝምነዩ ናይ ደብረ ዘይቲ እዮም። ዓመት ዓመት ምርጫ ባይቶ ኣሎ ብዓድና። ብባይቶ ዓዲ ህዝባዊ ግንባር ስትረፍ ተን በዓል ጣልያን በዓል እንግሊዝ ከማን ኣየፍረሶን ባይቶ ዓዲ። ባይቶ እንዳባ ሕጊ እንዳባ ደፍርስ ውድብ የለን። እኳ ደኣ መሊሱ ይድርዕ። ጓል ክትምርዖ ከላ ብሕጊ እንዳባ እያ ትምርዖ። ሰብ እንተቐቲልካ እውን ኣብዚ ዓዲ ኣብ ኤርትራ ብሕጊ እንዳባ ኢኻ ትዳየን፣ ብሕጊ መንግስቲ ይኮንካ ትእሰር ደኣ እምበር እቲ ምድናይ ብሕጊ እንዳባ እዩ። ስቲል ስጋ ዓጂ ብቆሙ ቅፅል ኣሎ እቲ መንግስቲ ከም ንሕልፈት ትእሰር ትኸውን። ግን ሕጊ እንዳባ እንታይ ይብል? ዓሪቕና ይብና ጋርን ጓልን ተባሂሉ ብገንዘብ ጌርካ ግን ንመንግስቲ ትልምኖ መንግስቲ ውፅኢባካ። እዚ ባይቶ እንዳባ ፈሪሱ ድበሃል፣ ዑና እንዳባ ፈሪሱ ድበሃል፣ እዚ ፍልስፍና ናይ ማሕበር ለማኖ ትግራይ እዩ። ኣይቶ ከምኡ ኣይትግበሩ ኢኹም ድሕሪ ሕጂ። ከምኡ ጌርኩም ሰብ ክተሽካዕልሉ እንታይ ግድስኩም? ዘይትሰርሑ 16 ሰዓት ሰሪሕኩም ገንዘብ ዘይትመልኡ፣ ካብ ንኖርወይ ትገሹ፣ ካብ ንጀርመን ትገሹ፣ ወይስ ቫካንሳይ ኣብ ዓመት ሓደ ግዜ ክልተ ግዜ ምስ ደቅኹም ትገሹ? ብልዕ ስፈልካ ድዩ ከምዚ ኢልካ ዘረባ? ክድግና ድዩ ናይ መረታ ድዩ ናይ ገለ ድዩ እንዳበለ እንዳዓበየ ኸይድ ማለት እዩ። ኣዝዩ ዓበይቲ ነገራት ወይ ፖለቲካዊ ዝዓይነቱ እንተዘይኮይኑ ንላዕሊ ዝኸይድ የለን ማለት እዩ። ስለዚ ሕጂ ንሕና ከዓ ልክዕ ከምኡ ክንሰርሕ ኣለና ኢና ንብል ዘለና ማለት እዩ። ህዝቢ ኣብ ከከባቢኡ ክውደብ ክኽእል ኣለዎ። ኣብ ከከባቢኡ ክውደብ እንድሕር ኮይኑ ግን ብኸመይ? ውድብ ዕላማ ኣይኮነን። ውድብ ዕላማ ኣይኮነን። ውድብ መሳርሒ እዩ። ስለዚ ከም ፍልስፍና ብራይ ውድብ ዕላማ ኣይኮነን ኢልዎ። ዕላማ የብሎምን ማለት እዩ። ውድብ እንታይ እዩ? መሳርሒ ኢልዎ። ናይ ምንታይ መሳርሒ ደኣ ክትኮኑ ውድብ መሪፅኩም? ብራይት ፊቸር ተባሂልኩም ውድብ መሪፅኩም ኣለኹም። መሳርሒ ናይ ምንታይ ክትኮኑ? ዕላማ ኣይኮነን ኢልኩም። ኣይተ እንድሕር ዕላማ ዘይኮነ ኮይኑ፣ ዕላማ ዘይብሉ ውድብ እንድሕር ኮይኑ ንመሳርሒ ኢኹም ትብሉ ዘለኹም። ናይ መን መሳርሒ ደኣ ክትኮኑ እናደሊኹም? ነዚ ሕብረተሰብ ደኣ ንምንታይ መሳርሒ ትጥቀምሉ? ዕላማ እንድሕር ዘይብልኩም ከመይ ጌርኩም ውድብ ቆይምኩም? ትትዛረብዎስ እዚ ከምዚ ናይ ደርሆ ማይ ክመፅእ ከሎ ወፂኣ እኽሊ ገለመለ ከተኣሪ ዲኹም ክትገብርዎ ደሊኹም እቲ ሕብረተሰብ? ውድብ ህዝባዊ ግንባር ከ ኣበይላ ምሂራቶ? ኣይኮነ እንደ ሕጂ ብኩሩሽ ብፍሓም እንዳምሓረትካ ውድብ ህዝባዊ ግንባር ኣብቲ ድምፂ ሓዚሓቶ ነዚ ሕብረተሰብ እዚ። ንዝተምሃረ ሕብረተሰብ ተሽካዕሎ ዲኻ ካብ ደብረ ዘይት መፂኻ? እዚ ኣብ ኣኽሱም ገለመለ ኣብቲ ከባቢ ናይ ዓዲ ኣኽሱም ክትሰርሕሉ ትኽእሉ። ኣብ ፍልስፍና፣ ናይ ፍልስፍና መፂኹም ንዓና ንህዝቢ ኤርትራ ወዲ 8 ዓመት እንኳን ብኣኹም ክጥበር ኣይክእልን። ጓል 8 ዓመት ብኣኹም ክትምራሕ ኣይትኽእልን። እቲ ትዛረብዎ ኩሉ ሻዕ ዓንቀፅ ብዓንቀፅ እንድሕር ዝሕዞ ኮይኑ እቲ ወዲ 8 ዓመት ኣበይ ክትምልሱ? ውድብ መሳርሒ ኢልኩሞ፣ መሳርሒ እንድሕር ኮንኩም ዳ ናይ መን መሳርሒ ትኾኑ? ነውዳ። ሓንቲ ንእሽተይ ነገር ዘምፅኦ ነገር እንተሎ፣ ህዝባዊ ግንባር ዝበሃል ሃገር ነታ ኤርትራ ትበሃል ሃገር ወሪርዋ ወይ ከዓ ይገዝኣ ኣሎ። ህዝባዊ ግንባር ዝበሃል ሃገር የለን። ህዝባዊ ግንባር ዝበሃል ስነ ሓሳብ ኣሎ። ህዝባዊ ግንባር ዝበሃል ዘቆሞ ከዓ ውድብ ኣሎ። ኤሪትራ ሃገር እምበር ህዝባዊ ግንባር ዝበሃል ሃገር የብልና። ውድብ ግን ኣለና። ውድብ ህዝባዊ ግንባር ይበሃል። ውድብ ህዝባዊ ግንባር እምበር ሃገረ ውድብ ህዝባዊ ግንባር ዝበሃል የብልና። ሃገረ ኤርትራ ትበሃል። ንመን ኢኹም ክተሽካዕልሉ? እቲ ትዛረብዎ ንምዃን ትፈልጡ ዲኹም? ወይ እውን ቁሩብ ዶ ሓደ ክልተ ሰብ ትግርኛ ዝዛረብ ጎረቤቱ ሰፊሩ ይፈልጥ ምሳኹም? ትዕልሉ ዶ? እንዳ ሻሂ ከይድኩም፣ ናይ 3 ቅርሺ 4 ቅርሺ ከይድኩም ካፈ ትሰትዩ ዶ? ሰብ እኮ ካብ ሰብ ይመሃር እኮ እዩ። ሰብ እኮ ካብ ሰብ ይዕልል። ብቴሌፎን ኣብ ፓልቶክ ዳውን ዳውን ስለ ዝበልካ እኮ ትምህርቲ ይመጽእ እኳ። ምስ ሓደ ለባም፣ ሸያባይ ጸውዕ ለባም ጸውዕ ድበሃል። ምስ ለባማት ካፈ ስተዩ። ወይለ፣ ምስ ለባማት ከይድኩም ኣብቲ ሕብረተሰብ ተሓወሱ። ቁሩብ ልቢ ተገበርኩም። ካብ ሰብ እኮ ሰብ ይመሃር እዩ። ውድብ ህዝባዊ ግንባር እምበር ህዝባዊ ግንባር ትበሃል ሃገር የብልናን ኣብ ኤርትራ። ህዝባዊ ግንባር ማለት ሓሳብ እዩ። ውድብ ህዝባዊ ግንባር ዘቆመ ሓሳብ ከኣ ኣሎ፣ ህዝባዊ ግንባር ተባሂሉ ከኣ ውድብ ቀይሙ ኣሎ። እዚ ውድብ ህዝባዊ ግንባር ንብሎ ዘለና ሃገር መስሪቱ፣ ሃገረ ኤርትራ ከኣ ትበሃል። ንሃገረ ኤርትራ ከኣ መርሕ ኣሎ። ብስነ ሓሳብ ህዝባዊ ግንባር ሃገረ ኤርትራ ትምራሕ ኣሎ። እምበር ሃገረ ውድብ ህዝባዊ ግንባር ትበሃል ሃገር የብልናን። ወይለ። ኢና ንብል ዘለና። ልክዕ ከምቲ ባዕሎም እውን ከምኡ እዮም ዝብሉ። ኣብ 1991 ኤርትራ ትበሃል ሃገር ፈጢርና እዮም ዝብሉ ማለት እዩ። ንምዃኑ እቶም ስውኣት እውን ኤርትራውያን ኣይኮኑን በዚ ፍልስፍና እዚ። ሕራይ፣ ኣብ 1991 ሃገር ፈጢርና እዮም ዝብሉ። ንምዃንካ እቶም ሰማእታት እውን ኣብ ግምት ኣየእተዎምን። ናጽነት ክርከብ ከሎ ብጸሎት ድዩ ተረኪቡ? ኣያይ፣ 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 እቲ ትዛረቦ ትፈልጦ ዲኻ? ናጽነት ክርከብ ከሎ እኮ ብሰማእታት ተኸፊሉ እዩ መጺኡ። እቶም ብህይወት ዝመጹ ዕድለኛታት ኮይኖም እምበር፣ 80,000፣ 70,000 ሰማእታት ተኸፊሉ እዩ ናጽነት መጺኡ። ነዚኦም ስለ ዝተኸፍለ እያ እታ ሃገር ተረኺባ። መን ንስዋኣት ዳ ዘይሕሰቡ ከመይ ጌርካ ዳ ናጽነት? ስቕ ኢልካ ዶ ኣብ ገዛኻ መጺኻ ናጽነት ብጸሎት ድዩ መጺኡ? ከም ስዋኣት ኣይሓስቦም ዘይኮኑስ፣ ከም ስዋኣትን ፈረቓን ይሓስቦም። ነቶም ስዋኣት ስለ ዝኸፈልና ከኣ ኢና ናጽነት ተረኪብና ንብል ዘለና። ብፍልስፍና ህዝባዊ ግንባር ወይ ስነ ሓሳብ ህዝባዊ ግንባር ክትስዕሮ ኢልካ ኣብ ደደቢት ተማሂርካ በየናይ መንጽር? በርከ ቆልዑ ኣለውኹም ዶ ትመርሑ ትኽእሉ ዶ ሰለስተ ኣርባዕተ? ኣነ ይገርመኒ ኣሎ። ምስ ሻሂ ስተዩ ምስ ደቂ ሰባት። ካፈ ስተዩ ናይ 5 ቅርሺ። ምውህላል ጥራይ ኣይኮነን። ሰሪሕካ ገንዘብ ድህብተም እምበር ዓቒርካ ኣይኮነን። ዋ። ቅርቡ ባሕ 91 እንድሕር ኮይና ኤርትራ፣ ኤርትራ ኮይና፣ እቶም ቅድሚ 91 ዝተሰውኡ እውን ደቀይናይ ዓዲዮም ፍሉጥ ኣይኮነን ማለት እዩ። እዚኦም ሕጂ እውን ክደግመልካ፣ እቶም ዝተሰውኡ ነፍሲ ወከፍ ዓዶም መበቆሎም ምዝጉብ ምስ ህዝባዊ ግንባር ንዕኦም ከፊልና ካይና ናጽነት ረኺብናያ። እቶም ዘለዉ ኣይኮኑን ኣቶም ሓሪ። ንምንታይ ኢኹም እዚ ፍልስፍና ናይ ደብረ ዘይቲ ትጥቀምሉ? ኣወልቲ ትዛረብዎ ቅድም ፍለጡ። ምስ ሕብረተሰብኩም ከዓ ተጸንበሩ። ትግርኛ ክትፈልጡ። ትግርኛ ናይ ደብረ ዘይትን ትግርኛ ናይ ሳሕልን በበይኑ ምዃኑ ይትፈልጡ። ኣብ መን ኣብ ልዕሊ መን ክተሽካዕልሉ ሎሚ ምዃን የለን። ማሕበር ለማኖ ስለ ዝፈረሰ ሕጂ ክንተሓሓዝ ኢና ከምዚ ኢልና። የለን። ብትግርኛ ጥራይ ከምዚኣ ጌርካ ምልቃም እዩ። ሰማእታትና እኮ ንስኹም ኢኹም ማስቲካ ደይትድርቡ ኢሎም ኣብቲ ጎንኻ ከፍ ኣቢልካ ደለኻ እምበር ናትና ሰማእታት እዮም። ብኦም እኳ ኢና ሃገር ረኺብና። እቶም ዘለዉ ብህይወት ኣትዮም፣ እቶም ሰማእታት ግን ተኸፊሎም ነዚ ኩሉ ጸላይ ዓርሞሸሻ። ሓደ ስዉእ ብውሕዱ 300 400 ጦር ሰራዊት ቀቲሉ እዩ ተሰዊኡ ባና። እንዳሳዕስዐ ዝተሰወአ የብልና ንሕና። ስለዚ ሕጂ ህዝባዊ ግንባር ማለት ኤርትራ ማለት እዩ እንድዮም ዝብሉና ዘለዉ፣ ኣይኮነን። ህዝባዊ ግንባር ማለት ኤርትራ ማለት ኣይኮነን። ውድብ እዩ ህዝባዊ ግንባር እምበር ሃገረ ኤርትራ ኤርትራ ትበሃል። ከምኡ ኣይበልናካን ይብሉኒ ኣለዎ እዩ ይብላ። ከምኡ ድበለ ኣሎ ሰብ? ካባይ ድሓምቕ ሰብ ኣሎ እቱም ሰብ? ኣነ ከማን ውድብን ሃገርን ፈላልየ ድፈልጥ? ዋ ኣንታ ንመን እዮም ድምህሩ? እቶም ኣብ ቅድሚኡ ደለዉ ባምቡላ ድዮም ሰብ? ንመን ኢኹም ከምዚ ጌርኩም ከተሽካዕልሉ? ህዝባዊ ግንባር ሃገር እዩ ኣይበልናን። ህዝባዊ ግንባር ውድብ እዩ። ወይለ። ህዝባዊ ግንባር ሓደ ኦርጋናይዜሽን ጥራይ እዩ። እንተ ዓበየ ከዓ መንግስቲ ጥራይ እዩ ክኸውን ዝግብኦ እምበር ሃገር ኣይኮነን ኢና ንብል ዘለና። ስለዚ መንከ ሃገር ኢልካ? መንከ ሃገር ኢልካ? ሃገር ኢሉ ዝመሃረ ስነ ሓሳብ ፖለቲካ ህዝባዊ ግንባር ኣብ ቅድሚ ናጽነት ይኹን ድሕሪ ናጽነት ኣሎ? ህዝባዊ ግንባር ውድብ እዩ። ህዝባዊ ግንባር መንግስቲ እዩ እምበር ሃገር ኢልና ኣይንፈልጥን። ብሃገር ዝመሃረ ሰብ ከዓ የለን። ኣነ እኮ ኢለኩም እየ ቀደም ኣትሒዘ። ሰለስተ፣ ክልተ ብዕራይ ሓንቲ ዒሉ ሳልሰይተን ክተመሓድሩ ኣይትኽእሉን። እቲ ትዛረብዎ ዘለኹም ን3 ዓመት ቆልዓ ክትመርሑ ኣይትኽእሉን ኢኹም። እቶም ኣብዑር ሰዓት ክንደይ ይነቕሉ ትፈልጥ ኢኻ። እታ ኣድጊ መዓስ እያ ትብላዕ ሳዕሪ ትወሃብ ትፈልጥ ኢኻ። በቦታትና ሞራ ብሉ ወይ ከዓ ሓደ በትሪ ክልተ በትሪ እዮም ዝብሉ ኣቦታትና፣ 300 400 ከብቲ ስለ ዝውንኑ። ሓደ በትሪ ክልተ በትሪ ሰለስተ በትሪ ኢሎም ንዐን ንኽተመሓድር እዚኦም ከመሓድርዎ ኣይክእሉን እዮም። በየናይ መንፅር? ዘይተባህለ ድፅሕፉ፣ ዘይተባህለ ድዛረቡ። ህዝባዊ ግንባር ሃገር እዩ ድበለለ፣ ህዝባዊ ግንባር ውድብ እዩ መንግስቲ እዩ ግን ኢልና። እወ ሃገር ግን ኣላትና፣ ሃገር ዝበሃል ሃገር ኤርትራ። ወይለ ደይበልናዮ? እወ ህዝባዊ ግንባር ኦርጋናይዜሽን ወይ መንግስቲ ጥራይ እዩ እምበር ሃገር ኣይኮነን ዝብሉ ዜጋታት ምሳና ክውደቡ ኣለዎም። ሽዕኦ ኣነ ኣለኹ። እስኪ ሕጂ ህዝባዊ ግንባር ሃገር ኣይኮነን። ሕጂ እውን ሃገር ኢሉ ድመሃረካ ከመን ኣሎ? ህዝባዊ ግንባር ውድብ እዩ፣ ህዝባዊ ግንባር መንግስቲ እዩ። ሃገር ግን ሃገረ ኤርትራ እዩ። ወይለ ኣበይ ሃገር ካብ ህዝባዊ ግንባር ዝበሃል ተማሂርካ? ኣቶ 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 ኣንታ እንታይ ዓይነት ኢኹም ኣንታ? ኣንታ ማዕረ ክንደይ ኢኹም ምስ ሕብረተሰብኩም ተነፂልኩም ዘለኹም? ኣንታ እንታይ ወሪድኩም? ካፈ ስተዩ። እንታይ ሻሂ ከድኩም እንዳ ሓበሻ? ዋዕ ብዕላል እውን ንገጥሞም ክንቃለሶም ኢና። ኖ ኖ ከም ህዝቢ ጥራይ ስቕ ኢልና ንወደብ እንድሕር ኢልና ግን ፀላእትና እውን ምሳና እዮም ክውደቡ ማለት እዩ ኢና ንብል ዘለና። ስለዚ ሕጂ እቲ ህዝባዊ ባይቶታት ወይ ከዓ እቲ ውደባ ከመይ ክኸውን ኣለዎ? ኣብ ዓዓድና ክንውደብ ኣለና። ብራይት ፊቸር ሓሳብ እዩ። ኣብ ዓዓድና ክንውደብ ኣለና እዩ ዝብል ዘሎ። ኣብ ዓዓድና ክንውደብ ኣለና እሞ ሓንቲ መዓልቲ ጎረሮና ማይ ሰትያ ኣይትፈልጥን። ውዳቤታትና ግን እንታይ እዩ ዝመስል? ድሕር ከም ኤርትራውያን ኮይና ንሕና ክንውደብ ኣለና። እወ ግን ንመን ኢና? ንመጻኢት ኤርትራ፣ ንልእላዊት ሃገረ ኤርትራ እዩ። ውዳበ ናይ ብራይትነስ ከ እንታይ ኮን ይኸውን? እዛ ቁምብላ ደኣ ዝሰደደ ንዓኻ ስተያ። እዚ ከመይ ጌርኩም ትጥቀምሉ ኣብ ጀርመን ዘለኹም? ናትኩም ጉዳይ እዩ ማለት። ንምሳሌ ብሓንቲ ንእሽተይ ኣብነት እንድሕር ወሲድና ካብዚ ናብ ባዝል ሓደ ጉዕዞ ኣሎ ወይ ከዓ ሓደ ኣኼባ ኣለና ወይ ቆፀራ ኣለና ንበል። ኣብቲ ቆፀራ ከመይ ጌርካ ትኸይድ ግን ናትካ ጉዳይ። ጥራይ ኣብቲ ግዜ ተረኸብ። ብፈረስ ዲኻ ክትመፅእ፣ ብኣድጊ ዲኻ ክትመፅእ፣ ብእግሪ ዲኻ ክትመፅእ፣ ሳይክል ዲኻ ትወስድ፣ ትሬን ዲኻ ትወስድ፣ ማኪና ዲኻ ትወስድ፣ ብዘየገድስ። ንሕና ከዓ ብራይት ፊቸር ሓሳብ ኢና ኣምፂና ዘለና። ሻዕብያ ሸፋቱ እዮም። ሃገር ዝበሃል ኣይሰርሑን። ተው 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 ተው፣ ገለ ምፅለ። እንታይ ድብል ዘሎ? ኡፍ፣ ኣታ ሰሚዕኹሞ ዶ? ተደሊኻ ብኣድጊ ምፃእ፣ ተደሊኻ ብፈረስ ምፃእ፣ ተደሊኻ ተፀይርካ ምፃእ። ጥራይ ግን ታገውን ኣለካ። ዳርክ ፊቸር ክትከውን ተኾንካ ሻዕብያ ሸፋቱ እዮም ኢልካ እመን። ሻዕብያ ሸፋቱ እዮም ኢልካ እመን። ተደሊኻ ብእግርኻ ምፃእ፣ ተደሊኻ ከረብረብ ኢልካ ምፃእ። መን እዮም እቶም ሸፋቱ? ሽፍትነት እንታይ ማለት ድዩ? ሽፍትነት ንስለ ህዝብን ሃገርን ዝተሰውአ ሽፍታ እዩ። ንስለ ህዝብን ሃገርን ዕድመ ንእስነቱ ዝኸፈለ ሽፍታ እዩ። ንሃገር ንባዕዲ ኣይግዛእን ዝበለ ብዕርቃን ብጥሜት ዝመርሕ ዘሎ እቲ ተረፈ ነቲ ተሰውአን ሸፋቱ እዮም እዚኦም። ኣየ ሰብ ዲሞክራሲ ደቂ መቐለ፣ ኣየ ዲሞክራሲ ሰብ ደቂ ደብረ ዘይቲ። ኣታ እዛና ከይትቐዱና። ናይ መን ሸፋቱ ትብሉ ኣለኹም? ሽፍታ እንታይ ማለት እዩ? ቅድም ትርጉሙ ፍለጥዎ። ግን ደሓን ወደ እዩ። ንሕና ኤርትራውያን ኢና፣ ህዝቢ ኢና፣ መንነት ኣለና፣ ክብርታት ኣለና ኢና ንብል ዘለና። ስለዚ ነዚኣ እንድሕር ኣሚንና ከመይ ጌርና እሞ ንሻዕብያ ንስዕሮም ወይ እንታይ ዓይነት ኣገባብ ኣወዳድባ ትጥቀሙ ኩልኹም ኣብ ዘዘለኹሞ ክንውደብ ኣለና ማለት። ንምሳሌ ሕጂ ኣነ ኣብ ስዊዝ እየ ዘለኹ፣ ኣብ ስዊዝ እየ ክውደብ ዘለኒ ማለት እዩ። ኣብ መወዳእታ ኣብ ከከባቢኹም ኣብ ከከባቢና ተወዲብና ሽዕኦ ወከልትና ንሰድድ ማለት እዩ። እዚ ኣብ ከከባቢና ንውደቦ እንታይ ፍረ ወይ ከዓ እንታይ ውፅኢት ክህልዎ እዩ? ንምሳሌ ኣብ 2012 እንድሕሪ ርኢኹም እዚኦም መንእሰያት ኩሎም ተኣኪቦም ነይሮም። ተኣኪቦም እዮም። ከምዚ ማለትሲ ክንመሃረሉ ኣለና፣ ታሪክና ስለ ዝኾነ ካብኡ ክንመሃር ኣለና። እንታይ ኮይኖም ደኣ ሽግር፣ እንታይ ኮይኖም ክቕፅሉ ዘይከኣሉ? ሎምሲ ኣትሊስት ነቶም ንቃወም ዘለናሲ ፅላል ወይ ከዓ ወኪል ዘይኮኑና ስለምንታይ? ክንመሃር ኣለና ካብኡ። እንታይ ኣብ 2012 ንስኹም ደዳናገርኩሞን ቆልዓ ሰበይቲ፣ እስኹም ደዳናገርኩሞን ህፃውንቲ ደኣ ማእለያ ደይብሎም እወ። እንታይ ኮይኖም ደኣ ደይሰዓቡና እዩ ድብል ዘሎ? ንሓሳዊ ትስዕቦ ዲኻ? ንኸዳዕን ጠላምን ትስዕቦ ዲኻ? ንሰማእታት ድፀርፍ ትስዕቦ ዲኻ? ንጀጋኑ ኸርተት ኢሎም ሃገሮም ድሕልው ዘለዉ ትፀርፎም ዲኻ? ብፀርፊ ድመፅእ፣ ብውንጀላ ድመፅእ፣ ብሓሶት ድመፅእ ክድምና ህዝቢ ፈትወካ ድዩ? ብክድምና እኮ እዮም ኣቦታትና ተንጠልጢሎም ዘለዉ። ብክድምና እኮ እዮም ኣብ ኣባይተ መሳግድ ህዝብና ተረጊፆም ዘለዉ። ብሓንቲ ኩይሎ ዓደስ እዚኦም ግዳይ ብር እኳ ወሃቡ፣ ካልእ ስትረፍ ብር ወሃቡ፣ ዶላር ወሃቡ፣ ወርክሾፕ እዮም ዝሰርሑ ዘለዉ እኮ ገዛ ገዛ ከይዶም። ሓንቲ መዓልቲ እንኳን ብገንዘቦም ሻሂ ሰትዮም ኣይፈልጡን። ምሽ ኣነ ዓዲ ዓዲ ክገሹ፣ ኖርወይ ሽወደን ክኸድልኩም በየናይ መንፅር ንፋለጥ ኢና? ፅቡቅ ጌርና ኣብ ኤውሮጳ ዘለና ባቡር ከማን ከይከፈለ ሰሪቓ ትኸይድ ሰብ ኢና ንፈልጥ ንሕና። ኣብ ልዕሊ መን ኢኹም ፃድቓት ክትኮኑ ትደልዩ? መን ክስዕበኩም ዳ? ኣብ 2012 ዝተኣከበ መንእሰይ ሕጂ ምሳኹም የለን። እናፍራ ቆቋሕ ዘይፈልጥ ኣይሃዳናይን ንተዃሉ ዘይፈልጥ እንድሕር ኮይኑ ህዝቢ ኤርትራ ኣይኮነን፣ ኤርትራዊ ኣይኮነን። ኤርትራዊ እንታይ ማለት ድዩ? ኤርትራዊ እኮ በሊሕ፣ መስተውዓሊ፣ ረቂቕ፣ ካብ ሃመማ ሓኸለ ደውፅእ፣ ጸላእትን ፈተውትን ዝፈልጥ ኣላሊ፣ ቀልጢፍ እዩ ደንብብ። ንግዚኡ ለዋህ ኮይኑ ስዕብ ይኸውን፣ ሓቂ መስሎ ኸውን። ደሓር ምስ ርኢኻ ግን ንዓኹም ኣይኮነን ንኻልእ ኣይስዕብን። ስማዓዮ ግን። ነይሩ። እንታይ ነይሩ እቲ ሽግር? ስለምንታይ እዮም ከምኡ ኮይኖም? ቀሊል ስምብራት ከ ኣይኮነን ገዲፍሎም ንኩሎም ድሕር ረኺብካዮ። እንታይ ኮይኖም እዮም ከምኡ ኮይኖም? እቲ ኣወዳድባ ናይ ገድሊ ስለ ዝተጠቕሙ እዩ። እቲ ናይ ብሓጎታቶም ናይ ስድሮኦም ዘይኮነሲ ናይ ገድሊ እዮም ተጠቂሞም። ሕጂ ምናልባት ሕራይ ናይ ስድሮኦም ኣይኮኑን ይብለና ኣሎ። ስድራና ተጋደልቲ እንድዮም። ናይ ኣቦሓጎታቶም እንታይ እዮም ዘምፅልኩም እዚኦም? ናይ ቀደም ቅድሚ ህዝባዊ ግንባር ነቲ ህዝባዊ ግንባር ንምድምሳስ ዝተምሃርዎ ኣብ ደብረ ዘይት እኳ እዩ። ወያነ ተጠሊሙ ብሻዕብያ ኢሎም ዝጭድሩ እኮ እዮም እዚኣቶም። ወያነስ ተጠሊሙ ብሻዕብያ። ንወያነ ሲ መን ጠሊማ? ተሻዕብያ? ኣብቲ እሱ ተወሊደሉ ድብል ዘሎ ኣነ እቲ ዝሕዝነኒ ማለት እዩ። ክልተ መልሓስ ዝዛረብ ሰብኣይ ኣነ ሰብኣይ ኢለ ይቆፅሮን እዩ። ሰብኣይ ኣይኮነን፣ ኤርትራዊ እውን ኣይኮነን። መልሓስካ ሓንቲ፣ ስራሓትካ ሓንቲ፣ ትብዓትካ ሓንቲ እንተኾንካ ግን ትበፅሖ ኢኻ። ኣብ መገዲ መስዋእቲ ክጋጥመካ ክእል ኸውን፣ ስንክልና ክጋጥመካ ክእል ኸውን፣ ኣላሁ ኣዕለም። ብሓሶት ግን ማሕበር ለማኖ ትግራይ ኩሉ እቲ መልሓስኩም ተለኽዩ ሓሶት። ንሓን ንስማዓዮ ግን። ክስታይ ከይተሓዋወሰና እዚ ምለዛናይ ወዲ ምለዛናይ ወዲ ገለ ወዲ ገለ እናበሉ ዝእከብዎ ምስ ከምኡ ይኮንኩን ዝብል ዘለኹ። ኣብዚ ዝቕመጡሉ ዓዲ እየ ዝብል ዘለኹ። ኣብዚ ዝቕመጡሉ ዘለኹም ዓዲ ኣብ ጀርመን ዘለኹም ኣብ ጀርመን ትውደቡ ማለት እዩ። ክትውደቡ ከለኹም ግን ህዝባዊ ግንባር ሽፍታ ምዃኑ ወይ ከዓ ህዝባዊ ግንባር ዝበሃል ገዛ ዋይ ኣታ እቶም ሓር እንታይ ኢና ጌርናካ? ታታ እንታይ ጌርናካ? እታ እዛና ትቐደናታ። ክንውደብ ከለና ህዝባዊ ግንባር ሽፍታን ቀታልን ክኸውን ጥራይ ክንብል? ንመን ቀቲሉ? መዓስ እዩ ሸፊቱ? ዋ ኣንቱም ሰብ ህዝባዊ ግንባር ሽፍታን ቀታልን ኢልካ እመን ዝብል ሰብ ኣሎ? ህዝባዊ ግንባር ማለት ሃዋርያ ናይ ሃዋርያት እዩ። ህዝባዊ ግንባር ምእንቲ ደሞዝ ዘይኮነ ብዘይ ደሞዝ ንመስዋእቲ ሕርያ እናተቐዳደመ ሓራ ዝገበረን ሃገር ኤርትራ እዩ። ህዝባዊ ግንባር ጠበቕ ምንጪ ልቑት ጾሙ እናሓደረ ንገዛእቲ ዝሰዓረ ውድብ እዩ። ህዝባዊ ግንባር ልኡኽ ህዝቢ ኤርትራ እዩ። ህዝባዊ ግንባር በትሪ ሒዙ ከይዱ ታንክን ነፋሪትን ሒዙ ዝመጸ ብቕልጽሙን ብደሙ እዩ። ናይ እናመን ሽፍትና ኢኻ ትብል ዘለኻ? ሸፋቱ ደኣ ንሃለኹም እምበር ኣብዚ ካብ ቆልዓ ሰበይቲ ገንዘብ እንዳኣራረኹም ኣብ ደብረ ዘይት እንዳተዓሰብኩም ሰኸኽ ኣቢልኩሞ ዘለኹም ሕብረተሰብና። ህዝብና ንኸይፋቐር፣ ህዝብና ሓደ ኣካል ንኸይከውን፣ ህዝቢ ክትፈናጭሉ ለይትን ቀትርን ገለ መለዛናይ፣ ገለ ዓንሰባ፣ ገለ ሰራየ ዶ እኩለ ግዛይ እንዳበልኩም ሰላም ከሊእኩምና ዘለኹም። ህዝብና ግን ከምኡ ይኮነን። ውድብና ከምኡ ይኮነን። እቲ ንዓና ደዕበየ፣ ንዓና ዝመሃረ ውድብ ዲኹም ትዛረቡ ዘለኹም ዋላ ናይ ደብረ ዘይት ኢኹም ትዛረቡ ዘለኹም? ኣቶ መሓሪ፣ ሄይ! እዚ ንሃመር በሎ ንወደል በሎ ዝበሃል ኣብ 21 ክፍለ ዘመን ኣይሰርሓልናን እዩ። ወዲና ኢና እኮ ኢለኩም እየ። ሰለስተ ሰሙን ክወስደልና ክእል ወይ ሓንቲ ወርሒ። ድሕሪ ሕጂ ሰብ ዝበሃል ከማን ንዓኹም ኣይስዕበኩም እዩ። ኣርባዕተ ግንባር ቀይሩ፣ ሸሞንተ ግንባር ቀይሩ፣ ሰብ ኣይስዕበኩምን እዩ ንዓኹም። ወዲእና ኢና። ይኣኽለና። ብሓሶት ወያነ ተኸፊልኩም፣ ብዶላራት ወያነ ተኸፊልኩም፣ ኡይ ኢልኩም ፈቐዳ ቤት ጽሕፈት ከይድኩም ንህዝባዊ ግንባር ክትግምጥሉ። ህዝባዊ ግንባር ግን ሓያል ህዝቢ ኣለዎ። ሓያል ህዝቢ ኣለዎ። ደይሰዓር ህዝቢ ኣለዎ። ወይለ። ነታ ኤርትራ ትበሃል ዓዲ ይገዝኣ ከም ዘሎ ምስ ተሰማማዕና ጥራይ ክኸውን ኣለዎ ማለት እዩ። ህዝባዊ ግንባር ንኤርትራ ክገዝኣ ዘይኮነ ይሕልዋ እዩ ዘሎ። ህዝባዊ ግንባር ብዕሩቕ ከብዱ፣ ኮነሬል ከብዱ ቀዳድ ክዳን ተኸዲኑ፣ ፕረዚደንት ቀዳድ ጫማ ተኸዲኑ፣ ወተሃደር ደሞዝ ዘይብሉ ከመይ ገይሩ እዩ ዝገዝኣ ዘሎ? ዝገዝእ ከምኡ ኣይኮነን። ዝሃንጽ ኢና ንሕና ንፈልጥ። ኣቶ መሓሪ፣ ኣታ ላበይ ኢኹም፣ ኣታ ካበይ ኢኹም መጺኹም? ኣታ እቲ ርእስኹም ስኻበይ እዩ እንታ? ኣንታ እቲ ተወሊደሉ ትብል ዓዲ መሃለል ግን ስፍራ ጀጋኑ ይመስለኒ። ተወሊደሉ ትብል ዓዲ መሃለል ስፍራ ጀጋኑ እዩ። ዋው! ብብረት ዘይኮኑ ብፋስ ንጸላእ ደርዕዱ እዮም። እንታይ ኢኹም ትዛረቡ ዘለኹም ኣቶ መሓሪ? እዋ! ህዝባዊ ግንባር ንሃገረ ኤርትራ ይሕልዋ ኣሎ። ናጽነት ደም ከፊሉ ኣምጺዋ፣ ልእላውነት ደም ከፊሉላ፣ ንልምዓት ከኣ ረሃጽ ይኸፍለላ ኣሎ። ሕጂ እውን ኣባይ ድከላኸለላ ዘሎ ሓለዋ ናታ፣ ናታ እንታይ እዩ? ዘራዕ ናታ እዩ። ሓላው ናታ እዩ። ህዝባዊ ግንባር ይገዝእ ኣይኮነን ዘሎ። ንገዛእቲ ቀንጢጡ፣ ብእግሮም ረጊጹ፣ ክሳዶም ቆሪጹ፣ መንጢሉ፣ መናጢሉ ንደቡብ ዝሰጎጎ እዩ። ንጻዕዳ ይኹን ንጸሊም ኣብታ ሃገር ኤርትራ ብዘይ ውድብ ህዝባዊ ግንባርን ብዘይ ህዝቢ ኤርትራን ፍቓድ ክኣቱ ደይክእል እዩ። ንስኻ ከማን ክትኣቱ ትኽእል እዩ። ወይለ። ኣብ ውሽጥኹም ምሁራት ክህልዉ እዮም፣ ክኢላታት ክህልዉ እዮም፣ ናይ ዝተፈላለየ ዓውዲ ቁኑዓት ውፉያት ከኣ ክህልዉ እዮም። ንዕኦም ኢኹም ትመርጽዎ። ዝኾነ ሰብ ዋላ ሰራቒ ይኹን፣ ሓደ ሰብ ሰራቒ ኮይኑ ግን ኣቶ መሓሪ፣ እንግሊሽ ሓደ ክልተ ምሉቕ ስለ ዘበልካ ዲኻ መምህር ኮንካ ክትምረጽ ደሊኻ? ምሁር ኣይትጸውዕ፣ ሸያብ ኣይትጸውዕ፣ ስነ ልቦና ደሎ ጸዊዕ ዘመኑ። ካብ ምህሮ ኣእምሮ ድበሃል ኣሎ። ተጋዳላይ ህዝባዊ ግንባር ኩሉ ምሁር ከይመስለካ። ስነ ሓሳቡ ግን ምሁር እዩ። ንጸላእቲ ደረዓደ ስነ ሓሳብ ድውንን ውድብ ህዝባዊ ግንባር በሃል ክትፈልጦ። ውድብ ህዝባዊ ግንባር ብልሂ ሃዋርያ። ምሁር ክትመርጹ ኣለኩም እዩ። ምሁር ዶ ናይ ምሁር? ምሁር ናይ ወያነ ክመርጹ ደሊኹሞም? ስነ ሓሳብ ናይ ወያነ ሒዞም ትኸዱ? ካበይ ከ ከተምጽዎ ፍልስፍና ናይ ህዝባዊ ግንባር? በየን ክትረኽብዎ? ምስ ሕብረተሰብኩም ተነጺልኩም። ሕብረተሰብ ምሳኹም ኣይከይድ፣ ምሳኹም ሻሂ ኣይሰቲ። በየን ካበይ ከተምጽዎ? ክመርሖ ኣይደልን እዩ። ወይለ። ሓደ ሰብ ዓማጺ ክኸውን ይኽእል እዩ ባዕሉ። መራሒኻ ምረጽ እንተኢልካዮ ግን ዓማጺ ይመርጽን እዩ። ነቲ ጥዑይ እዩ ዝመርጾ። ከመይ ገይረ ዓማጺ እንድሕር ኮይነ ደኣ ምሳይ መሳርቕተይ እምበር ክመርጽ ኣለኒ። ሰራቒ ከመይ ገይሩ ጥዑይ ይመርጽ ክበሉ? ሰራቒስ ንቐሺ ይመርጽ? ሰራቒስ ንሓደ ጳጳስ ይመርጽ? ከመይ ገይሩ ክመርጽ? ሰራቒ ንሰራቒ ይመርጽ። ሓሳዊ ኸኣ ንሓሳዊ መርጾ። ቀታሊ ንቀታሊ መርጾ። ጻድቕ ንጻድቕ እዩ ዝመርጽ። ናይ እንዳመን ፍልስፍና ኢኻ ሒዝካ ትኸይድ ዘለኻ? ደው በል። ስለዚ ኣብ መወዳእታ እንታይ ኢና ክንረክብ ማለት እዩ? ኣብ ውሽጥኹም ዘለዉ ክኢላታትን ምሁራትን ቁኑዓትን ክንረክብ ኢና ማለት እዩ። ብኦም ወከልቲ፣ በቶም ኣብ ውሽጥና ዘለዉ ክኢላታትን ምሁራትን ወከልቲ፣ ብኦም ተማእዚንና ወይ ከዓ ተመሪሕና ከዓ ንጸላኢና ክንስዕሮ ንኽእል ኢና ኢና ንብል ዘለና። ናይ እንዳመን ጸላኢ ኢና ክንስዕሮ እስኪ ንሕና? ናይ ደቡብ ጸላኢ ምስኦም ሸሓኒ ተልምጹ ትውዕሉ። ንቐተልቲ ኣቦታትኩም፣ ንቐተልቲ ኣዴታትኩም ምስኦም ጫማ ክትውልውሉ ትውዕሉ። ናይ እንዳመን ጸላኢ ኢና ክንስዕር እስኪ እንቶም ኣቶ መሓሪ? ወይለ፣ እታ ናትኩም ስገዲዱ ኸኣ። ዋ፣ ዋ፣ ዋ። ኣዛና እኮ ቀዲድኩምና። ቧዕ። ኣነስ እዝነይ ካሒምኒ ይፈልጥኒ። ስለዚ ሕጂ ኣብዚ እንታይ ሽግር እዩ ዝፍጠር? ኣብዚ እንታይ እዩ እቲ ሽግር ዝፍጠር? እቲ ሓሳባት ኩሉ ጽቡቕ ኣሎ፣ ተረዲኡና ኣሎ። ከምዚ እንተትገብሩ፣ ከምዚ እንተትውስኹ፣ ከምዚ እንተትሕሹ፣ ከምዚ እንተተብሉ ይብሉኻ ማለት። ንምንታይ እዮም ከምኡ ዝብሉ ዘለዉ? ንምንታይ? እቲ ሜንታሊቲ ካብ ላዕሊ ናብ ታሕቲ ስለ ዘሎ ኣብ ርእሶም። እምበር እዚ መንእሰይ እዚ ከምዚ ዘይትገብሩ መሓሪ ካብ ዝብለኒ ባዕሉ ክገብራ ክእል እንዲ እታ ዘይትገብሩ ዝብለኒ ዘሎ ዘይገብራ ባዕሉ እንታይ ኮይኑ ኣላ እቲኣ ካብ ላዕለዎት ምፅባይ ካብ ላዕሊ ዘሎ ካብ መራሒ ዘሎ ዲ ካብ ገለ ዘሎ ካብ ኣባቐሺ ዲ ካብ ገለ። እሞ ብዘይ መራሒ ደኣ እሞ ሓንቲ ስድራ እንዲና ደኣ ንሕና። መርሓ ደኣ ንዓኹም መን መርሓ ዲ መሪፅኩም እዩ? ወለክ ንዓኹም ኢዱ ውፅኡ ኣነ ኣቶ መሓሪ ክትመርሓና ኢኻ፣ ኣተ ውፉይ ዶ ኣቶ ማስቲካ ክትመርፀና ኢላ ይመርፅን እየ። ብርእስና ከይንኸይድ፣ ብርእስና ከይንመሓደር ግን ሕጊ ናይ ደብረ ዘይት ምፂኹም ነዚ ህዝቢ ኮለል ተብልዎ ዘለኹም ንስኹም ኢኹም እምበር መዓስ ንሕና ኮይና? ወይለከ ናተን ስነ ሓማተን ኢሎሞ። ኩሉ ግዜ ኣብ ርእስና ኣላ ማለት እዩ። ስለዚ ክልተ ነገር ኢና ንገብር፣ ኣንጻር ጸላእትና ጥራሕ ዘይኮነስ እንተላይ ኣንጻር ነብስና ኢና ንቃለስ ዘለና ማለት እዩ። ካልእ እንታይ እዩ? ጸላእትና ኣብ ብዙሕ እዮም ዝሕብኡ። ኣብ መንነትና ይሕብኡ፣ ኣብ ታሪክና ይሕብኡ፣ ኣብ ስውኣት ይሕብኡ፣ ኣብቲ ኣውራጃታት ይሕብኡ፣ ኣብ ሃይማኖት ይሕብኡ። ካብ ኩላ በቦንቂርና ከነውፅኦም ክንክእል ኣለና። ቦንቂርና ከነውፅኦም እንድሕሪ ኮይና ግን እንታይ ክንከውን ኣለና? ንምሳሌ ሕጂ ኣነ ድሕረ ባይታይ ተጋዳላይ ኣይኮንካን። ወዲ ዓንሰባ፣ ወዲ ሓማሴን፣ ገለመለ፣ ወዲ ትግርኛ፣ ወዲ ክርስትያን እየ ኖ። ነዚ ኩሉ ክጥቀምሉ ክእሉ እዮም። ድምብርስ ክብለኒ የብሉ፣ ክስንብድ የብለይ። ኣፍሪዓትካ እንድያ። ንምሳሌ ሓደ ሰብ እንድሕሪ ብዛዕባ ሓማሴን ዘማርር ኮይኑ ኣነ እንድሕሪ ድሑር ኮይነ ኣብቲ ናይ ሓማሴን ዶ ናይ ዓንሰባ ስምዒታት እንድሕሪ ኣሎ ክዕንቀፍ ክእል እየ ማለት እዩ። ግን ኣነ ነፃ ክኸውን ኣለኒ ከም ውልቀ ሰብ፣ ነፃ ክኸውን ነብሰይ ጥራሕ ክውክል ክኽእል ኣለኒ። ሓደ ወዲ ሰራየ እንድሕሪ ብዛዕባ ደቂ ዓንሰባ ይዛረብ እንድሕሪ ኮይኑ ካብ ደቂ ሰራየ ንላዕሊ ዓንሰባ ንዓይ ትብፅሓኒ እያ ዝብል ድኹም ዝኾነ ስምዒት ክህልወኒ የብለይን። ክንስዕሮም እንተኮይና ማለት እዩ። እንድሕሪ ብኸምኡ ንዕንቀፍ እንተኮይና ግን ኣሕዋትና እንድዮም ምሳና ኣለዉ ኩሉ ግዜ፣ ከምኡ ክብሉ ክእሉ እዮም ማለት እዩ። ካልእ እንታይ እዩ? ነዚኦም ቅድሜና ዝሓለፉ ወለዶ ሽግር ዝፈጠረሎም ሓደ ነገር ኣሎ። እዚ ሓድነት ዝበሃል ሓድነት ዝበሃል ነገር የለን። ህዝቢ እንዲና ንሕና፣ ሰባት እንዲና። ናይ ኣተሓሳስባ ፍልልይ ክህሉ እዩ። ሓድነት ዝበሃል ሽግር ፈጢሩ ጽናሕ፣ ጽናሕ፣ ጽናሕ። ዋ፣ ዋ፣ ተጋጊኻ፣ ተጋጊኻ። እታ ቀንዲ ሽግርሲ ሓድነት እያ ኢሎም። እወ፣ ንጸላእትና እንታይ ኢና ንዓና ተፍርሖም ጸላእቲ ትፈልጡ ዲኹም? ብሓድነትና ሓደ ኣካል ስለ ዝኾንና ሓድነት ዝበሃል የለን። መን እዩ ከምኡ ዝብል? ጸላኢ። ሓድነት ሓደ ኣካል ምዃን እንታይ ይገብር? ኣሕዋት ምስ ዝሓብሩ ጸላኢ የባረሩ። ንዓኣ እንታይ ይገብርዋ ጸላእቲ? ንዓኣ ፋሕፋሕ ከብሉልና ነታ ሓድነት ሕጂ ሽግር እያ ብላ ኣሎ። ካብ ሃመማ ሓኸለ፣ ካብ ሃመማ ሓኸለ። ኣቶ መሓሪ፣ ኣቶ መሓሪ፣ ኣበይ ዲኻ ተማሂርካ? ህዝባዊ ግንባር ብፈሓም ኣይመሃረትካን። ወዲ 12 ዓመት ኢኻ ንሜዳ ወፂኻ መስለኒ፣ ከምቲ ታሪኽ ናትካ። ኣብ 1973 ተወሊድካ፣ 1985 ከዓ ንሜዳ ከይደልካ። ህዝባዊ ግንባር ወዲ 12 ዓመት ዕብያትካ ማለት እዩ እምበር ኣይተጋደልካ። ወዲ 12 ዓመት ብረት ኣይትስከም ኢኻ። እዚ ዘይከውን እዩ። ቤት ትምህርቲ ሰውራ ነይርካ ኣይበልካና። ካብቲ ታሪክካ ግን ስኑድ እዩ። ንሕና ኣይንሕሱን ኢና፣ ሳላ ዘመን፣ ሳላ ቴክኖሎጂ። ካልእ ትሓስቦ እንተኮይንካ፣ ንሕና ህዝባዊ ግንባር ኢና እምበር፣ ንዓስ ናይ ደቡብ ተማሂርና ኮይንና። እ? ሕጂ ሲ እቲ ሓድነት ሲ ቀንዲ ሽግር ኮይናትና ኣላ። እወ፣ በበይንና ምዃንና እስኪ ንኣምን ኣለና። ሓደ ኣካል ኢና። ዝፈልየና ሓሳብ የለ፣ ዝፈልየና ዕላማ የለ፣ ዝፈልየና ፖለቲካ የለ፣ ዝፈልየና ሃይማኖት የለ። ንሕና፣ ንሕና ኢና። ሕጂ እውን ኣቶ መሓሪ። ዋ፣ ዋ፣ ሃ፣ ዋ! ለከ! ዓና፣ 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 እዚኣ ናይ ደብረ ዘይት ከድካ ተጠቐመላ። እዚ ናይ ደብረ ዘይት እንታይ ይመስል ክነግረካ፣ ድብቲ ተምሃርካዮ ሓደ ግዜ ምሳኹም ከይደ ነይረ እንዲ ኣብ ኣን ትምህርቲ። ተማሂረ ነይረ ቁሩብ ፍልስፍና። እንታይ እያ ትመስለካ? ክልል ኦሮሞ፣ ክልል ኣምሓራ፣ ክልል ትግራይ፣ ክልል ወላይታ፣ እዚ ኣብኡ ተጠቐምሉ፣ እዚ ፍልስፍና ናይ ወያነ እዚ። ኣብ ህዝባዊ ግንባር እንታይ ይበሃል? ንሕና ኤርትራውያን ኢና፣ ብዞባ ግን ንፈላለ። ህዝባዊ ግንባር ንሕና እንታይ ንበሃል? ኣብ ሓደ ኣካል፣ ኣብቲ ዞባ መን ነብር? ኩሉ ሕንፍጽፍጽ ፍጽፍጽ ኢሉ። ወዲ ዞባ ጋሽ ባርካ ኣብ ዞባ ማእኸል ኣሎ፣ ወዲ ዞባ ማእኸል ኣብ ደቡብ ኣሎ። እዚ ንሕና እንታይ እዩ? ሓደ ኣካል ኢና። ሕጂ እውን ሓድነትና ተሪር ከም ዓረ ኣይንፈላለን ኢና። ዋ። ስለዚ ናይ ኣተሓሳስባ ፍልልይ እንድሕር ኣሎ ኮይኑ ኣብ ባይታ ዘርግሓዮ፣ ኣቐምጦ። ሃይለ እንታይ እዩ ካባይ እናተ፣ እንታይ ርእይቶኻ? እንታይ እንታይ ኢኻ ትብል ዘለኻ? እዝን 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 እዝን። ባ፣ እሞ እዚ ክራኸብ ኣይክእልኒ፣ ክንፈላለ ኣለና። ብሰላማዊ መንገዲ። ብሰላማዊ መንገዲ። ንስኻ ንፍራንክፈርት ክትከይድ ደሊኻ? እወ። ኣነ ንሞንሽን እየ ዝኸይድ፣ ካላስ ቻው፣ ኣብ ቀጻሊ የራኽበና ኢለ። እሞ ከምኣ ደኣ ትገብሩ ዲኹም ንስኹም? ኣብ መገዲ ጸኒሖም ቆልዓ ሰበይቲ ትኸትሩ፣ ኣብ መገዲ ጸኒሖም ቆልዓ ሰበይቲ ትሃርሙ፣ ኣብ ፓልቶ ኮንኩም ጀጋኑ ትጸርፉ ትዝልፉ። መዓስ ብስነ ሓሳብ ተማጒትኩም ናትኣስኹም? ብመልሓስኩም ክንዲ ዝኸውን፣ ብስነ ምግባርኩም እከይ፣ ውዲታትኩም ሓሳብኩም እከይ። ትስኻ ትዛረቡ ዘለኻ ናይ ጳጳስ ኣብ ቅድሚ ሰብ ተተግብሮ ዲኻ ስኻ ግን የለን። ዳውን ዳውን ክትብል ቆልዓ ሰበይቲ ትሃርሙ መገዲ። ኣብቲ መደብ ናትኩም ንጀጋኑ ትጸርፉ ትዝልፉ። ስነ ሓሳብ እንዲዳ እንታይ ገይሮምኹም ጀጋኑ? ተቓሊሶም ናጽነት ኣምጾም እዮም፣ ነኽብሮም ኢና። ግን ናይ ሓሳብ ፍልልይ ኣለና፣ ሓሳብና ግን ከምዚ ክኸውን ተጸቢና፣ ከምዚ ኸ ኣይኮነን እዩ ዝበሃል ናይ ስነ ሓሳብ። ኣይተምሃርካን ብኹሩሽ እንዲኻ ኾንካ፣ እንታይ እሞ ክትገብር ኢኻ? ኣባና ከምኡ ይኮነን። ክንፈላለ ኣይንደልን፣ ክንሰማማዕ ኣይንደልን። እንታይ ንገብር ሽዑ? ትበኣስ። እስኻ ንዓይ ትሕሉ፣ ኣነ ኸዓ ንዓኻ ይሕሉ፣ ግን ኣብ ሓንቲ ውድብ ንኸውን። ኣብቲ ናይ ኪዳን የንብብ ነይረ፣ እዚ መን ኢኻ ትብሎ ዝጸሓፎ። ራይ ሕጂ ንሕናሲ ክንፈላለ ኣይንደልን፣ ናብ ሓንቲ ውድብ እንተኾናስ እንታይ ጸገም ኣለና? እታ ጸገም ንዖም ተምጽኦም ዘለኻ እዩ። እተን ናብኡ ዘለዋ እንታይ ገብራ መስለኩም? ዋላ እተን ናቶም ማሕበራት ዝበሃላ ወይ ግሩፕ ዝበሃላ እምበር ውድብ ዝበሃል እኮ የብሎምን። እሰን እንታይ ገብራ? ነንሕድሕዲአን ፋሕ ክብላ ኣለወን። እቲ ሕጂ ናቶም እዩ፣ ካብ ጸላኢ ስለ ዝተምሃርዎ፣ ብኹሩሽ ስለ ዘይተምሃሩ ዝጸገሞም እሱ እዩ። ሕሩይሲ፣ ሕሩይ ዝተዛረበ። ኣብቲ ናይ ኪዳን ቻፕተርስ እንታይ ዝብል? ኣብ ኤርትራ እስላማዊ መንግስቲ ምግባርሲ መሰል ናይ ኣስላም ኤርትራውያን እዩ ብዝብል መትከልሲ ኩለን እተን ኣብ ኪዳን ዘለዋ ሓይልታትሲ ይሰማምዓ እዩ። እሶም ዳዎ ተሰማምዑ። ሰሚዕኹም እንተ ናይ ኪዳን? ኣብ ኤርትራ እስላማዊ ውድብ ምፍጣርሲ ኩለን እተን ውድባት ተሰማሚዐን መሰል እዩ ተባሂሉ። ዋ! መሰልኩም መሰል ደብረ ዘይቲ፣ ምስልኹም ምስሊ ደብረ ዘይቲ፣ ዕጥቅኹም ዕጥቂ ደብረ ዘይቲ፣ ትወሃብወን መሃያ ንዘይቲ ሽጉርቲ እየን። ዋ! ንሕና እስላማዊ ይብልና፣ ክርስትያናዊ ይብልና፣ ንሕና ሃገረ ኤርትራ፣ ህዝቢ ኤርትራ ዝቕመጠላ ብሓባር ብሰላም ብፍቕሪ ንነብር። ኣቦይ መሓመድ ንዓይ ሓወቦይ ልቦይ ምሂርኒ። ኣደይ ማርያም ኣሞ እያ ኢለኒ ንዓይ። ሚርየም ኣሞኻ እያ፣ ነሞኻ ጸውዓያ ክንምሳሕ ኢለ ኣቦይ ኣደይ ምሂርኒ። ብኸምኡ እየ ተማሂረ። ኣይተመሓሪ። ወየ ደኣ ኣይበልካን እምበር፣ እታ ዝዓበኻላ ዓዲ ብፍላይ ከምኡ እያ ነይራ። ከምቲ ትብሎ ሓቂ ተኾይኑ እንታይ ፈይጥና ኢልኩም ናኹም ናይዞም ደብረ ዘይቲ ትእመኑን ኢኹም። ብዝኾነ እዚ ሓሳብ እዚ ግን የለን። ኣይነፍቅድን ከኣ ንሕና። እዛ ሃገረ ኤርትራ ናይ ኩላህና ማዕረ እያ። ማዕረ ከምቲ ኣድጊ። ናይ ኣስላም ኣይኮነት፣ ናይ ክርስትያን ኣይኮነት። እዚ ዳ ደብረ ዘይቲ ደምጻትልኩም እንድያ። እወ፣ ከምኡ ኢላ ምሂራትኩም ኣብኣ እታ ናይ ሓሶት ንስኹም ከኣ መዝጊብኩም ኣብ ርእስኹም። ወተላ ባይር ደኣ ካብ መዓስ ከ እንታይ ማለት እዩ እዚ? ኣነስ ሓደ ውድብሲ ኣብ ኤርትራ ናይ እንታይ ናይ ኣይሁድ መንግስቲ ክገብር ሲ ምስኡ ዘሐውስ ነገር እምበር የብለይ። ምስኡ እንድሕር ኣለኹ ግን እሱ ንዓይ ክሕሉ እዩ፣ ኣነ ኸዓ ንዕኡ እየ ዝሕሉ እምበር ካልእ ቁም ነገር ክንገብር ኣይንኽእልን ኢና። ስለዚ እንድሕሪ ናይ ሓሳብ ፍልልይ፣ ሪል ዝኾነ ናይ ሓሳብ ፍልልይ እንድሕር ኣሎ ብሰላማዊ መንገዲ ክንፈላለ፣ ንምፍልላይ ፍቓደኛታት ክንከውን ኣለና። ሓድነት ክንገብር እንድሕር ኮይና ናይ ብሓቂ። ሕጂ ረእይዎ፣ እቲ መልሓሱ ክልተ ተዛረብ። በቲ ሓድነት ኣየድልየናን እዩ። እታ ጠንቂ ኮይናትና ዘላ ሓድነት እዩ። በቲ ኸኣ ተፈላሊኻስ ሓድነት ግበርካ ይብል ኣሎ። ከመይ ጌርካ ኢኻ ሓድነት ክትገብር? ንሓድነት ኣይንደልን ኢና። ቀንዲ ጎዳኢና ሓድነት ይብል ኣሎ። በቲ ኸኣ እንደገና ምስ ተፈላለየስ ሓድነት ክንገብር። ኣብ ምጹእ ብርሃን ዶ ዋላ ምጹእ ጸልማት ዶ ሓድነት ክገብሩ ደልዩ? ነቲ ካልእ ግን እቲ ሓድነት ግን ጎዳኢ ኢልዎ። ጎዳኢ። ጎዳኢ ድዩ? ንመን እዩ ጎዳኢ እዚ? ንህዝቢ ኤርትራ ድዩ ዋላ ነዞም ናይ ደብረ ዘይቲ? ናይ ብሓቂ ሓድነት ክንገብር እንድሕር ኮይና ከም ህዝቢ ፍልልይ ክህሉ እንከሎ ንምፍልላይ ፍቓደኛታት ክንከውን ኣለና። ኣብኣ እያ ዘላ እቲ ሓደ። ንሕና ግን ህዝቢ ኤርትራ ኣይንፈላለን ኢና፣ ፍቓደኛታት ኣይኮንናን። ሰላም ሃቡና፣ ፍቕሪ ደሊና እምበር ንሕና ምፍልላይ ኣይደለናን። ምፍልላይ ዝደልዩ መን እዮም? ጸላእትና። ጸላእትና ከ መን እዮም? ናይ ደብረ ዘይቲ። ኣብ ደብረ ዘይቲ ዝፈረያ ጣንጡ እንታይ እየን ዝገብራ? ዓሶ እየን ዘትሕዛ። እዚኣቶም ኣብኣ ዝፈረዩ ካድራት እዮም። ኣብኣ ዝፈረዩ ከኣ ነዞም መንእሰያትና ጣንጡ ይነኽስኦም፣ ንሓድነትና ይብትኑ፣ ሓድነትና የፍርሖም። ንሕና ከኣ ሓቂ መሲልና ደድሕሪኦም ክንከይድ ጸኒሕና፣ እቶም ቆልዑ፣ ቆልዓ ሰበይቲ ማለት እዩ። ሕጂ ኸ እሞ የለን። ንስምዓዮ ግን ደሓን። ሓድነት ማለት ኣብ ምክብባርን ፍልልያት ኣብ ምቕባልን እያ ዘላ እምበር ሓድነት ሓድነትሲ ኣብ ምክብባርን ፍልልያት ኣብ ምቕባልን ኢሉ ሓድነት ማለት። እንድሕር ፍልልያት ኣሎሲ ከመይ ጌርካ ሓድነት ክተቕውም? ምክብባር ሕራይ። እቲ ፍልልያት እንድሕር መጺኡ ከመይ ጌርካ ትከባበር እስኪ? ክንፈላለ ኣለና እኮ እያ እታ ዕላማኦም። ህዝቢ ኤርትራስ ክባታተን ኣሎ። መን ኣብ ልዕሊ መን ኢኹም ከተሽካዕልሉ ክንብሎም ኣለና። ኣይተ መሓሪ እዚ ይኮነን እቲ ሓቂ። ዋ። ነገር የለን። ስለዚ እዚታት ኩሉ ክንርእዮ ክንክእል ኣለና። ካልእ እቲ ናይ ዓድኹም፣ ኣብ ዓድኹም ትገብርዎ ውደባ ወይ ሕጊ ወይ መሪሕነት ናይ ገዛእ ርእስኹም ክኸውን ክኽእል ኣለዎ። ንምሳሌ ንበል ብራይት ፊቸር ሸሞንተ ሰባት ኣለዉ ንብል ኣለና። ሸሞንተ ሰባት እዮም፣ ትሽዓተ ሰባት ኣለዉ መራሕቲ ወይ ከዓ ከም ቦርድ ኮይኖም ነዚ ምንቅስቃስ ዝመርሕዎ ዘለዉ። ኣነን ውፉይን ክንበኣስ ንኽእል ኢና። ኣነን ውፉይን እንድሕር ተባኢስና ኣብ ጀርመን ዘለኹም ዋላ ሓንቲ፣ ዋላ ሓንቲ እንታይ ትንክፈኩም? ኣብ ጀርመን መራሕትኹም ኣለኹም፣ ቁጠባ ናትኩም ኣለኩም፣ ሕጊ ኣለኩም፣ ናትኩም ኣድቫይሰር ድዩ ገለመለ ኩሉ ነገር ኣለኩም ማለት እዩ። መራሕቲ እንድሕር ዘይተሰማምዑስ ህዝቢ ይሰማማዕ ድዩ? እቶም ናይ ጀርመን መራሕን እቲ ናይ ስዊዝ መራሕን እንድሕር ተባኢሶምስ እንታይ ይብሉ ኣሎ? እቲ ቆጠባኹም ኣለኩም፣ ካበይ ዝመፀ ቆጠባ? ኣብኡ ማሕበር ኣቑሙ እዩ ዝብል ዘሎ። እንታይ እዩ እዚ ሕጂ? ጀርመን ንጀርመን፣ ስዊዝ ንስዊዝ በበይኖም ክነብሩ። እዚኣ ንምንታይ እያ ትፈልጡ ዲኹም? እተን ዝረኽብወን መሃያ ሓቢሮም መታን ከይበልዕዋ። ኣብ ስዊዝ ዘሎ ናይ ስዊዝ ከደልድል እዩ፣ ሻንጥኡ ክመልኣ እዩ። ኣብ ጀርመን ዘሎ ጀርመን ሻንጥኡ ክመልኣ እዩ። ከይራኸቡ መታን እዩ እዚ ሕጂ ስትራተጂ ናይ ማሕበር ለማኑ ትግራይ። ኣብ ልዕሊ መን? ኣብ ልዕሊ መን? ብገንዘብ መን ግን ክንብል ኣለና። እዚ ንፈልጥ ካልእ ንፈልጥ። ሳላ መሪሕ ውድብ ህዝባዊ ግንባር ስጋዕ ኣፍንጫና ፖለቲካ ጸጊብና ተበልናስ ምግናን ኣይኮነን። ናበይ ኢኹም ክትከዱ ኢኹም? ስለዚ እዚኦም ቦርድ እዚኦም ስቕ ኢሎም እዮም ወይ እዞም መራሕቲ እዚኦም ሳክት እዮም ኢልኩም ኣብኡ ከለኹም ጠጠው ኢልኩም ስራሕኩም ጥራይ ትሰርሑ ማለት እዩ። ግድን ኣይኮነን ካባና ክትጽበዩ። ካልእ እንታይ እዩ? ከም ሕብረተሰብ እንታይ ሽግር ከኣ ኣሎ? ኣብዚኣ 50 ሰባት ዲና 60 ሰባት ኣለና። ኣነ ትስእ ኢለ እንተዝጸርፈኩም ዓገብ ክትብሉኒ ኣለኹም ብሓንቲ ድምፂ። ኖ ኖ፣ ክትፃረፍ የብልካን፣ ትጋገ ኣለኻ ክትብሉኒ ኣለኩም። ኖ ኖ፣ ደሓን። እሞ እስኪ ሕደታ ብጎንኻ ዘሎ ንሰማእታት እንዳፀረፈ ንስኻ እውን ሸፋቱ ኢልካ ትፀርፍ ኣለኻ፣ ትጋገ ኣለኻ ደኣ ደይ ንብለካ ተሲእና። ንስኻ ጻድቕ ዲኻ? ነቢ ዲኻ? ንጀጋኑ እናፀረፍኩም ማስቲካ ኣይነውፅእና እንዳበልኩም ታሪክ ህዝባዊ ግንባር ጨኒዱ ኣብቲ ጣውላ ምሳኻ ኣለዉ ሽዱሽቲኦም። ተፃረፍቲ ደኣ እስኹም እንዲኹም። መልሓስኩም ረሳሕ ደኣ እስኹም እንዲኹም። ወይለከ ኣንታ ትዛረብዎ ፈልጡ ድዮም? ኣንታ ርእሲ ብዘይ እግሪ እኮ፣ እግሪ እኮ ብዘይ ርእሲ ትርጉም የብላ። ኣጋርኩም ጥራሕ ድዩ ድንቀሳቐስ? እግሪ ብዘይ ርእሲ ዋጋ የብላ። ርእሲ ክህሉ ኣሎ ቅድም። ናበይ ከም ትኸይድ ዘለኻ ትፈልጥ፣ እንታይ ትዛረብ ከም ዘለኻ ትፈልጥ። ከወደየ ምዃኑ ግን ንዕኡ ከወደየ። ኖ ኖ፣ ደሓን ንእሽተይ እንዲ፣ ኖ ኖ፣ ደሓን ከምዚ እንዲ ኢልካ እንድሕር ተማኻኒ ኮይንካ ንዓመፅ ከነማኻኒ የብልና። ንፁር ዝኾነ ጌጋ፣ ጌጋ ብንፁር ክንፈልጦ ክንክእል ኣለና። ሓደ እንታይ ኣሎ፣ ብዙሕ ግዜ ኣነ ዝርእዮ፣ እዚ ከምዚ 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 ፅሒፍካዮ ወይ ትብሎ ዘለኻስ ጌጋ እዩ ይብሉኻ። ኖ፣ ጌጋ እዩ ክትብሉ የብልኩም፣ ጌጋ እዩ ክንብል የብልና። እዚ ኢልካዮ ዘለኻ ኣነ ኣይሰማምዓሉን እየ። ሕራይ ጽብቕቲ ሒዘያ ኣለኹ ኣቶ ምሑር። እስኻ ዝጸሓፍካዮ ጌጋ ኣይኮነን፣ ግን ኣይሰማምዓሉን እየ ኒኻ ክትብል ጽብቕቲ። ነዚኣ ትፈልጣ ዲኻ? ሒዝካ ዘለኻ? እወ። ታሪኽ ህዝባዊ ግንባር እስኻ ኢኻ ደይትሰማምዓሉ እምበር፣ ንታሪኽ ህዝባዊ ግንባር ሽፍታ ኢልካ ግን ትምህር ኣለኻ ንስኻ። ንስኻ ሕጂ እንታይ ኢኻ? ኩሉ ነብስኻ ጌጋ ኢኻ። ኩሉ ነብስኹም ጌጋ። ኩሉ ነብስኹም ጌጋ። ተጋጊኹም ደይኮንኩም፣ ኩሉ ነብስኹም ጌጋ። ታሪኽ ህዝባዊ ግንባር ኣይንሰማምዓሉን ክትብሉ ተትኾኑ እኮ ሓቅኹም ኢኹም። ስነ ሓሳብ ህዝባዊ ግንባር ኣይንሰማምዓሉን ተትብሉ እኮ ጽቡቕ እዩ እኮ። ብመሰረቱ ግን ጌጋ ኣይትበለኒ ትብል ኣለኻ። እስኻ ዝጸሓፍካዮ ጌጋ ይብለካን። ታሪኸይ ታሪኽ ህዝበይ እንዳጸረካ ግን ኣነ እንታይ ክብለካ? ጻዲቕ ኢኻ ክብለካ? መን? ስማዕ ዳ፣ ስማዕ ጥራይ። ቀጽል። ርእይቶኻ ኣይሰማምዓሉን እየ። እንድሕሪ ንዓኻ ዘይሰማማዕ ርእይቶ ጌጋ ትብል ኮይንካ፣ ነናትና መዐቀኒ ኢና ክንገብር ናይ ጌጋን ቁኑዕን ግን ኣድማሳዊ መዐቀኒ ክህልዎ ኣለዎ። ከምኡ እንተዘይኮይኑ ኖ፣ እዚኣ ትብላ ዘለኻ ኣነ ኣይሰማምዓላን። እዚ ፍሉጥ ዝኾነ ናይ ሞራል ድዩ፣ ናይ ጸርፊ ድዩ፣ ናይ ገለ፣ ማለት ርኡይ ዝኾነ ዓመፅ ክግበር ከሎ ግን ከም ሕብረተሰብ ኖ ክንብል ክንክእል ኣለና። ኖ ክንብል ክንክእል ኣለና። ኣብ ክንዲ ከምኡ ዝኸውን ኖ ኖ፣ ምኽንያት ነቲ ዝዕምፅ ዘሎ ምኽንያት ንደልየሉ ማለት። እዚ ከዓ ዋላ ኣብቲ ሕብረተሰብና እዩ ዘሎ። ዋላ ኣብ ፋሚሊ ሕጂ ተሪኢኹም ሕንቁቕ ወይ ከዓኒ ሓደ ዓማፂ ዝኾነ ውሉድ ተሪኢኻ ኩሎም እዮም ኖ ኖ እሱ ግደፎ፣ ኖ ኖ እሱ ከምዚ እንድዩ፣ ነቲ ለባም ይፀቕጥዎ፣ ነቲ ዓብዪ ይፀቕጥዎ። ከምኡ ኣሎ። ስለዚ ከምኡ ከዓ ክኸውን የብሉን። ድሕሪ ተወዲብና ኣንፃር ፀላእትና ክንቃለስ ኮይና ማለት እዩ። ብዝተረፈ እቲ ክብሎ ዝደለኹ ዳርጋ ወዲኤ ማለት እዩ። ሕጂ እውን ደጋጊመ ዝብሎ ነገር እንድሕር ኣሎ ኮይኑ፣ ነዚ ገጢምና ዘሎ ሽግር እንድሕር ክንፈትሖ እንድሕር ኮይና ክንውደብ ኣለና። ከይተወደብካ ዋላ ሓንቲ ነገር ክትገብር ኣይትኽእልን። ክንውደብ ክንክእል ኣለና። ካልእ እንታይ እዩ? ንሕና ሳላ ሻዕብያ ኣብ ዝተፈላለየ ዓድታት ኢና ዘለና። እዚ ኣብ ዝተፈላለየ ዓድታት ፋሕ ምባልና እንተነፊዕና ንፅቡቕና ክኸውን ይኽእል። ምኽንያቱ ኣብ ጀርመን ናይ ገዛእ ርእስኩም ብዙሕ ፅቡቕ ነገር ክህልወኩም ይኽእል እዩ። ኣብ ስዊዝ ዘለና ከምኡ፣ ኣብ ገለ ዘለና ከምኡ ማለት እዩ። ስለዚ ዳሕራይ ኣብ መወዳእታ ሓደ ተኣምራታዊ ዝኾነ ሃገር ወይ ተኣምራታዊ ዝኾነ ውደባ ክንፈጥር ንኽእል ኢና። ካልእ እንታይ እቲ ናይ መንነት ኣባል ንእሽተይ ክትንክፋ እየ ማለት ሲ፣ ንሕና ኣብቲ ገድሊ ኣንፃር መንነትና ኢና ተቓሊስና። ገድሊ ኣንፃር ናትና ናይ ገዛእ ርእስና መንነት። ንምሳሌ ኣብ ጀብሃ ይፈልጥን እየ፣ ኣብ ሻዕብያ መብዛሕትኦም ተጋደልቲ ሓሰውቲ እዮም ነይሮም። ስቶፕ። ሓሳዊ እየ ነይረ ደይ ትብል። ተጋዳላይ ህዝባዊ ግንባር ሕሱድ እዩ። ተጋዳላይ ህዝባዊ ግንባር ሕሱብ። ተጋዳላይ ህዝባዊ ግንባር ሓሶት እንታይ ምዃኑ ከፈልጦ። ተጋዳላይ በጀካ ንሞት ይቀዳደም እምበር ንሓሶት ይቀዳደም። ተጋዳላይ ህዝባዊ ግንባር 10 ትእዛዝ የኽብር። ኣይትስረቕ፣ ኣይትሓሱ፣ ኣይትመንዝር። ተጋዳላይ ህዝባዊ ግንባር የተግብሮ እዩ። ንብጻይካ ከም ነብስኻ ኣፍቅር። ተጋዳላይ ህዝባዊ ግንባር ልዕሊኡ ይገብር። ኣነ ክስዋእ ስኻ ጽናሕ ይብል። ኣነ ክስንክል ስኻ ጽናሕ ይብል። ናይ እንዳመን ተጋደልቲ ትዛረብ ደሎ? እዚ ናይ ደብረ ዘይቲ ኣነ ድዩ ድብለና ደሎ ወላ ተጋደልቲ ህዝባዊ ግንባር? ኣይትጋጋ ኣይተምሓሪ። ዋዋዋዋዋ። እቶም ተጋደልቲ መንነቶም ይኽሕዱ ነይሮም። ምኽንያቱ እቶም መጀመርታ ነቲ ገድሊ ዝጀመርዎ እዮም መስለኒ፣ ደቂ ሹቕ ደቂ ከተማ ነይሮም። ዝኾነ ተጋዳላይ ወዲ ሹቕ ክኸውን ንደሊ። ንምሳሌ ሽጋራ ክላመድ ኣለዎ። ካብቶም ደቂ ከተማ ቁንጥር ቁንጥር ኣቢሉ ናይ ከተማ ዘረባ ክዛረብ ኣለዎ። ሓንቲ መዓልቲ እንዳሓትንኡ ድዩ እንዳምኡ ደቂ ኣምሓራ ተጋዳላይ ህዝባዊ ግንባር ናይ ሹቕ ክዛረብ ሰሚዕኹም ትፈልጡ? ኣታ ካበይ እዮም እዚኦም? ተጋዳላይ ህዝባዊ ግንባር ዝዛረቦ ኦርጋኒክ እዩ፣ ናቹራል፣ ተፈጥሮ። ተጋዳላይ ህዝባዊ ግንባር ኩሉ ግዜ ዝተራእየ ዝዛረብ። ዋላ ኣብ ድራማታትና ከማን ናይ ሹቕ ተዛሪቦም ኣይፈልጡን። ግደፍዎ እሞ እዚ ኣብ ኣካል ክዛረብዎ ኣብ ውድብ መን እዩ ወዲ ሹቕ ኢሉ ተዛሪቡ? ተጋዳላይ ህዝባዊ ግንባር ዝዛረቦ መፅሓፍ ኣይተሓትመ ስጋዕ ሕጂ ኣይረኸብናዮን። ከማን ኦርጋኒክ መፅሓፍ ምረኸብና ነይሩ። ሕጂ እዮም ተባላሽዎ ዘለኹም። ከምዚ ከማኻ ሓደ ክልተ ንጠቕሞም ክብሉ። ቧዕ፣ ደይከውን ኣይትዛረብ። ወዲ ደቂ ኣምሓራ ይብለካ ነቲ ዓዱ ይኽሕዳ። ኩሉ ወዲ ኣስመራ ክኸውን ይደሊ። ስለምንታይ ከምኡ ኮይኑ? ምኽንያቱ እቶም ገጠር ወይ እቶም ሃገረሰብ ከም ድሑራት ኢና ንሪኦም ነርና። ኣቦኻ ድሑር፣ ኣዴኻ ድሕርቲ፣ ኣቦሓጎኻ እሞ ደንቆሮ። ከምኡ ገይሮም ስለ ዝሰርሑና። ህዝባዊ ግንባር ሰማይ ዝሃገርኩም ወዲ ገጠር ገጠር እዩ፣ ወዲ ከተማ ከተማ ኢሉ ይሰርሕ። ህዝባዊ ግንባር ንምሁር ይኹን ንዘይተምሃረ ኣብ ሓደ ቁራዕ ደብስል። ብጻየይ ብጸይተይ ሓወይ ሓብተይ ተባሂልካ ብሓንሳብ ኣብ ሓንቲ ኣንሶላ ትድቅሲ ካበይ ይምጽዎ እዚ ፍልስፍና እዚ? ወዲ ገጠር ተኾይኑ ናይ ገጠር ኣምጺኡ ድዕልሎም፣ ወዲ ከተማ ተኾይኑ ናይ ከተማ ኣዕልሎም። ንመስሓቕ ኢሉ ተዘይኮይኑስ ብኡ ድደሃል ኣሎ? ወይ ተጋዳላይ ህዝባዊ ግንባር ኣተዓባቢኡ ድሓብእ ኣሎ? ኣቱም ሰባት ኣንታ ካበይ ኢኹም መጺኹም? እንታይ ዓይነት ሓሶት እዮም ለኺምኹም ኣብዛ ደብረ ዘይቲ? ኣንቱም ሰብ ብኸምኡ ገይርኩም ህዝቢ ኤርትራ ክትዕውርዎ ኣይትድለዩ። ወይለ። ሕጂ እንድሕር ነቲ ናይ ገድሊ መንነት እንድሕር ገዲፍናዮ ባዶ ኢና ንኸውን ማለት እዩ። ባዶ ንኸውን። ሕጂ እዚ ኣነ ሕጂ ሎሚ ዝርድኣኒ፣ ቀደም ንምንታይ ከምኡ ክኸውን ነይሩ ይርድኣኒ ኣይነበረን። ኣብዚ ግን መዓል ዮሴፍ ገብረሂወት ክገልጽዎ ከለዉ እንድሕር ርኢኻዮ፣ እቲ ተምሃራይ ናይ ሱሳታት ድዩ ናይ ሰብዓታት ተምሃራይ ናቱ እዩ ነይሩ እቲ ሓሳብ ማለት እዩ። ድሕሪ ርኢኹሞ ንዕኦም እንታይ ዝብሎም ፍልጠት ንዮሴፍ ገብረሂወት ምሁር ኢሉ ደቐምጥ ሰብ ስመን ዘይተምሃረ። ንዮሴፍ ገብረሂወት ፈላጥ እዩ ዝብሎስ ዘይፈልጥ ሰብ እዩ። ንዮሴፍ ገብረሂወት ርእየ እየ ዝብሎስ ዓይኑ ደይሎ ዕውር እዩ። ዋ። ዋላ 7 ኪሎ ሜተር ካብ ኣስመራስ ኣይወፁን እዮም ይብሎም ኖ። ሕጂ እንታይ ኢና ኮይና ንሕና? ኩሉ እቲ ናትና ዘበለ፣ ሕጂ ንምሳሌ ሓበሻ፣ ሓበሽ ሓነሽ፣ ናይ ሓበሻ ነገር፣ ናይ ሓበሻ ቆፀራ፣ ናይ ገለ ንብል ማለት እዩ። ሕጂ እዚ ቆፀራ ብዙሕ ግዜ ንጠልሞ። ናይ ብሓቂ ኣቦታትና ከምኡ ክገብሩ ነይሮም እንተኾኑ ኣሎ ዶ መፅናዕቲ? ማለትሲ ቆፀራ ከም ዝጠልሙ፣ ደንጉዮም ከም ዝመፁ ገለስ ናይ ብሓቂ ናይ ኣቦሓጎታትና ምዃኑ መፅናዕቲ ኣሎ ዶ? ኣይመስለንን፣ ኣይመስለንን ከምኡ። ምናልባት ምስቲ ዝነበረ ቴክኖሎጂ ፀገም ነይርዎም ክኸውን ይኽእል እዩ። ግን ንሕና ግን እንታይ ኢና ጌርና? ሳላ እዚ ገድሊ ኩሉ እቲ ናትና ዘበለ ድሑር፣ ናይ ወፃኢ ከዓኒ ምዕቡል። ሕጂ ንምሳሌ ዋላ በዞም ኣብዚ ዘለኹም መንእሰያት እንድሕር ዓቂብናዮ፣ ክንደይ ካባኹም ሓሪሶም ይኽእሉ? ማሕረሲ ብዕራይ ቁሩን ቁሩን ኣቢሎም ክሓርሱ ይኽእሉ? ክንደይ ካባኹም ገዛ ኩኑይ ኩኑይ ኣቢሎም ንደቆም ድዩ ገለ መዕቆቢ ክገብሩ ይኽእሉ? ቅድሚ 60 ወይ 70 ዓመት እንድሕር ከይድና ግን ኣብ ኤርትራ ዝነብር ሰብ ይሓርስ፣ ይሓልብ፣ ገዛ ኳንዩ ከዓኒ ገዝኡ የዕቁብ ማለት እዩ። ንሕና እዚ ናይ ዓለም ቴክኖሎጂ ኣይንፈልጦ፣ እቲ ናይ ኣቦሓጎታትና ከዓኒ ድሑር ስለ ዝኾነ ኣይንፈልጦን ኢና፣ ባዶ ኮይንና ማለት እዩ። ስለዚ ሕጂ ክንቃለስ እንድሕር ኮይና፣ ነዚ ስርዓት እዚ እንድሕር ክንስዕሮ ኮይና፣ ናይ ብሓቂ ራዲካል ዝኾነ ኣተሓሳስባ፣ ነፃ ዝኾነ ኣተሓሳስባ ክንውንን ኣለና። ንዕኡ ንምግባር ከዓኒ ክንውደብ ኣለና። ክንውደብ እንድሕር ኮይና ከዓኒ ኣብ ከከባቢና ክንፋለጥ ክንክእል ኣለና። እቲ ሻዕብያ ከም ሓሳብ፣ ከም ሰብ ዘይኮነስ ከም ሓሳብ። ሕጂ መብዛሕትኡ ግዜ ተጋደልቲ እንድሕር ርኢኹሞም እንታይ እዮም ዝብሉ? ኣንጻር ኢሳያስ ይዛረቡ እዮም ወይ ኣንጻር ኢሳያስ ይቃለሱ እዮም። ግን ኣንጻር እቲ ኣተሓሳስባ ኣይኮነን። ንኢሳያስ ጥራይ ክቐትልዎ ይደልዩ ማለት እዩ። ግን ከምኡ ድዩ ክኸውን ዘለዎ? ከምኡ ዘይኮነ፣ በንጻሩ ንኢሳያስ ብህይወት ኣትሪፍካ ንሓሳቡ ጥራሕ ክትቀትሎ ክትጽዕር ኣለካ። ኣቤት፣ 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 ኣቤት። ተጋዳላይ ህዝባዊ ግንባርሲ ከም ሓሳብ ድሑር እዩ ተሓሳስቡ፣ ምዕቡል እምበር እዩ። ተጋዳላይ ህዝባዊ ግንባር ምዕቡል እዩ። ንጸላኢኡ ድማርኽ፣ ማሪኹ መግቢ ካብታ ደላቶ ማይ ኣስትዩ ብሰላም ንዓዱ ደፋኑ። ተጋዳላይ ህዝባዊ ግንባር ሓወይ ሓብተይ ይብል። ዘይተማሃረ ኣብ ሳሕል ከይዱ መሃር። ዘይፈልጥ ዝነበረ ኣብኡ ከይዱ ምስ ሕብረተሰብ ተሓዊሱ ፈልጥ። ተጋዳላይ ክመጽእ ከሎ ምዕቡል እዩ መጺኡ። ካብ ሕብረተሰቡ ጓሳ ዝነበረ ተማሂሩ መጺኡ። ዘይተማሃረ ዝነበረ ከዓ ተማሂሩ መጺኡ። ሓደ ንስኻ ከምቲ ታሪክካ ትብሎ ወዲ 12 ዓመት ከለኻ ኢኻ ከይድካ ናብ ገድሊ። ኣይፈልጥን ዳ ወይ መሊቓትካ እያ እምበር፣ እቲ ዓመተ ምህረት ግዲ ዘይትፈልጦ ኮንካ፣ 73 ተወሊደ፣ 85 ከዓ ከይደ። ወዲ 12 ዓመት ከይዱ ማለት። ወዲ 12 ዓመት ድሕር ከይዱስ ህዝባዊ ግንባር እያ ምሂራቶ። ተማሂርካ ኣብኡ ከይድካ ኢኻ ተማሂርካ ማለት እምበር፣ ኣብኡ ከይድካስ ብረት ኣይሓዝካን። ስለዚ እንታይ ኢና ንብል ዘለና ግን? እንታይ ኢና ንብል ዘለና? መጀመርያ ንዑ ከወድእ ጠጠው ከብላ ኢኻ፣ ሓንቲ ደቂቃ ኣላታ ናቱ። ዘይከኣል ተኾይኑ ምርጫ ስለ ዘየለ ኣብ ውግእ ክትቀትሎ ትኽእል ኢኻ። ግን ክንገብሮ ዝግብኣና ኣብ ክንዲ ኣንጻርቶም ሰባት ንኸውን፣ ኣንጻርቲ ሓሳቦም ኢና ክንከውን ዘለና ማለት እዩ። ስለዚ እቲ ህዝባዊ ግንባር ማለትሲ ሓደ ተጋዳላይ ዝነበረ ገለ ጌርና ጥራሕ እንድሕር ንሓስቦ ኮይና ክንጋገ ንኽእል ኢና። ምኽንያቱ ንብሙሉእና ኣብ ሓንጎልና ዳውንሎድ ገይሮም እዮም ኣተሓሳስብኦም ማለት እዩ። ስለዚ ምናልባት ብዙሕ ሒዘኩም መስለኒ፣ ዝተረፈ ንኣማኑኤል ክህቦ እየ፣ ካብኡ ሽዑ ናብ ሕቶን መልስን ክንከይድ ኢና። ኣጋጣሚ ከዓ ልዕሊ ኩሉ ጽብቕቲ ዝገብራ፣ ኩላትና እቶም ኣነ፣ መሓሪ፣ ውፉይ፣ ኣድማስ፣ ማይክ ፍሪ ተረኺብና ኣብዚ ምምጻና እውን ብጣዕሚ ጽቡቕ እዩ። እቲ ደስ ዝበለኩም ሕቶ ነቲ ደስ ዝበለኩም ሰብ ክትሓትዎ ጽቡቕ ኣጋጣሚ ረኺብኩም ኣለኹም ማለት እዩ። እዚኣ ሓንቲ ጽብቕቲ ማለት እዩ። ካልእ እውን ከም ተወሳኺ ናይዛ ሎማዓንቲ ፍልይቲ ዝገብራ ኣዕሩኽ ጀርመናውያን ሽግራትና ክላለዩ፣ ንሽግራትና እውን ምሳና ክቃለሱ፣ ግዜኦም ይኹን ኩሉ ነገር ዝተሓባበሩና ብልቢ ነመስግኖም ማለት እዩ። ሕጂ እቲ ከምቲ ዝበሎ ኣቐድም ኣቢሉ ማይክ ፍሪ፣ ንሓደ ጻዕዳ እታ ሽግር እንድሕር ነጊርካዮ ንክርዳእ ቅልል ዝበለት እያ ማለት እዩ። ናይዚ ኮምፕሊትሊ ኣብኡ ኣለኩም ክትሰምዕዎ ኩሉ ሓሶት እዩ። ወላ ሓንቲ ድብላዕ የብሉን። ንያንከ ናትና ዲ ኣይናትናን ከማን ደሰክፈካ እዩ። ኣነ ግን እንታይ ክብል፣ ኢንጀነራሊ ኩሉ ኣይንውደኡን ስለ ዝኾንና ኣሎ መዓት ተረፍ። እቲ ድሕዝነኒ፣ እቲ ዘንብዓኒ፣ እቲ ዘብክየኒ ሰብ ክመርሕዮም ኢሎም ኣብ ጣውላ ኮፍ ምባሎም እዩ። ንምንታይ ኢኻ ከምኡ ትብሎም ዘለኻ ኢልኩም ክትሓቱኒ ግድን ኣለኩም። ኣብዚ 21 ክፍለ ዘመን እንታይ ንደሊ ኣለና ንሕና? ሰብ ብክሳዳ ትተሓራረደሉ ዘላ ኣብዚ እዋን እዚ ኣብ ሃገር ኤርትራ ናይ ሰላም ደሴት ኮይኑ ኣሎ። ጽቡቕ። ንሕና ተሰዲድና ወፂና። ወሰድ ዝስደድ ማለት ንመንግስቲ ዝጸልአ ጥራይ ኣይኮነን ዝስደድ። ጣልያን ንጀርመን ተሰዲዶም ኣለዉ ሰርሑ። ጣልያን ንስዊስ ከይዶም ኣለዉ ሰርሑ። ፈረንሳ ንጀርመን ከይዶም ኣለዉ ሰርሑ። ስደት ናይ ኩሉ ነገር እዩ ዘጠቓልል። ፋይናንስ ጸገም ኣሎ። ካልእ ግን እዚ ዝብሎ ዘለዉ ኮምፕሊትሊ ናይ ፖለቲካ ነገር፣ ናይ ፖለቲካ ነገር ኣይኮነን። ናይ ፖለቲካ ጸገም የብልናን። ኣስላማይ ይንገስ ኣይንገስ፣ ክርስትያን ይንገስ ኣይንገስ፣ ኢሳያስ ኣይንገስ፣ ከምኡ ዝብል ሽግር የብልናን። ንታሪኽና ክህስስ ዝመጽእ ሰብ ግን ንዓና ቀንዲ ጸገም ኮይንና ኣሎ። ዓለም ትደሊ ታሪኽ ህዝባዊ ግንባር ናይ ሸፋቱ፣ እሳቶም ዝደልዩ ዘለኻ ታሪኽ ሸፋቱ። ከምዚኣ ገይሮም ማንካ ደይለዓሉላ ምዃኖም ግን ትሓዝን ትበኪ። ማንካ ደለዓለ የለን ኣብዚኦም። ማንካ ደለዓለ የለን። ብታሪኽ ህዝባዊ ግንባር ከኣዋረዘዩ። ባዕላቶም ኣብ ገለ ገለ ኣጋጣሚ ዝተዛረብዎ ኣሎ ኣነ ድሓዝክዎ። ሓደ ወዲ 12 ዓመት ከለኹ፣ እቲ ሓደ 90 ዓመተ ምህረት እየ ከይደ፣ ካብ 90 ዓመተ ምህረት ንስዑዲ ክኸይድ ተታሒዘ፣ ሽዑ ኸኣ ንሳዋ ወሪደ ይብል እዚ። ንሳዋ ደኣ ተጋዳላይ እንታይ ክገብር ወሪዱ? ከየገልገለ ስለ ዝጸንሐ ንሳዋ ወሪዱ። ኢማጂን ግን ክንሓስቦም እንከለና እዞም ሰባት እዚኣቶም ከ ብሓቂ ኸ እንታይ እዮም ደልዮም? እቲ ዝዛረብዎ ደሎ ኸ ንምንታይ ይጠቅም ዶ ንዓና? በዚኦም ተመሪሑ ድኸይድ ሰብ ከ ኣብ ኤርትራ ናጽነት የምጽእ ዶ? ለውጢ የምጽእ ዶ? መጀመርያ እዚ ፍልስፍና ሓሳብ እዚ ካበይ ይመጽእ? እዚ ብምሉኡ ካብ ደብረ ዘይቲ ይመጽእ። ቅድሚ ሕጂ ተዛሪብናሉ ኢና። ወያነ ንዓና ንምብትታን ዘይለኣኾም ዕሱባት የለውን። ዘይለኣኾም ንዓና ዝመስሉ ዜጋታቱ የለውን። ዘይሰልዖ ባጀት የለን። ነዚ ኩሉ እዚ ባጀት ንምንታይ እዩ ኣብ ባህልና፣ ኣብ ሃይማኖትና፣ ኣብ ታሪኽና ዘይንገበርዎ ነገር የለን። ህዝባዊ ግንባር ንሃገር ኤርትራ ክትቋጻጸር እንድሕር ኮንካ፣ ህዝባዊ ግንባር ንስነ ሓሳብ ህዝባዊ ግንባር ካብ ኤርትራ ክጸንት ኣለዎ ኢሎም። ባዕሎም ከምኡ እዮም ዝብሉ እዚኦም። ሸፋቱ ክኾኑ ኣለዎም። ንተባዕ ተጋዳላይ ሽፍታ ኣይትብሎን ኢኻ። ንናጽነት ዘምጸ ሽፍታ ኣይትብሎን ኢኻ ንሓውኻ። ንመስዋእቲ ዝኸፈለ ሸፋቱ እንድሕር ኮይኖም ከቶም ብምሉኦም ስዋእቲ ሸፋቱ እዮም ዝብሎም ዘለዉ። ብምሉኦም እቶም ንሳቶም በቲ ሓደ ኣንጻር ከኣ ጉጅለ 15 ጀጋኑ ተጋደልቲ ተኣሲሮምና ዝብሎም ንዖም እውን ሸፋቱ እኮ እዮም ዝብሎም በቲ ሓደ መንጽር። ጉጅለ 15 ተጋደልቲ እዮም፣ ሓርበኛታት እዮም። ንሳቶም ግን ሸፋቱ ብልዎም ኣለዉ። ስለ ዝተኣስሩ ናይ በይኖም ጅግንነት ዝሰርሕዎ ኣሎ። እቲ ዝዛረብዎ ስለ ዘይፈልጡ ግን ይሕዝኑኻ እዮም እዚኣቶም። ንምንታይ ኢኻ ክልተ ብዕራይ ሳልሰይቶም ዒሉ ክሕልዉ ይክእሉን እዮም ዝብል ካብዚ ተበጊሰ ኸ ኣነ። እቲ ዝዛረብዎስ ኣንጻር እዩ። ተጋዳላይ ህዝባዊ ግንባር ሽፍታ ተልካዮ ንመን ደኣ ትማጎተሉ ኣለኻ? ንህዝቢ? ጉጅለ 15 ተባሂሎም ክንደይ ጥሩምባ ተነፊሑ፣ ክንደይ ቤት ጽሕፈት ጀኔቭ ከይድና፣ ክንደይ ቱት ኢሎም፣ ኣምሓሩ ከይዶም፣ ተጋሩ ከይዶም፣ ንዕኦም ዝመስሉ ኣኪቦም፣ ባጀት ተሰሊዑ። ንመን ክተውፅእ? ንዕኦም ኣብ ሕጊ ቅረቡ ብሎ። እንታይ ይበፅሕዎም? ሸፋት እንድዮም። ሸፋት እንድሕር ኮይኖም እንታይ ይበፅሕኹም ትብሎም ነዚኦም ሕጂ? በዚ ኢኻ ክሳዶም ትሓንቆም እኮ። ንምንታይ ደኣ ትጣበቕሎም ኣለኹም? ኣበይ ኣላ በዓል ኤልሳ ጭሩም መራሕትኽን? ኣበይ ኣለዉ እዚኦም ኩሎም ደድሕሪኹም ዝኸዱ በዓል ሜሮን እስቲፋኖስ? ኣበይ ኣሎ በዓል ኣባ ቀሺ? ቀሺ ዶ ዋላ ሙሴ ትብሎ? ናትኩም ተጣበቕቲ ናይ ምንታይ ሰብኣዊ መሰላት ተባሂሉ ጉጅለ 15፣ ጉጅለ 15 ሸፋቱ ትብሎም ኣለኹም ባዕልኹም፣ በዓል ኣይተ መዓሪ፣ በዓል ኣይተ ውፉይ፣ በዓል ኣይተ ማንኤል ዶ ዋላ ማይክ ፍርዶ ዋላ በዓል ታሪክ ህዝባዊ ግንባር ጨናውቲ በዓል በረኸት። እዚኦም እንድሕር ሸፋቱ ኮይኖም ንሸፋቱ እንታይ ደጣበቕ ኣለኩም? ቤት ጽሕፈት ከድኩም ትኸሱ። ንሽፍታ ብረት ኣልዒልካ ጥራሕ ኢኻ ትስዕሮ። ደይትኸዱ ደኣ ሳሕል፣ ደይትኸዱ ደኣ ኣብቲ ግንባር። ደቂ መን ኢኹም ኣብ ግንባር ክትሰዱ ደሊኹም? ክተት ትብሉ ኮፍ ኢልኩም ኣብዚ ገዛ ኮንኩም። ንደቂ መን ክተኽትቱ? ንወደብ ትብሉ። ንስኹም ደይተወደብኩም ንመን ክትውድቡ? ንስኹም መጻኢ ብርሃን ዘይሓዝኩም፣ መጻኢ ብርሃን ኢልኩም ከዓ ሰባት ክትምድቡ? ንርእስኹም ኣብ ዳርክ ኣለኹም። ዲቕ ዝበለ ጸላም ኣለኹም። ካብቲ ጸላም ደይወጻኹም ስነ ሰባት ጸላም ክተውፁ? ካብቲ ጸላም ክትወፁ እንድሕር ኮንኩም መጀመርያ ስነ ሓሳብኩም ኣውፅኡ ካብቲ ጸላም። ነቲ ሓደ ሓሳብ ኣይትቃወሞ ትብሉ። ንህዝባዊ ግንባር ደኣ ንምንታይ ትቃወሞ ንስኹም? እቲ ሓሳብ ኣይተረዳእኩምን፣ ንሕና ኣይተዋሓጠልናን ዝመራራሕ ክትብሉ እዩ ዝግባኣኩም ነይሩ። ኣይተ መሓሪ ኹን ጋላ መን ኢኹም ውፉይ ዶ ማስቲካ ትበሃሉ። ኣብዚ ሕጂ እቲ ናቶም ክልተ ብዕራይ ሳልሳይ ተንዕሎ ኣይትሕስው ኣይትሓመርሑን እዮም ዝብሎም ዘለኹ ኣነ ካብዚ ስነ ሓሳብ ናቶም ተበጊሰ እየ። ሓንቲ ቀዳመይቲ ህዝባዊ ግንባር ክድምሰስ ኣለዎ። እዚ ናይ ደብረ ዘይቲ ንዓና ንመን ክተሽክዖሞ? ንወዲ 8 ዓመት ቆልዓ ኤርትራዊ ክተሽክዖ ኣይትኽእልን ኢኻ፣ ንኤርትራዊ እንድሕር ኮይኑ። ኣብ ደገ ወለድ፣ ኣብ ውሽጢ ሃገር ወለድ። ኣመጻጽኣ ታሪኹ ፈልጥ፣ ኣተዓባብያ ባህሉ ፈልጥ። ንመን ክተሽክዕዎ? ህዝባዊ ግንባር ምስ ተደምሰሰ ከ መን እዩ ክሕዛ? መን እዩ ክሕዛ? መለስ? መለስ ከ ንዓኹም ዘመድኩም ድዩ? ሓወቦኹም ድዩ? ሓትነኹም ድዩ? ኣኮኹም? እንታይ እዮም ክሕዝዎ? ንሕና ከ ናበይ ኢና ክንከይድ ሽዑ? ናበይ ክንጠፍእ? ኣዴታትና ኣጥባተን ተቖሪፀን፣ ኣቦታትና ማርያም ግንቢ ተሓኒቖም፣ ብማኪና ብታንኪ ተረሺኖም፣ ኣብ ገገዝኦም ብጀካ ሃይማኖትን መንነትን ካልእ ገበን ዘይብሉ ሕብረተሰብና ተጨፍጪፉ ብፀላእትና። በየን? በዞም ንስኹም እግሮም ትሓፅብሎም ዘለኹም፣ በዞም ንስኹም ትሰግዱሎም ዘለኹም፣ በዞም ንስኹም ተዓሲብኩምሎም ዘለኹም። ዕሱብ ናይ ወያነ ወያነ እዩ ንዓና። ዕሱብ ናይ ማሕበር ለማኖ ትግራይ ማሕበር ለማኖ እዩ ንዓና። ወይለ ንስኻትኩም ንሓሰት ደው ኢልኩም ክትማጎቱ ከለኹም ንሓቂ ግን ደው ኢልና ክንማጎት ከዓ መሰልና እዩ፣ ሓላፍነትና እዩ። ብዝገበርኩሞ ገበን፣ ብዝኣበስኩሞ ገበን፣ ብዝተኸፈልኩሞ ደሞዝ ግን ቅድም ንስኻትኩም ኣብ ጸልማት ኣለኹም፣ ካብቲ ጸልማት ውጹ። ንሰብ ክተውጥሕንዎ እንድሕር ኮንኩም ብኣኹም ዝድሕን ሰብ ግን የለን። ንስኹም ኣብ ጸልማት ኣለኹም፣ ንሰብ ካብ ጸልማት ከተውጽኡ ከመይ ጌርኩም? ካብ ሕብረተሰብኩም ተነጺልኩም፣ ስነ ሓሳብኩም ጸልማት፣ ስነ ምግባርኩም ጸልማት። ንሃገር ምዕናው ማለት ጸልማት እዩ። ናይ ጸጋም መገዲ እዩ። ሃገር ክትዓኑ ዘይኮነት፣ ሃገር ከመይ ጌርካ ፍቕሪ ንመጽእ? ቀሺ ንጳጳስ ጽቡቕ የለኻ ንብሎ ድዩ? ከመይ ገይሩ? እሱ መራሒ እዩ። ህዝባዊ ግንባር መራሒ፣ ህዝባዊ ግንባር መራሒ ህዝቢ ኤርትራ እዩ። ከምዚ ገብር ኣሎ፣ ከምዚ ገብር ኣሎ፣ ክዓጥቕ፣ ተዓጥቁ። ኣበይ ኮንኩም ኢኹም ክትዓጥቁ እስክትም ሰባት? ንመን ኢኹም ክተታልሉ? ዕጥቂ ኣብዚ የለን። ኣብዚ ምስ ቆልዓ ሰበይቲ ዝኣከብኦ ገንዘብ ምብላዕ ዕጥቂ ድዩ? ግርም እባ ክትፎ ከይድካ ኣዲስ ኣበባ ምብላዕ ተለሚድለይ፣ ንሕና ከይድና ኣምሓርኛ ተሰዓሳዕና፣ ሓትነና ተወለድና፣ ጸገም የብልናን ኢልካ ስነ ሓሳብ ናትኩም። ኪዱ ኣይትኺዱ ናይ ውልቅኹም ህይወት እዩ። ውለዱ ኣይትውለዱ ናይ ውልቅኹም ህይወት እዩ። ብታሪኽ ህዝባዊ ግንባርን ብታሪኽ ህዝቢ ኤርትራ ግን ኣይተሽካዕልሉን ኢኹም። ደው በሉ ሕጂ። ይኣኽለኩም። ካብ ሰለስተ ሰሙን ሓንቲ ወርሒ እውን ኣይትሓልፍን እያ ናትኩም። ኣብ ደለኹማ ፋሕፋሕ ኢልኩም ኢኹም። ፋሕፋሕ ከተብልዎ ትኽእሉ ህዝብን መንግስትን ግን የብልኩምን ንስኹም። ንሕና ንኣምን ፍቕሪ፣ ንሕና ንኣምን ሓድነት። ሓድነት ኣየድልየናን ትብሉ። ሓድነት የድልየና እዩ ንዓኹም። ንዓኹም እዩ የድልየኩም። ንዓና ግን የድልየና እዩ። ውዳበ ንዓና የድልየና። ሓድነት የድልየና። ዕጥቂ የድልየና። ሳላ ውድብ ህዝባዊ ግንባር መጀመርያ ኣብቲ ብሕፃ እናምሃረ ከሎ ንህዝቡ እንታይ ይገብር? ሓፋሽ ይንቃሕ ይወደብ ይዕጠቕ እዩ። እንታይ እንታይ እዩ እቲ ዕጥቅታት ግን? ሓድነት እዩ፣ ፍቕሪ እዩ፣ ስኒት እዩ፣ ጽንዓት እዩ ኸዓ። እዚ ዝመሃረ ውድብ፣ እዚ ዝተምሃረ ህዝቢ ግን ንስኹም ክትንቕንቕዎ ትኽእሉ በየናይ ዓንቀጽ? ምናልባት ንኣሽቱ ቆለውዕት ከምዚ ንብሎ ዘለና መንነት መቐሸሺ ኢልኩሞ። መንነት መቐሸሺ ኣይኮነን። መንነት መግለጺ ናይ ሓደ ሕብረተሰብ እዩ። መንነት ኤርትራ ንኤርትራውያን ጥራይ እዩ ዝምልከት። ኣብ ድኸደ ዓዲ፣ ዋላ ቤት ጽሕፈት ኺድ፣ ቤተ ክርስቲያን ኺድ፣ መንነትካ እዩ ዝሕተት። መንነት ሓደ ዓቢ መቐይሮ ናይ ሓደ ሰብ እዩ። መንነት ሓደ መግለጺ ናይ ሓንቲ ሃገር እዩ። መንነት ኣይሰርሓልኩምን፣ ንዓኹም ኣብ ደብረ ዘይት ቅሙጥ ወረቓቕቲ ኣለኩም። ቀደም እየ ድብለኩም፣ ሕጂ ትረኽብዋን ኢኹም። እቶም ንዓኹም ዝመሃርኹም ንዓኹም ድምሉ ከይዶም ፋሕፋሕ ኢሎም። በረኸት ስምኦን የለ፣ ዋላ ኣባ ስብሓት ነጋ የለ፣ ዋላ ዳቦላ፣ ዋላ ሞምቢላ ከም ትብሎም የለን፣ ዋላ ጥምቢላ ትብሎም የለው። ናይ ፋይናንስ ሽግር ኣለና ትብሉ፣ ካብኦም ሎምኑ ከይዱ፣ ካብ ሕብረተሰብና ግን ኣይንህብን ሕጂ። ሕብረተሰብና ኸ ክትጎርሓሎም ኣለካ። ንሕና እዚኦም ኣየገልግሉናን እዮም፣ እዚኦም ንዓና ኣይመርሑናን እዮም። ዝመርሑና ንዓና ንፈልጦም ኢና ባዕልና። ኣብ ሃገረ ኤርትራ ማዕረ ከም ስና ኣድጊ ንዓና። ውድብ ህዝባዊ ግንባር እወ ጉድለት ኣለዎ። ጉድለት ተልዎ ሓሳብና ነጽብበሉ ባዕልና ጥራይ ኢና ህዝቢ ኤርትራ። እምበር ካልእ መንግስቲ ክንቅይር ዲና፣ ካልእ ህዝቢ ዲና ክነምጻላ፣ ንኤርትራ ካልእ ፍልስፍና ክነምጻላ። ግርም እባ ኣብ ደብረ ዘይቲ ድፈለሳ ጨቃዊት ኣብ ኣስመራ ኮይንኩም ክትዕብይወን። ዋ። ንኸምዚ ክብል ድዩ ዝኽእሉ 80 ሽሕ፣ 90 ሽሕ ህዝቢ ተሰዊኡ? ህዝቢ ትግራይ ሓውና እዩ። ከመይ ገይሩ ሓውና ትማል ትማል 90 ሽሕ ገንዘቦም ንብረቶም ዘሚቱ ዝሰጎጎ ህዝቢ ትግራይ? ከመይ ገይሩ ትማል ትማል ተሰነይ ባሮንቱ ከይዱ እዚ ኩሉ እስያስ ዝሓረሶ መለስ ዝሓፍሶ እንዳልካ እኽልን ንብረትን መንከሽከሽን ተዘሚቱ? ህዝቢ ትግራይ እንዲ ዘሚትና። ከመይ ጌርኩም ኣሕዋት ኢኹም ትብሉና ምስዚኦም? ምስ ሱዳን ዳ ሙሉቕ ዘይትብለኩም ኣሕዋት ኢና ኢልኩም። ምስ የመን ዳ ኣሕዋት ኢና ኢልኩም ሙሉቕ ዘይትብለኩም። ምስ ጅቡቲ ዳ ኣሕዋት ኢና ኢልኩም ሙሉቕ ዘይትብለኩም ከም ጎረቤት። ጥር ኢልካ ደብረ ዘይቲ፣ ጥር ኢልካ ደብረ ዘይቲ፣ ጥር ኢልካ ዓድዋ፣ ጥር ኢልካ ኣኽሱም፣ ጥር ኢልካ ጎንደር። እዚ ንዓና ኣየገልግለናን። ኣብ ክትፈልጥዎ ዘለኩም ግን ሕዝብና ንሕና ንፈልጦ ዘለና ንሕናን ማሕበር ለማኖን ትግራይን ኣሕዋት ኣይኮንናን፣ ክንከውን እውን ኣይንኽእልን ኢና። ኣይኮንናን። ሓውኻ ኣይቀትለካን እዩ፣ ሓውኻ ኣይዘምተካን እዩ፣ ሓውኻ ሓዊ ኣይክዕወልካን እዩ። ሓዊ ድኸዓውልና ንሳቶም፣ ድዘሞትና ንሳቶም፣ ድሓረዱና ንሳቶም፣ ቆልዓ ሰበይቲ ፋሕፋሕ ኣቢሎም ኣብ ዓለም ተራእዩ ዘይፈልጥ ድበታተኑ ንሳቶም። መን ኣብ ልዕሊ መን ጻድቕ ክኸውን ደሊ? ኣብ ሓዊ ዝተጠብሰ ንሓዊ ፈልጦ እዩ። ንሓዊ ዘይተጠብሰሉ ግን ሓዊ ጥራይ መስሓኒ እዩ ድመስሎ። ሓዊ ጥራይ ንብርሃን ጥራሕ እዩ ደገልግል ድመስሎ። ኣብ ሓዊ ዝተጠበስና ግን ኣለና። ሕብረተሰብ ኤርትራ ብሕብረተሰብካ እንድሕር ትድንግጽ ኮንካ፣ ኩሉ ሕብረተሰብ ኤርትራ እንዳበኸየ ክመጸካ ከሎ፣ ጥራይ ኢዱ ተዘሚቱ ክመጸካ ከሎ፣ ጓሉ ገዲፉ ጓላ ገዲፋ እናበኸየት ብፍትሕታ ክትቁነን ዝጸንሐት፣ ቤተክርስትያን ክትጥመቕ ዝጸንሐት ህፃን ዋላ ኣብቲ ቤተክርስትያን ተሪፉ ድመጽእ ኣለዎ። ወይለ ዘይስንኻ እምኒ ቆርጥመሉ እዩ ትብሉ። ህዝቢ ትግራይ እቲ ቀንዲ መንቀኛ ህዝቢ ኤርትራ እዩ። ህዝቢ ትግራይ እቲ ቀንዲ ጸላኢ ህዝቢ ኤርትራ እዩ። ዘይስንና እምኒ ቆርጥመሉ እዩ። ንዓኹም ፈታዊኹም ኩይዱ እቶም ከምኡ ትብሉ። ንዓኹም ዕቑብኹም ኩይዱ ተዓቐቡ። ህዝብና ግን ኣብ ርእሲኡ ዝወረደ ሓሳረ መከራ ንሕና እቶም ዝረኣናዮን ዝሰማዕናዮን ጥራይ ኢና ንፈልጥ። ህዝቢ ኤርትራ ማእለያ ዘይብሉ ግፍዒ ዝወረደ ብህዝቢ ትግራይን ብመንግስቲ ትግራይን እዩ። ብህዝቢ ኣምሓራ ኦሮሞ ቀደም ነይሩ፣ ሕጂ ከዓ እንደገና ብህዝቢ ትግራይ ተደጊሙ። እዚ ናይ ደቡብ ዝበሃል ንዓና ጉርብትና ይብልና፣ ዝምድና ይብልና፣ የብልና። ኣሕዋት ኢና፣ ከምዚ ኢኹም ግን ኣሕዋትኩም ኪዱ ወሊድኩም ተዋሊድኩም ተኾንኩም ክትልምኑ ዶ ለምኑ ኪዱ። ሕጂ ከይትረኽብዋ ዶ? ንህዝባዊ ግንባር ፋሕፋሕ ክተብሉ ካብ ትሓስቡ፣ እቲ ንዓኹም ፋሕፋሕ ኣቢሉ ደሞዝ ዝለኣኸኩም እንታይ ይመስል እቲ መንግስቲ ክትፈልጥዎ ነይርኩም። ሰማይ ጠቀስ ፓላሶ ስለ ዝረኣኹም፣ ሰማይ ጠቀስ ፓላሶ ዘይኮነ ሰማይ ጠቀስ ፍልጠት ግን ኣብ ነፍሲ ወከፍ ኤርትራዊ ኣሎ። ንኤርትራዊ ክትጠውይዎ ኣይትኽእሉን ኢኹም። ውድብ ህዝባዊ ግንባር ከዓ ኣይኮነን እዚ ናይ ደብረ ዘይቲ ትማል ትማል በዓል ዝሰርሓ ውድብሲ፣ እዘን ሓያላት ዝበሃላ ዓለም ስነ ሓሳብ ህዝባዊ ግንባር ክስዕና ኣይክእላን። ስነ ሓሳብ ህዝባዊ ግንባር ኣብ ዓለም እቲ ዝሓየለ እቲ ዝረቐቐ እዩ። ስነ ሓሳብ ህዝባዊ ግንባር ኣብ ግብሪ እዩ ዝኣምን። ህዝባዊ ግንባር ብተግባር እዩ ዝኸይድ። ህዝባዊ ግንባር ንዓይ ይጥዓመኒ ዘይብል ውድብ እዩ። ህዝባዊ ግንባር ንሃገርን ህዝብን ኤርትራ ዝተበጀወ ውድብ እዩ። ምእንቲ ትካቦን ምጽወታን ንዓለም ሰጊዱ ዘይፈልጥ ውድብ እዩ። ህዝባዊ ግንባር ምእንቲ ስሙ ላዕሊ ክበጽሕ ኢሉ ምስ ዓለም ዘይተመሻጠረ ውድብ እዩ። ህዝባዊ ግንባር ዝሰርሕ ይጽረፍ እዩ። ሰራቂ ዶ ዲክታተር ዶ እንዳበልኩሞ ትኸዱ ዘለኹም ስለ ዝሰርሕ እዩ። ስለዚ ህዝባዊ ግንባር ናጽነት ኣምጺኡ ድሕሪ ናጽነት ልምዓት ኢሉ ንሃገር ደልምዕ ዘሎ ውድብ እዩ። ባሕሪ ትብሉ፣ ባሕሪ እያ ትብሉ ወያነ እቶም ንዓኹም ዝመሃርኹም። ባሕሪ ዘይኮነ ግን መላእ ኤርትራ ከይዱ ረኣዩ እንድሕር ክትርእዩ ኮንኩም። ወይ ስኢልኩም ስደዱልና በሉ ስድራ ቤት ተሊምኹም። ኩሉ ኤርትራ ባሕሪ ተቐይሩ ኣሎ። ሽዱሽቲኡ ዞባ ባሕሪ ተቐይሩ። ሕረስ ሓረስታይ ንገድ ነጋዳይ ድብል ዘመን በጺሕና ኣለና። ንዓና ክትብትኑ ንኣሽቱ ቆለውዕት ብወረቐት ዶ ብገለ ዶ፣ ወረቐት ተህብዎ ሰብ የብልኩም። ፓስፖርት ተህብዎ ሰብ የብልኩም። ንሓንቲ ለይቲ ኣብ ገዛኹም ክትሕድርዎ ዓቕሚ የብልኩም። ኩላህና ንፋለጥ ኢና። ኣኼባኹም ንፈልጦ፣ ስነ ሓሳብኩም ንፈልጦ፣ ኣብቲ ኣኼባኹም ምሳኹም ኣለና ንሕና። ስቕ ኢልካ ኣይኮነን፣ ንምሰል ኢልካ ስቕ ኢልኩም ሆ፣ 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 የለን። መዓስ ተዳልዎ፣ መዓስ ትሓስብዎ፣ ከማን ነዚ ዘይፈልጥ ኤርትራዊ የለን። ስለዚ እንታይ እየ ክብል፣ እሶም ይሰዓስዑ፣ እሶም ይዛረቡ፣ ንሕና ግን ጉዳይና ንግበር። ድሕሪ ሕጂ ኣብ ከምዚ ዓለም ሓሸውየ ከይንኣቱ ሓደራኹም። እዚኦም ነብሶም ይምርሑ ኣይምርሑ፣ ደብረ ዘይቲ ይኺዱ ኣይኺዱ፣ ይከፈሉ ኣይከፈሉ፣ ንዓና ዘገድሰና ጉዳይ ኣይኮነን። ሕጂ እዚኦም ተዛረብዎ ዘረባ፣ ዘረባ ናይ ደብረ ዘይቲ፣ እዚኦም ዘምፅዎ ሓሳብ ናይ ደብረ ዘይቲ፣ ደኣበስዎ ገበን ከኣ ንዓኻ መተዓልልትን መዋዕልትን። ነዚ ዘይትፈልጥ መንእሰይ ኤርትራ ኣለኻ ድያ? እስኪ ኣነ ኣለኹ በል ኤርትራዊ ሕር እንድሕር ኮንካ፣ ነዚ ምስጢር ናይዚኦም ዘይትፈልጥ ኤርትራዊ ኣለኻ፣ እስኪ ሓደ ሓደ ግበሩለ። ኣይፈልጥን እየ ናይዚኦም ምስጢር ዝብለኒ ሰብ ተሎ። ካብዚ ዝዛረብዎስ ሓንቲ ነገር ይሓዝኩን፣ በጀካ ሓቂ ትብል ሓደ ሓደ ግበሩለ። እዚኦም መሕብኢ ስኢኖም ኣተሓብኡና። ሰሪሖም ከይበልዑ፣ ናይ ቆጠባ ጸገም ኣለና ኢልካ ካብቲ ሓደ ካብቲ ሓደ መጅርጥካ ምንባር። ንሱ እዩ፣ ዋላ ሓንቲ ካልእ ስራሕ የብሎም። ቴሌፎን ሓሪራትና፣ ናይ ቴሌፎን ሓግዙና፣ ናይ ትራንስፖርት ሓግዙና፣ ወያነ ትሕግዘና ነይራ፣ ሕጂ ግን ጸገም ኣለና፣ ብደይ ፋይናንስ ዋላ ሓንቲ ክንገብር ኣይንኽእልን ኢና። ክትገብሩ ስትረፍ ሰለስተ ሰሙን ማይ ትሕኩምን ኢኹም እኳ ተባሂልና ኢና። ሰለስተ ሰሙን የለን። ንዓኹም እናረኣየ ድኸይድ ሰብ ተሎ፣ ምናልባት እዞም ሓደ ክልተ ተጸሊልና ኢሎም ናይ ጽሉላት መራፍእ ድውግኡ ተዘይኮይኖም፣ ጥዑይ ሕብረተሰብ ምሳኹም ክኸይድ ኣይክእልን እዩ። ይኣኽለና ኸዓ ንሕና ሕጂ። ይኣኽለና። መስዋእቲ ዝበሃል ኣየድልየናን እዩ። ፍቕርን ሰላምን ኣድልየና ኣሎ። ኣስላምና፣ ክርስትያንና፣ ወዲ ቆላ፣ ወዲ ደጋ፣ ኩላህና ሓደ ኣካል ኢና ንሕና። ድፈሊ የብልና፣ ድፈላሊ የብልና፣ ደባእስ የብልና፣ ወዲእና ኢና። ንሓሳብ ኣይትበኣስዎ ኢልኩም፣ ወናይ ሓሳብ ህዝባዊ ግንባር ከዓ ንዓና ኣየባእሰናን። ህዝባዊ ግንባር የማን ድዩ ጸጋም ድዩ፣ ስነ ሓሳብ፣ ብናይ ሓሳብ ህዝባዊ ግንባር ኣይንበኣስን ኢና። ካብቲ ንስኹም ትብልዎ ንሕና እውን ኣይንበኣስን ኢና። ህዝባዊ ግንባር ሰራቒ ቀታሊ በሉ ብኣፍኩም። ኣይኮነን ከዓ ንብል ንሕና። ከምኡ ኢልና ግን ሰብ ኣይንውድብን ኢና ንሕና። ስለዚ ናትና ውዳበ፣ ናትና ንቕሓት እንታይ ይመስል እንድሕር ኢልና ኩሉ ግዜ ክትፈልጥዎ ዘለኩም፣ ሓፋሽ ይንቃሕ፣ ይወደብ፣ ይዕጠቕ። ዕጥቅና ሰላም፣ ዕጥቅና ራህዋ፣ ዕጥቅና ቅሳነት፣ ዕጥቅና ስኒት፣ ዕጥቅና ጽንዓት እዩ ናትና። ከምዚ በዓል ውፉይ ድኸሰስኩማ ሓደ ግዜ ናተይ ናይ የማነ ገብረኣብ፣ እንታይ ሓደ ግዜ ኣቕሪቦሞ ነይሮም እዚኦም፣ እቲ ዝሕዝነኩም። ቃልስና ኣብ ደገ እዩ ዘሎ እዩ። ንስዕር እምበር ኣይንሰዓርን። እንታይ እዩ ትርጉሙ እዚ? እንታይ እዩ ትርጉሙ? ሸፋቱ ኢልኩም ከሲስኩምና፣ ወታደራት ኢልኩም ከሲስኩምና። ዘይገበርኩሞ ነገር ኣሎ ድዩ ብሓሶት? ኣብኡ ዝነበረ ዘይተዛረብኩሞ ነይሮም ኣብቲ ቤት ፍርዲ ናትኩም? ነጥቅዕ እምበር ኣይንጥቃዕን ኢና፣ ትርጉሙ ግን ካሊእ እዩ። በዓል ውፉይ ግን እንታይ መስልኩም? ብረት ሒዞም መፂኦም ከምዚ ኢሎም ኢልኩም ብትግርኛ ተርጒምኩሞ። ከምኡ ኣይኮነን ግን እቲ ሓቂ። እቲ ሓቂ ግን ኣይትፈልጥዎን፣ ትግርኛ ተዛሪብኩም ስለ ዘይትፈልጡ። ነጥቅዕ እምበር ሕጂ እውን ኣይንጥቃዕን ኢና። መጥቃዕትና ግን ብረት ኣይኮነን ንሕና። ብስነ ሓሳብ ህዝባዊ ግንባር በሲልና ስለ ዝዓበና፣ ዕጥቅና እንታይ እዩ፣ መጥቃዕትና እንታይ እዩ፣ ነቲ ዝንቡዕ ዝነበረ ኣተሓሳስባ ናትኩም ቀይርና፣ እቲ ሓቂ ንሕብረተሰብና ንነግር። እዚ መጥቃዕቲ ናትና። ክትፈልጥዎ እንድሕር ደለኹም፣ መጥቃዕትና እዚ ሕጂ ኸማን። ኣይነጠቅዕን ኣይኮነን ዘይኮነስ፣ ነጥቅዕ ኢና ሕጂ ኸማን። መጥቃዕትና ግና ምንታይ እዩ? ነቲ ጎምጻጥ ዝኾነ ስነ ሓሳብ ደምሲስና፣ እቲ ሓቀኛ ንዓና ክመርሓና ዝኽእል ስነ ሓሳብ ኣብ ምፍሳስ ግን ወትሩ ሓንቲ መዓልቲ ደኒንና ኣይንፈልጥን። መጥቃዕትና ሕጂ እውን ክቕጽል እዩ። ንሓሰውትን ናይ ደብረ ዘይትን ፍልስፍናን ልኡኻትን ዕሱባትን ክነፍሽል ኢና። ንሱ ኸማን ቃልስና እዩ። ድሕሪ ሕጂ ግን ኣሌኹም ረኣዩ የለኹምን። ትእክብዎ መንእሰይ የብልኩም፣ ተእክብዋ ሰበይቲ የብልኩም፣ ትገብርዎ ማሕበር የብልኩም፣ ወላ ሓንቲ ነገር የብልኩም። እታ ክትገብርዋ ትኽእሉ እታ ማሕበር እያ። ክትቅኒ ሰሙን ድያ ክልተ ሰሙን ወርሒ ድያ ንስኻ ኸማን ክትቅጽል ትኽእል። ሓደ ሓደ ዓሻ ሓቂ መስለኹም። ብሃገር ደረጃ፣ ፖለቲካ ደረጃ ግን ኣሊኹም ክትሪኢኹም ድሕሪ ሕጂ እስኹም ትእክብዎ መንእሰይ ወይ ወዲ ሓወቦኹም ወዲ ሓትነኹም ከተምጽኡ ትኽእሉ ማሕበር። ንዓኹም ድእከበልኩም መንእሰይ ግን የለን። ንሕና ንሕና ኢና። ንሕና ኤርትራውያን ኢና። ምእንቲ ትካቦ ምጽወታ ክሳድና ደይነድንን ኢድና ደይንህብ። ከዳዓትን ጠላማትን ሰጊዶም ኢልና ንዕኦም ርኢና ደይንሰግድ። ነፍሲ ወከፍ ሃገር ናይ ገዛእ ርእሳ ሕጊ ኣለዋ። ስዊዝ ሕጊ ኣለዋ፣ ጀርመን ሕጊ ኣለዋ፣ ሆላንድ ሕጊ ኣለዋ። ነፍሲ ወከፍ ሃገር ነናይ ገዛእ ርእሳ፣ ኤርትራ እውን ከምኡ ሕጊ ኣለዋ። ንዜጋታታ ብማዕረ ተመሓድር፣ ወዲ እኮሎግዛይ፣ ወዲ ሓማሴን፣ ወዲ ሰራየ ዘይትብል፣ ኣስላማይ ክስታናይ ዘይትብል ውድብ። ኣብ ሓደ ቁራዕ በሲልና ኢና ንሕና። ኣብ ቁራዕ ዝበሰለ ጋዕ ትበልዖ ጥራይ። ኣብ ህዝቢ ኤርትራ ንኹሉ ንሕና ኣብ ሓደ ቁራዕ በሲልና ኢና። ከምዚ ንስኹም ትብልዎ ሓብትኹም ገዲፍኩም ንጎንደር ክትምርዓዉ ወይ ከዓ ሓንቲ ትግራወይቲ ክትምርዓዉ ከምቲ ንስኹም ትምነይዋ ንሕና ኣይንምነን ኢና። ሓብተይ ሓሊማ እንተኾይና ኣነ ክምርዓዋ እየ። ሓብተይ መሓመድ እንተመፂኡ ንመሓመድ ክበይ ኣነ። በርካ ሓዋዩ ናብቲ ደሽዕ ሒዝዋ ከይዱ እሱ እዩ። ንመቐለ ይሰዳ ግን ሓብተይ። ንገብረ ኣረጋዊ፣ ንገብረ መንፈስ ቅዱስ ግን እናረኣኹ ሓብተይ ደው ኢለ ሓድር ኣነ ከይወስድዋ። በሽር ድሕር ኮይኑ ንሓብተይ ክወስዳ ፍቀዶ እዩ። ኣብነ ኣረጋዊ ዶ ኣረጋዊ ዝበሃል ግን ኣይህቦን እያ። ከምቲ ንስኹም ኣለማሽ ዶ ኣለጋሽ ዶ ሒዝኩሞ እንትኸዱ ንዓዲ ኣምሓራ ክይዱ ምስአን። ምርጫኹም እዩ። መሳዕስዒ ናትኩም፣ መጋበርያ ናትኩም ዝኸውን መንእሰይ ግን የለን ሕጂ። ስለዚ ህዝባዊ ግንባር ማለት ንሃገረ ኤርትራ ዝፈጠረ ውድብ። መን ፈጠራ ንኤርትራ? ህዝባዊ ግንባር። ንመን ከ ተኣምኑ ብልና? ንህዝባዊ ግንባር። ህዝባዊ ግንባር እንታይ ይሰርሕ? ሰራሒ ተኣምር ቅያ። ንዓመፅቲ፣ ንመልመፅቲ፣ ንሓሰውቲ፣ ንኸዳዓት ብክሳዶም ሓኒቑ ካብታ ሃገር ድምስስ ኣቢሉ ሓራ ዝገበረ ውድብ ንብሎ ነዚ ሕጂ። ህዝባዊ ግንባር ማለት ንሃገረ ኤርትራ ዝፈጠረ። ህዝባዊ ግንባር ግን ወዲ መን እዩ? ህዝባዊ ግንባር ውላድ ህዝቢ ኤርትራ እዩ። ልኡኽ ህዝቢ ኤርትራ እዩ። እንታይ እዩ ተላኢኹ? እዞም ደቀይ ብግንባርኩም እምበር ብድሕሬኹም ከይትህረሙ ኪዱ። ካብ ወዲ ሓወቦኻ ዘትሓምቐኻ ኪድ እንዳበላ እየን ኣዴታትና እልል እንዳበላ ንሳሕል ይኹን ንሳዋ ዝሰዳ ኣዴታትና። ብጸላኢ ከይትውረር ሃገር። ኣዴታት ዝለኣኸኦም ግን ገይሮም ዝመጹ ውላድ ከኣ ኣለውን። ውላድ ህዝባዊ ግንባር ከኣ በሃሉ ሰብ። ሓንቲ ነጸላ ኮሽፍ ሒዞም እዮም ከይዶም። ታንኪ ሒዙ ዝመጽእ ውድብ ሪኢኹም ትፈልጡ? ብዘይ ዝኾነ ይኹን ሓገዝ በየን ኣምጽዎም? ሳላ እቲ ሓያል ጽኑዕ ህዝቢ ኤርትራ። ብጽንዓት ተወሊዱ ስለ ዝዓበየ፣ ብጽንዓት ከኣ መኪቱ ንጸላኢ ስዒሩ፣ ካብ ጸላኢ እንዳመንዘዐ ነፈርቲ ከይተረፈ ኣብ ሕቑፉ ሒዙ መጺኡ። ኣየነይቲ ሃገር ኣላ ነፋሪት ዝማረኸት? እስኪ ንገሩኒ። ኣየነይቲ ኣላ ሃገር እያ 33 ነፈርቲ ኣብ 18 ደቂቕ ተቃጽል? ኣበይ? ክድዓትን ፍሽለትን ተሰኪምኩም ይቕሬታ ሓቲትኩም ንህዝብኹም ክንዲ ትዕረቑስ እንደገና መሊስኩም ንኣህዛብ ክትበታትኑ። ገሌኹም ብፊልጶስ፣ ገሌኹም ብጲላጦስ፣ ገሌኹም ብሃዋርያ፣ ገሌኹም ብገለ ተመሲልኩም ንህዝብና ክትበታትንዎ። ኖ፣ ህዝቢ ኤርትራ መቋመሪ ኣይኮነን። ህዝቢ ኤርትራ መሸቀጢ ኣይኮነን። ህዝቢ ኤርትራ ትሽቅጠሉ ዘይኮንካ ትሰግደሉ ኢኻ። ህዝቢ ኤርትራ ተኽብሮ ኢኻ። ንህዝቢ ኤርትራ ዝኾነ ኣባይ ከይመጽእ ያዕ ክትብለሉ ኣለካ። ንህዝቢ ኤርትራ ብዛዕባኡ ክሓሚ ዝመጸ ሰብ ኣፍካ ሓዝ ክትብሎ ኣለካ። ንህዝቢ ኤርትራ ክበታትን ዝመጸ ዋላ ሓውኻ ተኾይኑ ኣፉ ልጎሞ። ናይ መን ታሪኽ ክተንብቡልና? ታሪኽ ደብረ ዘይቲ፣ ታሪኽ ከልዓውሎ፣ ታሪኽ ደብረ ዘይቲ፣ ታሪኽ ደደቢት ናይ መን? እሶም ንገዛእ ርእሶም ንታሪኾም ኣይፈልጥዎን እዮም። ቤተ መዘከር ስእሊ ናይ ሰማእታት ናትና፣ ናይ ሓርበኛታት ናትና መሊኡ፣ ጎደኖኦም በስማት ናትና ጽዋዕ፣ ቤት ትምህርቶም ብናትና፣ ሓይልታቶም ብናትና ጽዋዓ ኣይጽዋዕን ድዮም? ትፈልጥዎም እንድሕር ኮንኩም፣ ነቲ ታሪኽ እንድሕር ትፈልጡ ኮንኩም፣ ታሪኽ ተወከሱ። ኤርትራዊ ዝሰርሖ እዮም ንሳቶም ዘንብቡ። ዘርኣይ ደረስ ኪድ ራእይዎ። ዘርኣይ ደረስ ወዲ መን እዩ? ወዲ እታ ጽንዕቲ ማህጸነ ኤርትራዊት ኣደ እዩ። ኪዱ ጎደና ዘርኣይ ደረስ ዝበሃል ኣለኩም። ኪዱ ጎደና ዘርኣይ ደረስ ዘይኮነ ቤት ትምህርቲ ዘርኣይ ደረስ ዝበሃል ኣለኩም። ሓይሊ ዘርኣይ ደረስ ዶ ጋንታ ዘርኣይ ደረስ ዝበሃል ኣለኩም። ሓይሊ ሓየሎም ዶ ሓይሊ ገለ ዶ? ሓየሎም ዶ ሓየሎም ኣይኮነን። እንድሕር ታሪኽ ትውከሱ ኮንኩም። ወዲ እታ ጽንዕቲ ማህጸን እዩ፣ ብስደት ድኸደ እዩ። ኮለል ኣይትበሉ። ታሪኽ ኤርትራ እንድሕር ዘይትፈልጡ፣ ታሪኽ ኤርትራ ደጊምኩም ኣንብቡ። ኣቦታትና ብኻራ ብበትሪ ንጸላኢኦም ዘርዕዱ ኣቦታት ኣለዉና። ኣቦታትና ማንም ዘይበሃል ነዚ ትሪእዎ ዘለኹም ጋሽ ባርካ ጥሒሶም ዱር ከሎ ጥሒሶም ሓኔታ ተባሂሎም ዝጽውዑ ኣቦታትና እዮም። ንጸላኢ ብበትሪ ዘርዕዱ እዮም ኣቦታት ዘለዉና። ሲክ ሚክ ኢሉ ዝሰግድ ኣቦ የብልናን። ሲክ ሚክ ኢላ ኣዴና ትሰግድ ኣደ የብልናን ንሕና። ኣዴታትና ኣቦታትና ንጸላኢ ዘይኮነስ ንጸላኢ ብዓይኖም ዘርዕዱ እዮም። ብበትሪ ዝማርኹ እዮም ኣቦታትና። ኣበይ ናይ ዓለም ዶ ኣንስቲ ምስ ብረቱ ጸላኢ ዝማርኻ? ኪዱ ታሪኽ ህዝባዊ ግንባር ፈትሹ። እንታይ ገይረን? ጸላእቲ ምስ ብረቱ ኣንስቲ እየን ዝማርኻ ኣዴታትና ኣብ ገዛ ኮፍ ኢለን ከሎ። ነዚ ታሪኽ እዚ ገዲፍኩምሲ ታሪኽ ናይ ደብረ ዘይቲ፣ ታሪኽ ናይ መቐለ፣ ታሪኽ ናይ ዓድዋ፣ ታሪኽ ናይ ኣኽሱም ክትነግሩና? ኣበየናይ ኢኹም ዘለኹም? ኣበየናይ ዘመን? እምበርከ ደቂስኩም ትጸፍዕዎ ዶ ዝጉንድዝንኩም በዝን በዝን ትህረሙ ዶ? ሓንትን ዘይትቕየርን መልሓስ ዘይኮነ፣ ሓንትን ዘይትቕየርን ግብሪ ዝውንን ውድብ ኣለና፣ ህዝቢ ኣለና። ህዝቢ ኤርትራ። እዞም ኩሎም ትብልዎም ዘለኹም ናይ ደብረ ዘይቲ ንስኻትኩም ንዓኹም ዝመሃርኹም መን እዩ ኣምሂርዎም ንዕኦም? መን እዩ ስረ ኣዕጢቕዎም ንዕኦም? ትፈልጡ እንድሕር ኮንኩም ማለት እዩ። ስለዚ ነፍሲ ወከፍ ኤርትራ ነቲ ናትካ ታሪኽ ገዲፍካ ምእንቲ ከተልምጽ፣ ምእንቲ ከተለቁምጽ ክትብል ታሪኽ ኣቦታትካ ኣይድምሰስን እዩ። ኣፍኩም ሒዝኩም ከ ትም ደይትብሉ? ኢድኩም እግርኩም ኣኪብኩም ከ ትም ደይትብሉ? በቲ ገበን ዝገበርኩሞ፣ በቲ ዝኣበስኩሞ ገበን ግን ንታሪኽ ኣቦታትና ክትጥምዝዝዎ መን ኣፍቂዱልኩም? ንታሪኽ ህዝቢ ኤርትራ ከተበላሹ መን ይፍቅድልኩም? ንስኹም እኮ ብገበን ተሓተትቲ ኢኹም። ብሰማእታትና ተሓተትቲ ኢኹም፣ ብተጋደልትና ተሓተትቲ ኢኹም፣ ብውድብና ተሓተትቲ ኢኹም፣ ብህዝብና ተሓተትቲ ኢኹም። ንስኹም እኮ ኢኹም ጸላኢ መሪሕኩም ዝመጻኹም ሳልሳይ ወራር፣ ካልኣይ ወራር። ንስኹም እኮ ኢኹም እቶም ዕጡቓት ትበሃል ናይ ኢትዮጵያ። ንስኹም ደይኮንኩም ኢኹም ጸሊም ሻንጣ ሒዝኩም ንጸላኢ ነቲ ቦታ ትፈልጥዎ ቀቅድሚኦም ዘኽዘኹ እንዳበልኩም ዝመጻኹም። ንስኻትኩም እኮ ኢኹም ዕሱባት። ኣብ ማርያም ግቢ ክንጥልጠሉ ከለዉ ኣቦታትና መን ድዩ? ከምዚ ከማኹም ምልሻ ስርናይ እኮ እዮም ኣንጠልጢሎሞም። ብኸብዶም ዝዕሰቡ፣ ብኸብዶም ኣብ ቤት ጽሕፈቶም። ንስኻትኩም እኮ ኢኹም ንህዝብና ኣረሺንኩሞ። ጸላም ሰንበት መን ድዩ ኣረሺንዎም? ኣቑርደት 370 ዕሱባት ከምዚ ከማኹም እኮ እዮም ኣረሺኖሞ። ሽዕብ መን የረሲኖም 400ን ገለን ከምዚ ከማኹም ዕሱባት ደቂ ሃገር። ኦም ሃጀር ዘመን ሻምበል በለው መን ኣረሺንዎም ኣብ ኩዕሶ ሜዳ ከምዚ ከማኹም። ዘይተነግረ የለን። ብዕሱብነት ዘይተበደለ በደል የለን። ብዕሱባት ዘይተፈጸመ ገበን የለን ኣብ ኤርትራ። ካብ ዘይወዲ ዜጋ እቲ ዕሱብ ዝኸፍአ ገበን ዝፈጸመ ኣብ ኤርትራ። ንስኹም እውን ተሓተቲ ኢኹም ናይዚ ታሪኽ እዚ። ተሓተቲ ኢኹም፣ ሓተቲ ይኮንኩም ንስኹም። ህዝብና ግን ክበልሕ ኣለዎ። ህዝብና ግን ክነቅሕ ኣለዎ። ንሕና ናይ ሓሳብ ፍልልይ እምበር ናይ ካልእ ገበን የብልና። ህዝባዊ ግንባር ተቓሊሱ ኣቦኹም፣ ኣዴኹም፣ ኣዴና፣ ኣዴኹም እዩ። ነፍሲ ወከፍ ህዝባዊ ግንባር እዚ ኩሉ ዳውን ዳውን ዝብል ኣቦ ደሰወ፣ ኣዲ ደሰወት ተሓዶን ህዝባዊ ግንባር ግን ኣይትብሎን ኢኻ። ታሪኽ ህዝባዊ ግንባር ናይ ሸፋት ከመይ ጌርካ ነቦይ ሽፍታ ትብሎ ንስኻ? ደቁን ናብርኡን ገዲፉ ክስዋእ ዝኸደ ኣቦስ ከመይ ገይረ ኣነ ሽፍታ ድብሎ? ኣነ ወዲ ስውእ ኢሎም እዮም ቅድም ዝጅምሩ። ኣነ ወዲ ተጋዳላይ ኢሎም እዮም ዝጅምሩ እቶም ሓሰውቲ። ተጋዳላይ ተጋዳላይ እዩ፣ ስውእ ስውእ እዩ። ንስውእን ተጋዳላይን ትሽቅጥ ተለኻ ግን ወዲ ስውእ ደይኮንካ ኣንጻር ስውእ ትጋደል ዘለኻ ሰብ ኢኻ። ኣንጻር ተጋዳላይ ትጓዓዝ ዘለኻ ከመይ ጌርካ ኢኻ ንስኻ ወዶም ትኸውን? ዘመዶም ከማን ኣይኮንካን። ህዝብና ግን ንቓሕ፣ መንእሰይና ብፍላይ ንቓሕ፣ ኣዴታትና ብፍላይ ንቕሓ። ንሕና ሓንቲ ስድራ ኢና፣ ንሕና ሓንቲ ፋሚሊ ኢና። ንዓና ክጥዕመና ኢና ከምኡ ንብል ዘለና ኸዓ። ንህዝባዊ ግንባር ክጥዕሞ ኢልና ኣይኮናን። ንዓና ክጥዕመና። ሰላም እንድሕር ጌርና ምቁር እዩ፣ ብንቅልዒት ንሓድር። ሓወይ ሓብተይ ንብል፣ ኣብ ጥምቀት ብሓንሳእ ንውዕል፣ ኣብ መርዓ ብሓንሳእ ንውዕል፣ እዚ ንዓና ጥዑም እዩ። ኣብ ቀብሪ ብሓንሳእ ንውዕል። እዚ ሕጂ ዝገብርዎ ዘለዉ እዚኦም፣ እስኻ ወዲ ዓዲ ክስቶ ኢኻ ተባሂልካ ኣብ ቀብሪ በበይንኻ ኮፍ ትብል። ገለ ዓዲ ክስቶ መይታ ተባሂልካ ንበይንኻ ኢና ነዋፅኣላ ትብል። ዋ ካበይ እዩ መፂኡ እዚ? ካብዚኦም። እዚኦም ግን እንታይ እዮም እንድሕር ልክዕ ነቶም ኣቦታትና ክርሸኑ ከለዉ ኣብ ማርያም ግንቢ ወንበዴ ኢሎም ዝነገሩ፣ ኣዴታትና ኣብ ሳሕል ከይደን ጠኒሰን ኢሎም ዝሕስዉ ኣብ ወንበዴ ድብሉ ዝነበሩ ደቂ ጦር ሰራዊት ምልሻ ስርናይ እዮም እኮ እዚኦም። ነዚ ኩሉ ሕብረተሰብና ኣብ ምስምስ ኣብ ቅትለትን ሕርደትን ዝእተዎ። ትማሊ ትማሊ ንወያነ ጸሊም ሻንጣ መሪሖም ዝመጹ ኣለዉ። ጸሊም ሻንጣ ንሕብረተሰብና ግን ኣየድሓንዎን። ኣዴታትና ፈለስቲ ከይተረፉ ተጋሰሱ፣ ወያነ እንዳተጋሰሱ ግን ነይሮም ደቂ ሃገር ከምዚኦም ጸሊም ሻንጣ ሒዞም ዝኸዱ። ታሪኽ የብልኩም እንድዩ ዝሓለፈ። ንኣረጊት ኣደ ደዓመፁ፣ ንንእስ ትሕቲ ዕድመ ጓል ደዓመፁ ነይሮም። ግን እዚኣቶም ምስኦም ከመይ ገይሮም እዮም እዚኦም ንኤርትራ ተቓሊሶም ለውጢ ከምፅላ እዚኦም? ርግፀኛ እየ ድሕሪ ሕጂ ደድሕሪ እዚኦም ሰብ ድኸይድ የለን። ኣእምሮኡ ዝሰሓተ ሰብ ተዘይኮይኑ፣ ኣእምሮኡ ዝሰሓተ ሰብ ጥራይ ደድሕሪ እዚኦም ዝዕንድር፣ ደድሕሪ እዚኦም ዝዘልል። ውድብ ህዝባዊ ግንባር ሓደ ንህዝቢ ኤርትራ ኢሉ ዝተበጀወ ውድብ እዩ። ውድብ ከ እዚ ስነ ሓሳብ ውድብ ህዝባዊ ግንባር እዩ። ሓወይ ሓውኹም፣ ሓትነኹም ሓትነይ፣ ኣሞይ ኣሞኹም ኣብኡ ኣለዉ። ህዝባዊ ግንባር ሃገር ኣይኮነን። ህዝባዊ ግንባር ካልእ ትካል ኣይኮነን እኮ፣ ውድብ እዩ። ስነ ሓሳብ ከ እዩ። ስነ ሓሳብ ህዝባዊ ግንባር እዚ። እዚ ስነ ሓሳብ እዚ ጽቡቕ ኣይተቐበልካዮን፣ ወ ግን ሃገር ክትግምጥሎ ትደሊ? እንሻላ ሶማል ትቀየር፣ እንሻላ ሊብያ ትቀየር ትብል፣ በየናይ መንጽር? እንታይ ኢኻ ደሊኻ? እዚ ሓሳብ እዚ ናይ ሸፋት ኢልና ክንኣምን ኣይንኣምንን። ንዓኹም ሓሰውቲ ገዲፍና ሸፋት ኢልና ክንብል ኣቦታትና? ብበትሪ ጸላኢ ድማርኩ ኣቦታትና ከመይ ጌርና ሸፋት ንብሎም? እዞም ደቂ ማይ ጠላሚት ትሪእዎም ዘለኹም ኣቦታትና ደቂ ማይ ጠላሚት ባዕሎም ትምህርቲ ድዕበይዎም ከ ሓረስቶት ርባዕ ኮይኖም ዳዓበዩ፣ ጓሶት ኮይኖም ዳዓበዩ፣ ኣታ ዓዲዕኹም ትፈልጡ እንድሕር ኤርትራውያን ኮንኩም ማለት እዩ። ኣነ ኣብ ትግራዋይ ካብ ድሰግድ ሲ፣ ዋ፣ ኣብ ትግራዋይ ክሰግድ፣ ትግራዋይ ዝበለኒ ስነ ሓሳብ ንሃገረይ ክዕኑ፣ ዋላ 3 ሚልዮን ኣብ መዓልቲ ደሂቡኒ ንዓይ፣ እንታይ ገብርለይ 3 ሚልዮን? እንታይ ክገብርለይ? ካብ ህዝበይ ተነጺለ ንህዝበይ የጥፍኤስ እንታይ ክገብርለይ? ኣበይ እንታይ ክዓብሰለይ ንዓይ? ኣበይ ኣለዉ እዞም ኩሎም ማርያም ግቢ ኣቦታትና ድሕነቑ ደቕተሉ? ኣለዉ ድዮም ብህይወት? የለውን። ኢድ ጸናሒት ሸናሒት፣ ኢድ ሸናሒት ጸናሒት እያ ኩሉ ግዜ። ኢድኩም ኣርሲሕኹም ንዓና ክተርስሑና ግን ኣይትፈትኑ። ኣነ ግን ደጊመ ደጋጊመ ህዝብና፣ ህዝበይ፣ ኤርትራዊ ዜጋ፣ መፍቶ እዚኦም ደለቕምፁ፣ መፍቶ እዚኦም ከዳዓትን ዕሱባትን ኣይንኹን። ፕሊስ፣ ነንሕድሕድና ንተሓቋቆፍ፣ ነንሕድሕድና ንከባበር። ንሕና ንበፂሕናዮ ዘለና እቲ ዝለዓለ ጥርዚ በፂሕና ኣለና። ሃገረ ኤርትራ ዝተመድመደ ጀርዲን እያ። ለሚን ዝርኣላ ባናና ከም ድሌትና ኮይኑልና ኣሎ። ሳላ መን? ሳላ እቲ ጽኑዕ ህዝብና ኣብቲ ውሽጢ ሃገር ዘሎ። ሳላ እቲ ጽኑዕ ምክልኻል ሓይልታት ኤርትራ ኣብቲ ግንባር ዘሎ። በቲ ሓደ ኢዱ ከላሽን በቲ ሓደ ኢዱ ባዴላ ሃገር ድሃንፅ ዘሎ። ሽዱሽቲኡ ዞባ ባሕሪ ተቐይሩ ኣሎ። ነዚ ሃገር እዚ ዘይረኣየ፣ ነዚ ሃገር እዚ ዘይፈልጥ ግን ብዛዕባ እዚ ስነ ሓሳብ እዚ ክፍረስ ኣለዎ እቲ ስርዓት እዚ የለን። ነዚ ድኣምን ሰብ ኣብ 2012 ነይሩ ክኸውን ይኽእል ሓቂ መሲልዎ። ንጠቕሞምን ንረብሖኦምን ንጅብኦምን እንተዘይኮይኖም ንህዝቢ ኤርትራ ከገልግሉ ዝኽእሉ መራሕቲ ተቃወምቲ የብልናን፣ የብልናን። ውድብ ስቕ ኢልካ ኣይቀውምን እዩ። ውድብ ህይወት ኢኻ ትኸፍለሉ ቅድም። ህይወቶም ኣብ ኤውሮጳ ኮይኖም ኣነ ኣብ ዓዲ ክስተቕመጥ፣ ኣብ ዓዲ ክስተቕመጥ፣ ትወልድ፣ ትዝምት፣ ንወዲ መን ኢኻ እሞ ተሽካዕለሉ? ሓቀኛ ውድብ እንድሕር ኮንኩም ኪዱ ኢትዮጵያ። ንዑላ ብረት ትልምነኩም ኣላ። ኪዱ፣ ቅድም ንስኹም ኪዱ፣ መራሕቲ ኮንኩም ኣብኡ ኪዱ። ዓዲ ዓዲ ኮንካ እንዳሓሰኻ ኣይኮንካን ንመንእሰያት ፋሕፋሕ ተብል። ንቆልዓ ሰበይቲ ኣይኮንካን ገንዘብ ሃቡኒ እንዳልካ ትልምን። ግንባር ተዋሂብካ ኣሎ ኢትዮጵያ፣ ኪድ ከላሽን ኣልዕል። ኣብኣ ትረኽባ ሽዑ። ስለዚ ደይ ንስኹም ክትመስሉ ኣይትፈትኑ። ደይ ንስና ክንመስል ከኣ ደይኮና፣ ንሕና ከኣ ንሕና ክንከውን ኣለና። ጽኑዓት ክንከውን ኣለና። ሰብ መትከል። ሰብ ኣብ ዕላምኡ ምስ ዝጸንዕ ክቡር። ኣነ ንኤርትራዊ ክሓሚ እንድሕር ረኺበዮ፣ ንስኻ ዓገብ ተዘይልካዮ መንነትካ ፈኮስ ኣሎ። ኤርትራዊ ክቡር እዩ። ናይ ክብርታት ዋጋ ከኣ ተኸፊልዎ እዩ። ናይ ክብርታት ዋጋ ተኸፊልዎ እዩ። ቀይሕ ደም ተኸፊልዎ። ጨጓራ ዳንጋ ተኸፊሎሞ። እዚ መንነት እዚ ባዕደል ፍጡር ንናጽነትና ብውድብ ሕቡራት ሃገራት ወይ ከኣ ብያቲ ወርቂ ኣይኮነን ተዋሂብና። በዚ ጨጓራ ዳንጋ እዮም ጨርባሕ ኢሎሞ፣ ንክንድዚ ዝኸውን ደም ተኸፊልዎ። ስቕ ኢሉ ይመጸን እዚ ደም እዚ። ወሓይዝ ናብ ናፓል ተቐይሩ፣ ናብ ደም ተቐይሩ፣ ጎቦታት ብዕጽምቲ ወቒሉ፣ ስቕ ኢሉ ኣይኮነን መንነት ኤርትራ መጺኡ። ኣነ ኣብ ጁባ ገይረ ኣነ ኤርትራዊ እየ እንዳበልካ ንኤርትራ ክትዕኑ እንድሕር ተኾይንካ፣ ንስኻ ኤርትራዊ ደይኮንካ ወዲ ደብረ ዘይቲ ኢኻ። ክስቶ ምሁር እዩ፣ ክስቶ ምሁር እዩ፣ ክስቶ ምሁር እዩ። ኣበይ ኣሎ ትምህርቲ? ትምህርቲ ዳ መዓስ ከምዚ ኮይኑ? ኣይትጻረፉ፣ ኣነ ዝጸሓፍኮ ጽሑፍ ስለ ዝተጻረፍካስ ኣይትጻረፍ። ሓደ ካብቶም ቀዳሞት ንስኹም እንዲኹም ትጸርፉ። ውድብ ህዝባዊ ግንባር ሽፍታ እንዳልካ ትጻረፍ እንዲኻ ዘለኻ። ጸሎት ዲኻ ትገብር ዘለኻ? ህዝባዊ ግንባር ከምዝን ከምዝን ኣሎ። እቶም ኣዝዮም ቀዳሞት በዓል መስፍን ሓጎስ ከምቲ ናትኩም ኣይዛረቡን እዮም። መሪሕ ውድብ ህዝባዊ ግንባር ብልሂ እዮም ዝብሉ በዓል ንሳቶም። እቶም ተቃወምቲ ንሳቶም። ንዕኦም ግን ስርዓት እዮም ሻዕብያ ኢልኩም ጉሒፍኩሞም ምስ ወያነ ኣብ ካልእ ከይድኩም። ስለዚ ሓደራ፣ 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 ኣነ ይላወበኩም፣ ሰማእታትና ኣዕጽምቶም ከይወግኣና፣ ደሞም ውሕጅ ከይኑ ከይወስደና። ንዓና ክብሉ ተኸፊሎም፣ ንድሕነትና ክብሉ ተኸፊሎም፣ ንልእላውነትና ክብሉ ተኸፊሎም፣ ንናጽነትና ክብሉ ተኸፊሎም፣ ንሰንደቕና ተኸፊሎም፣ ኣብ ዲያስፖራ መጺናስ ካልእ ውድብ ክንምስርት ኣይንፈትን። ዲያስፖራ መምጺና ገለ ብትምህርቲ ገለ ብስራሕ ክኸውን ኣሎ። ካልእ የለን። እዚ ኣነ ኮሎግዛይ ዶ ሰራየ ዶ ገለ ዶ ማሕበር ዶ፣ እዚ ናይ ዓሸሽ እዩ። ኣብዚ 21 ክፍለ ዘመን ናይ ዓሸሽ እዩ። ወዲ ሰራየ ሓወይ፣ ሰበይተይ ሰራየ ተኮይናሲ ኣነ ናይ ዓንሰባ ኢለ ክኸይድ ወይ ዓንሰባ እንድሕር ኮይና ሰበይተይ ናይ ኮሎግዛይ ኢለ ክኸይድ? እዚ መን እዮም ፈጢሮሞ እንድሕር ኢልኩም፣ እዞም ኣብ ቤት ጽሕፈቶም ከብዶም ሰላም ከይትመጽእ ኣብታ ሃገር ኩላህና ሓደ ንኹን፣ ብድሕሬና ሳዕሪ ኣይትውቀላ እዮም ዝብሉ እዞም ከምዚኦም ዓይነት ወደብቲ፣ እዞም ከምዚኦም መታለልቲ ማለት እዩ። ስለዚ ካብዚኦም ክንታለል የብልናን፣ በዚኦም ክንደናገር የብልናን። ሓደራኹም ነንሕድሕድና ግን ኩላህና ኣሕዋት ምዃንና ግን 10 ኢድና ንፈርመሉ። ዝኾነ ኤርትራዊ ኤርትራ ተሓቶ ክገብር ኣለዎ። ኤርትራ ወደብ ተወደብ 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 እያ ትብል። ንቓሕ ንቓሕ፣ ንዓኻ ክጥዕመካ። ንዓይ ክጥዕመኒ ኣነ ንህዝቢ ኤርትራ ደፍቅሮ። ህዝቢ ኤርትራ ንዓይ ደፍቅረኒ ንዑ ክጥዕሞ እዩ፣ ንውድብ ክጥዕሞ ኢሉ ኣይኮነን። ንፋቐር ንሕና፣ ንሰማማዕ ንሕና፣ ሓደ ኣካል ንኹን። ኣኣብ ደለናዮ ዓዲ ንጠርነፍ፣ ንወደብ። ንምንታይ? ንድሕነትና ጥራይ፣ ንኽብረትና ጥራይ ኢና ንውስን። ካልእ ትርጉም ዘለዎ ኣይኮነን። ህዝቢ ግንባር ሽፍታ እዩ፣ እቲ ሓደ ህዝቢ። ኣበይ ለይ ሽፍታ? እንታይ ሽፍታ? እንታይ ትፈልጡ ሽፍታ? ሸፋቱ ንስኹም ብረት ደይብልኩም ኣብ ደገ ትሽፍቱ ዘለኹም። ገለ ከብድኹም ኣምሪሕኩም፣ ገለ ጨጉርኹም ኣንዊሕኩም ፊጥፊጥ ትብሉ ዘለኹም ንህዝቢ ክትበታትኑ። ሓመደ ዕደገ። ዋላ እቲ ኮሚኒቲ ናትኩም፣ ዋላ እቲ ኣኼባ ናትኩም ምሳኹም ኣለና ኮፍ ኢልና። ትገብርዎ ነገር የለ፣ ትበጽሕዎ ነገር የለ። ድሕሪ ሕጂ እሞ ከዓ ደእከበኩም የለን። ሓሶት ፖለቲካ ተኮይኑ ኣይሰርሕን እዩ። እዚ ትዛረብዎ ዘለኹም ፖለቲካ ደይኮነ ሓሶት እዩ። ደሓር ደቂ 3 4 ዓመት ክትደናግሩ ትኽእሉ እምበር ዕድመ ደፍቀደ 17 18 ዝበጽሐ ምሳኹም ዝደናገር ሰብ የለን። እመኑኒ፣ ድሕሪ ሕጂ ምሳኹም ዝኸይድ ዋላ ዝኾነ ይኹን መንእሰይ ሰበይቲ የለን። ኣብቂዓ ድሕሪ እዛ 17 ኣይትረኽቡን ኢኹም። ምስ ኣንስትኹም፣ ምስ ደቅኹም ተራገሙ፣ ተባኣሱ፣ ምስ ዕድልኩም ተራገሙ። እንድሕሪ ለባማት ኮንኩም ከዓ ይቕረ ሕተቱ። ይቕረ ሓቲትኩም ሕብረተሰብኩም ተሓወሱ። መሲልና ኮይኑ ክኸውን ርኢና ፈቲና ግን ምዃን ኣቢና እንታይ ገዲስና ኢልኩም ሕብረተሰብኩም ተሓወሱ። ካብኡ ሓለፈ ተረፈ ተምፅኦ ለውጢ የለን። ትኽ ኢልካ ንደብረ ዘይትኻ ምኻድ እያ። እታ ደብረ ዘይትኻ ትቃፀል ኣላ። ሓንቲ ተሪፋትኒ ኣላ። ኣነ እዚ ሕጂ ንኸዶ ዘለና ኩሉ ግዜ እዚ ናይ ቃልቃል፣ ናይ ዓዲ ኣምሓራ፣ ናይ ኦሮሞ ንዓይ ኣኻሊ ይኮነን፣ ኣኻሊ ይኮነን ንዓይ። እቲ ዝገርመኩም ከም ሄኖክ እዘን ዝቃፃ ዘለዋ መካይን፣ ዝቃፀል ዘሎ ፖላሶታት ኣብ ትግራይ ክሪኦ ኣለኒ። ኣነ ነዚ መደብ ናተይ ጠጠው ከብሎ ተኮይኑ ደው ከብሎ እየ። እዚ ናይ ትግራይ ሓንቲ ፓላሶ፣ ክልተ ፓላሶ፣ ክልተ መኪና፣ ሰለስተ ማኪና እንድሕር ምቅፃል ጀሚሩ እዚ ጠጠው ከብሎ እየ እዚ ሜድያ ደው። ኣብ ትግራይ ግን ክሪኦ ኣለኒ እዚ እከይ፣ እዚ እከይ ግብሮም መስጣ ነዚ ለዋህ ህዝቢ ኤርትራ ክወርድ ብዓይነይ ክርኢ ኣለኒ ኣነ። እዚ ናይ ኦሮሞ ናይ ኣምሓራ መሳኺን ዝሕረድዎ ዘለዉ ገለመለ እሱ ኣኻሊ ይኮነን ንዓይ። ከም መደብና መደብ ደቂ ሓደ ልቢ ደው ክትብል እንድሕር ኮይና ኣነ ብፍላይ ከም ሄኖክ እዚ እከይ ዝበሃል ኣብ ትግራይ ክቃፀላ ክሪአን ኣለኒ እተን መካይኖምን እቲ ህዝቦምን። ሽዑ እዩ እቲ ናተይ ጠጠው ድብል እዚ ማይክ ዝበሃል። ውዳቤታትና ንሕይለሉ፣ ጥርናፌታትና ንሕይለሉ፣ ግን ንውሉድ ወለዶ ክቕፅል እዩ። ብዛዕባ ፖለቲካ ምዝራብ ክንገድፎ ተኮይና ግን እዚ ቃልቃል ዝበሃል ዘሎ ኣብ ዓዲ ኣምሓራ፣ እዚ ቃልቃል ዝብል ዘሎ ኣብ ኦሮሞ፣ ኣብ ትግራይ ውሽጢ ክሪኦ ኣለና። ሓንቲ እሳ ተሪፋትኒ ጥራይ ኣላ። እሳ ከዓ እዚ ሓፂር ግዜ ክትጅመር ትኸውን። ሽዑ እቲ ናተይ እፎይታ ወይ ሽዑ እቲ ናተይ ድሌት ዝብለሉ። ንእከይ ዝገበረካ እከይ ክትገብረሉ ሓላል። እንድሕር ፅድቂ ሓይጣት ኮይኑ ግን ሓይጣት ኮይኑ። እዞም እከይ ዝገበሩ ኣትማን ህዝቢ ትግራይ እቲ ፓላሶ ዝሃነፅዎ ካብ ህዝቢ ኤርትራ ዘሚቶም ክቃፀል ክሪኦ ኣለኒ። ተን ካብ ኤርትራ ዝዘመትወን ንብረት ክቃፀላ ክሪአን ኣለኒ። ሽዑ እዩ እቲ እፎይታ ዝበሃል። ስለዚ ነዛ ንሪኣ ዘለና ሃገር ውቅብቲ ሽሻያ ክዘምት ዝመፀ፣ ሽሻያ ዘሚቱ ዝኸደ መርገም እዩ ንዕኡ። ሓድነትና ነትርር፣ ውዳቤታትና ነጠንክር፣ መሊስና ንሕይል፣ ንቕሓትና ኸዓ ክብ ክብል ኣለዎ። ስለዚ ናይ ሎሚ ምሸት በዚ ክዛዝሞ እየ። ኣሎ ሃጠው ቆጠው ናቶም ስለ ዝኾነ ግን ኣብቲ ዩቱብ ናቶም ኣቲኹም ረኣይዎ። እቲ ንዓና ክኾነና ድብል በዚ ካልኣይ ክፋል ክንዛዝሞ ኢና። ክዛዝሞ እየ፣ ባዕለይ ክዛዝሞ እየ ድብል በዚ ክንዛዝሞ ኢና። ንቓሕ ግን ሕብረተሰብ ናትና። ንሕና ነንሕድሕድና ኣሕዋት ኢና። ብዓዲ ኣይንፈላለ፣ ብሃይማኖት ኣይንፈላለ። ካብ ወዲ ማሕበር ለማኖ ትግራይ ኢለኩም እየ ሕጂ ከማን። ኣነ ውፉይ ይኹን ዋላ መሓሪ ገዛ ምጻእ ተኢሉኒ ይኸዶ እየ። ኣብኡ እየ ድሓድር ምሕደር ተሲኡ። ክኸይድ እየ ኣነ። እቲ ድብሎ ደሎ ኣብ መልሓሱ እምበር ንዓይ ኣብ ከብዱ ሓንቲ ይገብረንን። ደምጾ የብሉን ለውጢ። ደምጾ የብሉን። ዋላ ፋሕፋሕ ይበል፣ ዋላ ሓፍሓፍ ይበል፣ ዝገብሮ የብሉን። ምናልባት እታ ናንስቶም ናይ ደቂ ደብረ ዘይቲ ገለ መለ ተኮይነን ጣጢዑ ጣጢዑ በጻቢጸን ልሕቲት ወዲ ልሕቲት ቀትላ ንኾና። ተዘይኮይኑ ግን ንዓይ ዝገብሮ ነገር የለን። ስለዚ ውድብና ውድብ ህዝባዊ ግንባር ደው ይበለልና። ህዝብና ህዝቢ ኤርትራ ልዕሊ ናይ ዓለማት ዘለዋ ሓያላት ልዕሊአን ይንበረልና። ስለዚ ናይ ሎሚ ምሸት ብኻልኣይ መደብ በዚ ክንዓጽዎ ኢና። ህዝብና ግን ከይትጋገ ካብ ጌጋታት ንተኣረም፣ ንቕሓትና ክብ ይበል፣ ውዳቤታትና ይጽናዕ፣ ዕጥቅና ከኣ መመሊሱ ይብዛሕ። እሱ እቲ ዕጥቅና ኩሉ ሻዕ ጽንዓትና እዩ፣ ሓድነትና እዩ፣ ጥምረትና እዩ። ጽንዓትና ከኣ ክኸውን ኣሎ። ጽኑዓት ክንከውን ኣለና። ሰብ እንተጸኒዑ ንዑ እዩ ዝኽበር። ሰብ ኣብ ዕላምኡ ወላ እንተተሰሰወ እንተሰንከለ ሓላል እዩ። ስለዚ ምእንቲ ትካቦ ምጽወታ ወሽለኽለኽ ኣየድልየናን ሕጂ። ድሓወቦዩ ገልሓትነይ ኣይሰርሕን እዩ። ድሕሪ ሕጂ ከኣ ነዞም ንብሎም ዘለና ሓሰውቲ፣ ነዞም ንብሎም ዘለና ከዳዓት ማንም ፍጡር ምስኦም ክኸይድ ኣይክእልን እዩ። ኢላ ናይ ኣእምሮ ጸገም ዘለዎ፣ ኢላ ሕማም ናይ ርእሲ ዘለዎ እንተዘይኮይኑ ወረቐት ዘይብልና ትብልኹም ወረቐት ከውህብኹም ስትረፍ ሓንቲ ለይቲ ኣይሕድርኹምን እዮም። ዓቕሚ የብሎምን። ዓቕሚ የብሎምን። ሓቢኦምኹም ክሓድሩ ከማን ዓቕሚ የብሎምን። እዚ መንነት ታሴራ ኣይሰርሕን እዩ ዝብልኹም እሳቶም ታሪኾም ኣባላሾም። መንነት ግን ህይወትካ እዩ። መንነት ዘይብሉ ሃገር ስለ ዘየለ ኣብ ዓለም። ጀርመን ተለኻ መንነት ናቶም ኣለዎም፣ ናሽናሊቲ ናቶም ኣለዎም። ንሕና ኸ ኤርትራውያን ኣብ ድሃለና ዓለም ናትና መንነት ክንሕዝ ኣለና። መንነት ሓድሽ ወፃእ ኣሎ፣ ይምልከተና እዩ ንኹላህና ኤርትራውያን ማዕረ ከም ስና ኣድጊ። ከየዳናግሩኹም፣ ከየሽክዑኹም፣ ቀደም ደታለሉኹም፣ ቀደም ደድከሙኹም ይእኽል በልዎም። እዚ ይመስል ናይ ሎም ምሸት ዛዛሚ መልእኽተይ። ብኻልእ መደብ ክሳብ ንራኸብ፣ ከምቲ ኩሉ ግዜ ንብሎ፣ እሳቶም እኳ ካልእ እዮም ድብሉ፣ ንሕና ግን ኣለና እቲ ኤርትራዊ መንነት መግለጺ። ክብርን ሞገስን ነዛ ንዛረበላ ዘለና ሃገር ንስሌና ዝተሰውኡ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ፣ ብዓይኖም ንርኢ፣ ብኣብራኾም ንኸይድ፣ ብትንፋሶም ነተንፍስ ስለ ዘለና፣ ንዖም ከኣ ክብርን ሞገስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሙዚቃ ገይረ ክፋነወኩም እየ። ስለዚ ናይ ሎም ምሸት መደብ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። የቐንየለይ። ኦኬ። ሕራይ። ሶሪ። ኣየይ። ጽናሕ፣ ጽናሕ። ዝደለኽዋ እንደ ስኢነያ። ዕልል በላ ዓደይ፣ ዕልል በላ፣ ኣዋልድ ሃገር፣ ዕልል በላ፣ ባህታ ስላይ፣ ዕልል በላ፣ ዕሙር ባይላ ናብ ትርዓት ትኸላ፣ ኣዴታት ጀጋኑ፣ ዕልል በላ፣ ዝሃገረ ጽንዓት ሓሊፍላ፣ ጎይታ ዝኸደልና፣ ጅግና ዝኸደልና፣ ከዲንክና ንበላ፣ ከዲንክና፣ ከዲንክና ዓደይ፣ ከዲንክና። ዘማከረ ሰገን ኣምባስታ ኣንቢሩ ናብ ወርቂ ዓዲኖ ተባሂሉ ሓፂን መፂና እንታይ እሞ ገበር ሰብ ተኹላ ኮይኑ መኣድታ ሃገር ክበልዕዎ በይኖም ብዓለት ሃይማኖት ተተመቓቒሎም ካብ እንተዓግራት ስለተመቒሎም ሓዎም ከይለክም ምስ ጓና ወቂቦም እንታይ እሞ ብለኪ ባንዳ ከምኡ ኮይኖም ሓዳይ ከምኡ ኮይኖም። ንስኺ ግን ዓደይ ሓንቲ በርሃ ሃዋ ሕማቕ ፀሓይ ፍጹም ዘይጸለዋ ከዲንክና ሓድነት ከዲንክና ከዲንክና ራህዋ በዓልቲ ለበዋ ትሽዓተ ድምፂ ኣብ ሓንቲ ቅኒ ኣስሚርክና ዓደይ መዝሙር ስኒ ዓዲግክና እንዲኺ ጽምብላሊዕ ከዳኒቶ ሒዝክያ መጺኺ ንሓንትቶ ዓደይ ክትብሎ። ዕልል በላ ዓደይ ዕልል በላ ኣዋልድ እዛ ሃገር ዕልል በላ ሰልበሉ ቦታት ዝለሉላ ዕሙር ባይላ ናብ ስርዓት ዝኸላ ኣዴታት ጀጋኑ ዕልል በላ ዝሃገረ ጽንዓት ሓሊፉላ ጎይታ ዝኸደና ጅግና ዝኸደና ከዲንክና ይበልና ከዲንክና ከዲንክና ዓደይ ከዲንክና። ጎበዝ ዓዲ ሃገር ጎበዝ ዓለም ደሞ ሓድሕድ ዋደቑ ብሴፍ ወዘወ ባጋሮ ዓሻ መለበም ዓራሚ ማዕከን ዜና ዓለም ግርም መሳሓቒ ንስኺ ግን ዓደይ ጸላይ ሰጋኒ ሓንቲ ዘሚርክዮ ደብሪ ንመሳጊድ ምልክትኪ ዓደይ በይኑ ዝጸበላ ባሕሪ እናዘነበ ዘይነድድ ጽላላ ጽላል ብጽላሉ ጽላል ቆጽሊ ጋባ ቋንቋ ዕላል ስምረት ከመይ ከመርሓባ ደሃይካ። ዓደይ ሓንቲ በርሃ ሃዋ ሕማቕ ንፋስ ፍጹም ዘይዓለዋ ከዲንክና ሓድነት ከዲንክና ከዲንክና ራህዋ በዓልቲ ለበዋ ትሽዓተ ድምፂ ኣብ ሓንቲ ቅኒ ኣስሚርክና ዓደይ መዝሙር ስኒ ዓዲግክና እንዲኺ ከዳኒቶ ጽምብላሊዕ ሒዝክያ መጺኺ ኣቖጽልቲ ኮይኑ። ኣብቲ ሕሱም እዋን ኣብቲ ፈታኒ ግዜ ኣብ ዘበነ ሰውራ ኣብ ዘበነ ሰውራ እናባሃረ ከም ባሕሪ ምድሪ ከም ኣባ ጨጎራ ከም ኣባ ጨጎራ ኣቲ ናይና ክብሉ ኩሎም ቶም ዘርጉላ መሲልዎ ዋዛ መሲልክዮም ዋዛ ጽባሕ ክንገረብ ሓቂ ሒዝኪ ጸርክዮ ትቓዛ ወዲኩም ብራዛ ደሓር ተወሊድኪ ዓደይ ከም ዘይካልእ ሰላም ከዲንክና ወይ ክስምብላሌ። ስምብላሊ ከዳኒቶ እስኪ ኣመፅልቲ ንሓትቶ በልቢላ ባንዴራ ቆፅሊ ብርሃን ኮይኑ በቃ ውልዕ ውልዕ ስምብላሊ ከዳኒቶ እስኪ ኣመፅልቲ ንሓትቶ በልቢላ ባንዴራ ቆፅሊ ብርሃን ኮይኑ በቃ ውልዕ ውልዕ ብርሃን ኮይኑ በቃ ብርሃን ኮይኑ በቃ ኣታ ብርሃን ኮይኑ በቃ ብርሃን ኮይኑ በቃ። ኣብቲ ሕሱም እዋን ኣብቲ ፈታኒ ግዜ ኣብ ዘበነ ሰውራ ኣብ ዘበነ ሰውራ እናጓሓረ ከም ፋሒቕ ግዲ ከም ባቸኮራ ከምቲ ባቸኮራ ኣጥፊእናያ ክብሉ ኩሎም ቶም ሰብ ኩላ መሲልዎ ዋዛ መሲልክዮም ዋዛ ተላሒክ ገረብ ሓቂ እስኪ ጸርክዮ ትኻታ ወንኪኩም ብራሳ ደሓር ተወሊድኪ ዓደይ ከም ዘይካልእ ሰላም ከዲክና ወንኪ ስምብላሊ ስምብላሊ ከዳኒቶ እስኪ ኣመፅልቲ ንሓትቶ ኣንበልቢላ ባንዴራ ቆፅሊ ብርሃን ኮይኑ በቃ ውልዕ ውልዕ ስምብላሊ ከዳኒቶ እስኪ ኣመፅልቲ ንሓትቶ ኣንበልቢላ ባንዴራ ቆፅሊ ብርሃን ኮይኑ በቃ ውልዕ ውልዕ ብርሃን ኮይኑ በቃ ብርሃን ኮይኑ በቃ ኣቲ ብርሃን ኮይኑ በቃ ብርሃን ኮይኑ በቃ ኣታ ብርሃን ኮይኑ በቃ ብርሃን ኮይኑ በቃ ኣቲ ብርሃን ኮይኑ በቃ ብርሃን። ብርሃን ተኮይኑ ታሪኽ ኣለዎ ትገብሮ፣ ታሪኽ ኣለዎ ትገብሮ፣ ታሪኽ ኣለዎ ትገብሮ፣ ታሪኽ ኣለዎ ትገብሮ። ገለ ክብእዎ ወርቃዊ ጸጉሪ፣ ደብሪ ደብሪ ናይ ታሪኽ ባሕሪ ዝሓንበሰሉ ወሳኒ ዕምሪ፣ ሎሚ ዝበለ ቅድሚ ፈጣሪ፣ ፈጣሪ ግዳ ኩሉ ይፈልጦ፣ ክዘሳለጦ፣ ናጽነት ክምጦ፣ ኣሎ እምባ ታሪኽ ዝኸየጦ፣ ኣሎ ታሪኽ እምባ ዝኸየጦ፣ ኣሎ ታሪኽ ባሕሪ ዝወሓጦ። ይዝከረኒ መርሃዊ ተዋግኣኒ፣ ታሪኽ ኣለዋ ዝምባ ክብለኒ። ይዝከረኒ መርሃዊ ተዋግኣኒ፣ ታሪኽ ኣለዋ ዝምባ ክብለኒ። መርሃዊ፣ መርሃዊ፣ መርሃዊ ደም ሓዊ ኣይገብር መሬቱ ክሕዊ። መርሃዊ፣ መርሃዊ ደም ሓዊ ኣይገብር መሬቱ ክሕዊ። ብፍቕሪ ሃገር ሓሚሙ፣ ሓመድ ምዃና ሓኪሙ፣ ፈሊጥዋ እንድዩ ቀዲሙ፣ ናይ ዝቐጸለ ሓሊሙ፣ ንእስነቱ ዝጠለሙ፣ ዘንግን ባንዴራን ዘቖመ፣ ብደሙ ደምና ዘጊሙ፣ መንፈሱ ብቕዓት ኣኽሲሩ። መርሃዊ፣ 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 መርሃዊ። እንተ ዝብል እቲ ቅርሲ ካብ ዝፈለመ፣ እንተ ዝንበብ እቲ ዛንታ ካብ ዝጠዓመ፣ እንተ ዝንበብ እቲ ቅርሲ ካብ ዝፈለመ፣ እንተ ዝንበብ እቲ ዛንታ ካብ ዝጠዓመ፣ እንተ ዝንበብ መምረበቦ፣ ሄረበቦ፣ እንተ ዝጸሓፍ መምጸሓፎ፣ ተጠቂሑ መርሃዊ ምሒር በሊሑ ኣብ ውሽጡ ልቡ ፍቕሮም ኣስፊሑ ምንባር ገኒሑ ካብ ሰብ ጎሪሑ ነብሱ ጸኒሑ። መርሃዊ መርሃዊ ደም ሓዊ መርሃዊ መርሃዊ ደም ሓዊ ታሪኽ ኣለዎ ትገብሮ ታሪኽ ኣለዎ ትገብሮ ታሪኽ ኣለዎ ትገብሮ ታሪኽ ኣለዎ ትገብሮ። ገለ ክብርዎ ወርቃዊ ጸብሪ ገብሪ ገብሪ ናይ ታሪኽ ባሕሪ ዝሓንበሰሉ ወሳኒ ክብሪ ሎሚ ዝበለ ቅድሚ ፈጣሪ ፈጣሪ ጉዳይ ኩሉ ይፈልጦ ብዘሳለጦ ህዝብና ተቐምጦ ኣሎ ታሪኽ እምበር ዝፈለጦ ኣሎ ታሪኽ ባሕሪ ዝወሓጦ። ይዝከረኒ መርሃዊ ተዋጋዓኒ ታሪኽ ኣለዋ ትምባ ክብለኒ። ይዝከረኒ መርሃዊ ተዋጋዓኒ ታሪኽ ኣለዋ ባሕሪ ክብለኒ። መርሃዊ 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 ደም ሓዊ ታሪኽ መርሃዊ መርሃዊ ደም ሓዊ ታሪኽ። ዛንታ መጻኢ ክዕር ዓንዴል ጨሊጡ ውዕር ጨሊጡ መዓር ሓደ ንሓየር ይበሃል ክዳን ገዲፉ ንደሸን ልዕሊ ኮረሸን ኩሉ ገዲፉ ንሃገር ሃገር ገዲፉ ንጠፈር ሰማይ ሰማያት ዓቢ ፍርያት ንህዝቢ ፈጣሪ ዝህቡ ዓስቢ ናጽነት ዓቢ መርሃዊ መርሃዊ እንተስ ንበርበሬ ትበሲ ካብ ዝፈለመ እንተስ ንበርበሬ ዛንታ እንተ ጣዕመ እንተስ ንበርበሬ ትበሲ ካብ ዝፈለመ እንተስ ንበርበሬ ዛንታ እንተ ጣዕመ እንተስ ጸሓፍ መን ጸሓፈ ከይኮናደፈ እንተስ ንበርበሬ ከቶ መርምሮ መርሃዊ ምሒር በሊሑ ኣብ ውሽጡ ልቡ ፍቕራን ኣስፊሑ መርሃዊ ምባር ገኒሑ ካብ ሰብ በሪሑ መሪሕዋ ብልሑ ነብሱ ጸኒሑ። መርሃዊ መርሃዊ ደም ሓዊ ራይ ነዚ ታሪኽ እዚ ታሪኽና ኣይኮነን ድብል ንደብረ ዘይቲ ንመቐለ ኣኽሱም ደብረ ቢዘን ክኸይድ ዋላ ናብ ገጹ መሰል ኣለዎ። ሓንትን ናይ መወዳእታን ሕጂ ናይ ወዲ ዓፋ ገይረ ክፋነወኩም። ልዋም ለይቲ ኩሉና ከምቲ ዝተባሃልናዮ ኣብ መትከልና ንጽናዕ። ሓንቲ ደርፊ ገይረ ክፋነወኩም እያ፣ እሳ ናይ መፋነዊትና እያ። ምናልባት እዚ ናይ ወዲ ትካቦ ገለመለ ከምዞም ጸበብቲ ርእሲ ከይትኾኑ፣ እዚ ታሪኽ እዚ ንዓና እዩ ዝገልጽ፣ ንወዲ ትካቦ ኣይኮነን። ኣነ ወዲ ቶም ጀጋኑ እየ፣ ኣነ ወዲ ቶም ንፉዓት እየ ኣይበለን። ታሪኽ ህዝባዊ ግንባር እዩ ዝደግም ዘሎ፣ ታሪኽ ሰማእታትና እዩ ዝደግም ዘሎ። እሱ ኸዓ ንዓና ክሕብነና ኣለዎ። ወዲ ትካቦ ንርእሱ እዩ ኣብ ጓሓፍ ኣትዩ እምበር ንዓና ወርቃዊ ቀለም ገዲፍልና ከይዱ እዩ። በዚ ከይትሓስቡ፣ በዚ ድምርጽ ከይብለኩም። ንሱ እዩ ከዲዑ፣ ንርእሱ እዩ ተጓሒፉ። ካብ 6 ሚልዮን ሽዱሽተ ሰብ ሓንዳ ሓዲርካ ደይብልዎ ኮይኑ ንርእሱ እዩ ከሲሩ። እንጂ ኩሉ ሻዕ ቢዝነስ ክትኣቱ ከለኻ ክሳራን መኽስብን ኣሎ። ንሱ እዩ ከሲሩ እምበር ንሕና ትገደፈልና ኣይንኸስሮን ኢና። ኣነ ብርግጽ እየ ድብለኩም፣ በዚ ክትቃወም ኣይኮንካን። እቲ ብምሉእ ንመን እዩ ድገልጽ? ንተጋዳላይ ህዝባዊ። እቲ ግጥምታት ንዓና፣ እቲ ዜማታት ንዓትና፣ ናትና ኸ እዩ፣ ዋናታት ኢና። ስለዚ ምናልባት ከምኡ ትብሉ ጽብብ ዝበለ ኣተሓሳስባ ከምዞም ክዛረቡ ደምሰዩ ከይትኾኑ፣ እዚ ናትና ስለ ዝኾነ ማለት እዩ። ሕጂ ሓንቲ ገይረ እየ ክፋነወኩም፣ ብኣ ክፋነወኩም እየ። ኤሪትሪያ፣ ኤሪትሪያ። ቁርቁረት። Thank you.